ትንተና መግለጺ የቐንየልና ይብል። ከም ወትሩ፣ ሕጂ ኣነ ምናልባት ሕቶ ዘለዋ ንክልተ ኣለዋ። እሳ ኸዓ፣ ኢሳያስ ካብ፣ ማለት ኢሳያስ ኤርትራ ጥራይ ከም ዘይተኣኽሎ፣ ብፍላይ ኣብ ታሪኽ በዓል መስፍን ሓጎስ እውን ሻለቃ ዳዊት ገሊጽዎ። ሕጂ እውን ኣብ ቀረባ፣ ምርሓና ሂበካ ኣለኹ፣ ንወጣ ተኸሲረ ኣይከሰርና ዝበለሉ ኩሉ ንፈልጥ ኢና። ሕጂ ኣብ ውግእ ኣትዩ ኢሳያስ። ኣብቲ ውግእ ሃንደበት ኣይመስልን። ምስቲ ኩሉ ኮንቴክስት ክትሪኦ ከለኻሲ፣ ጥራይ ከም ሃንደበት ዝኣተወ እንድዩ ገይሩ ቁሩብ ተገሊጹ እንጂ፣ ምናልባት ሕጂ እቲ ናይ ሕጂ ድሕሪ ዝወፀ፣ ዝመፀ ውፅኢታት ክትርኢ ከለኻ ቁሩብ ፍልይ ክብል ይኽእል እዩ። ኦፍ ኮርስ፣ ከምቲ ዝተባህለ ኣይክእልን፣ ግን ምስቲ ናይ ኮንቴክስት፣ ብፍላይ ከዓ ኣብዚ ዝበልናዮ ዕላማ ናይ ዓባይ ትግራይ ኢሳያስ ዝመርሓ ወይ ከዓ ሕጂ ከዓ ኣብይ ዝመርሓ ንሱ ብድሕሪት ኮይኑ ዝብል ኣረኣእያሲ፣ ዋላ ቀደም እውን እንተኾነ ህወሓት ጸገም ንሶም ከም ዝኸልከሉ፣ ሕጂ እውን ንዕኡ ኣብ ግምት ኣእትዩ ዝውግእ እዚ ፕላን ዝገበሮ ምስ ኣብይ ኢልካ ዶ ትግምት ወይ ዶ ትምግቶ? እዚኣ እታ ሓንቲ። እቲ ካልኣይቲ ውዕላት፣ ማለት ኣብ ዝኾነ ቃልሲ ሓደ ስትራቴጂካዊ ስምምዓት ክትገብር ኣለካ። ንኣብነት ኩላትና ከም ንፈልጦ ደርጊ ክወድቅ ከሎ ህዝባዊ ግንባርን ህወሓትን፣ ማለት ደርጊ ኢትዮጵያዊ፣ ህወሓት ከዓ ኢትዮጵያዊ፣ ኢትዮጵያውያን እዮም። ስለዚ ኣብዚ ተሰማሚዖም ወይ ተሰማሚዕና ከም ኤርትራውያን ከም ዘወዳእናዮ ንፈልጥ። ምስዚ ምትሓዝ፣ ምስዚ ሕጂ ምትሓዚ፣ ክግበር ዝኽእል ኣሎ ኢልካ ትግምት? ሓንቲ ምስኣ ከዓ ውዕል ጌርና፣ ርክብ ጌርና ኔርና ምስቲ ኣምባሳደር ብርሃነ ገብረክርስቶስ እዩ። ውዕላት ኣብ ጽሑፍ ውዕል ኣሎ፣ ብዘረባ እንግዲህ ውዕላት ኣሎ ድዩ? ምኽንያቱ እታ ኣገዳሲት ክትብላ ዝመዓል ዝበዓልካ እታ ልዕላውነት ትብል እንድያ። ኢምፖርታንት እያ። ኣብ ዝኾነ ውዕላት እታ ልዕላውነት ቁጽሪ ሓደ ክትመጽእ ኣለዋ ወይ ኣብ ገለ ክትኣቱ ኣለዋ። ማለት እቲ ኮንሰርን ናትካ ርድኣኒ እንድዩ። ምኽንያቱ ብዝኸይድ ዘሎ ቁሩብ ሓቂ ሓይሽ ከምቲ ባህታ ዝበሎ ኣብቲ ዕላዊ ዝኸይድ ኣትኩርና እንተዛረብና ዝሓሸ ኮይኑ ይስምዓኒ። እቲ ኮንሰርን ግን ይርድኣኒ። እቲ ኮንሰርን ብፍላይ ትግራይ ትግርኛ ዝብሉ እዮም፣ ገለ ዝብሉ እዮም ዝርብሹ ኣለዉ ወይ ክሳለ ዝበሉኻ ኤርትራዊ ሓደ ተቓሊስካ ሓደ ትነብር ዶብ ኣለና። ኣብኡ ክንኣምን ኣለና፣ ኦፍ ኮርስ። ግን ከዓ ዋላ እኳ ትፈርሕ እምበር ኣብቲ ዕላዊ ዝኸይድ መገድታት ንርኢ ኣለና ማለት እዩ። ድምፂ ቀረባ ዝወፅእ ዕላዊ ልክዕ ከምቲ ባህታ ዝበሎ ማለት እዩ። ሕጂ እዚ ሲ ኤንሃው ናበይ ክመፅእ፣ ውዕላት ይግበር ማለት ኣገዳሲ ተዛሪብና ገለ ዘይኮነስ ውዕላት ኣብቲ ውዕላት፣ ይቕመጥ እቲ ስምዓት ማለት። ካልእ ምናልባት ንእግረ መገዲ ክንክፋ ደሊ ኢሳያስ ኢልካ ኣብ ዓይዳ ጀኖሳይድ ኣካይዱ፣ ኣብ ኩናማ ኣካይዱ፣ ኣብ ትግራይ ከካይደሉ ዘይኽእል ምኽንያት ኣይረኣየናን። ስለምንታይ ኢና እውን ብዙሕ ንከላኸል? ሕጂ እዚ እውን ክመጽእ ስለ ዝኽእል ስለምንታይ ኣብኡ ነትኩር ኣለና ማለት እዩ። ቅንዲ ግን ንዓይ ተገድሰኒ ሕጂ ውግኣት ይካየድ ኣሎ፣ we don't know ማለት፣ ኦፍ ኮርስ፣ ዶብካ ክድፈር ኣይደልን ድኻ። ኣመቱ ገና ኣብ ኤርትራ እውን ኣሎ እዩ። ኣብ ሕጂ ቀረባ ዝስማዕ ዘሎ ዘረባታት ኣብ ውግእ ኣብ ኦሮሞ ኣሎ፣ ውግእ ኣብ ባድመ ኣሎ፣ ኣብ መሬት ትግራይ። ሕጂ ምስ ኩሉ ኮንቴክስት ማለት እዩ፣ ቁሩብ ክሳይ ኮይኑ ይስምዓኒ ኣሎ። ንኢሳያስ ንፈልጦ ኢና። ኢሳያስ ህዝብና የብርሶ እዩ ዘሎ። ፈቲና ጸኒሕና። ሬሽ፣ ኣነ ከም ርእይተይ እውን ኣብ መጨረሻ ኣውዲቑስ፣ ብኩሉ ኢኮኖሚካሊ፣ ፖለቲካሊ፣ ሳይኮሎጂካሊ ኩሉ ኣውዲቑ ካልእ መገዲ እዩ ነይርዎ ኢለ እየ ዝግምት። ዝኾነ ኮይኑ ግን ናቱ፣ ነታ ሕቶ ሓተካ ኣሎ ክሳብ ማለት እዩ። ብዝተረፈ ካልእ ከምቲ መጀመርያ ነጋሽ ዝበሎ እቲ ብርእይቶይ ወይ ከም ኣባል ናይ ይኣክል እቲ ሓቢርካ ምስራሕ ኣብ ፅቡቅ ክኸይድ ከሎ ብውሽጦም ኣብ ውሽጢ ሓይልታት ውድባዊ ፖለቲካውን ሓይልታት ይኸዱ ኣለዉ። ምናልባት እሱ ቁርባት ተዘገልፆ እውን ፅቡቅ ኮይኑ ይስምዓኒ። ብተረፈ ከዓ ብእምነት ናይ ይኣክል እውን ብሓደ ምስ ፖለቲካዊ ሓደ ሃገራዊ ሓይሊ ኣካይድካ ሰሪሕካ ምክያድ ምቅላስ ዝብል ከም ዘሎ ከም ፖዚቲቭ ከምቲ ዝበልፆም ከም ፖዚቲቭ ኣነ እውን ከስምረሉ ስለ ዝደለኹ እየ ማለት እዩ። Thank you. ካልኣይ ቅድሚ ናብ ሕቶ ምእታወይ፣ ነጋሽ የመስግነካ ንፁር ዝኾነ መግለፂ ብምሃብካ ማለት እዩ። ኣብ ሓንቲ ነገር ግና ቁሩብ መተሓሳሰቢ ክህብ ደሊ። ኣበየናይ ሸነኽ ኣለና ብዘየገድስ ኣረኣእያና ብወኪልና ኤርትራዊ ምዃኑ ክሕብር ደሊ ማለት እዩ። ኣነ ንስኻን ወይ እውን እቲ መርገፂ ናይ ባይቶ እቲ ሓደ ሸነኽ ዘሎ ንፁር እዩ። ብዛዕባኡ ከማን ኩሉ ምባል ኣየድልየናን እዩ። እታ ኤርትራዊ ዓይኒ ከማን ዲፋይን ክንገብራ ኣለና። ልዕላውነት ኤርትራ ክብል ከለኹ እንታይ ማለት እዩ? ባሕራ፣ ህዝባ፣ መሬታ። ኣይ ቲንክ እቶም ካልእ እውን ኣብዚ ግዜ እዚ ነቲ ኣብ ትግራይ ዝካየድ ዘሎ ቃልሲ ዝድግፉ ወይ ከዓ ምሕዝነት ምስኦም ዝብሉ ነዛ ነጥቢ እዚኣ ኣብ ሕቶ ዘእትዋ ኣይመስለንን ወይ ከዓ ኣይመስለቶ ካብቲ ኣነ ፋሎ ዝገበርክዎ ማለት እዩ። ሕጂ እንታይ ክመፅእ ደልየ መሲልካ ኣብቲ ቀድም ኣቢልካ ዝገለፅካዮ ነይሩ። ኣብቲ ዝሓለፈ እንታይ ገይርኩም ኣብ ገለ መለ ይኮንና ክንከይድ ዘለና፣ እንታይ ደኣ እንታይ ንግበር? ዝሓለፈ ተመክሮ ናይ ቃልስና ክንመዝን እንተ ደኣ ኮይና ብጎንፂ ዶ ብሰላም ክንብል ዓመታት የድልየና። ኣብ መወዳእታ ሕጂ እውን ጌና ኣሎ። እዚ ሕቶታት እዚ ቀልጢፍና መሊስናዮ እንተንኸውን ምናልባት ስርዓት ኢሳያስ ሳብ ዘይክፀንሕ ይኽእል እዩ ማለት እዩ። ሕጂ እንታይ ክብል ደልየ መሲልካ፣ ዋላ እኳ ኣረኣእያና ይፈለ ኣብዚ ግዜ እዚ ደኣ እምበር ብሓባር ክንመፃሉ ንኽእል መገዲ ኣሎ ኢልካ ዶ ትግምት? እዚ ማለት እቲ ሓደ ምሕዝነት ምስ ህዝቢ ትግራይ ወይ ከዓ ምስ TDF ነቲ ስርዓት እዚ ምውዳቕ፣ እቲ ሓደ ሓይሊ ከዓ ብቕልፅምና ንሕና ክንረኽቦ ኣለና ዝብል፣ እዞም ክልተ ሓይልታት እዚኣቶም ክመፅሉ ዝኽእሉ መንገዲ እንታይ ኮይኑ ይስምዓካ? ወይ እውን ከም ኮንሰፕት ብወገንካ ተቕርቦ ርእይቶ ኣሎ ዶ? ክሳብ ኣብታ ልዕላውነት ሓደ ዝኾነ ብናተይ ኣረኣእያ እቲ ካልኣይ፣ እቲ ካልእ ካልኣዊ። ስለዚ ናብዚ ገፅና ዘይነስተባህል በሃሊ። ካልኣይ እቲ ሕቶ ኣብዚ ዝካየድ ዘሎ ምዕብልናታት መሰረት ምግባር ኣለዎ ሓይልታት ሕሉፍ ሓሊፎም ንዶብና ምክልኻል ምስ ስርዓት ኢሳያስ ኮይና እውን ክንዋጋእ ኢና ዝብሉ ሰባት ኣለዉ ወይ ከዓ ምንቅስቃሳት ኣለዉ። ነዚኦም እንታይ መልሲ ኣለካ? የቐንየለይ። ሽክረን። እታ ቀዳመይቲ ክጅምር። እቲ ማሲ እቲ ርክባት ይካየድ፣ ማሲ ኣብቲ ዕላዊ መርገጻት ይትኮር ገለ ክብል ከሎ ሕጂ፣ መብዛሕትኡ ኣብቲ ዕላዊ መግለጺታት ዝወሃብ ብሕጊ ዘይክስሰካ ከምኡ ኢኻ ተቕርቦ። ግን ጀነራሊ እቲ መርገጽ ናይ ጉባኤኦም፣ ውሳኔታት ናይ ጉባኤኦም ናይ ህወሓት ዝገበርዎ፣ ዋላ እውን ኣብቲ ካምፔን ናይ ምርጫ ናይ ክልል ክኸይድ ከሎ ንከታተሎ፣ ብደቂ ንከታተሎ ስለ ዝነበርና፣ ሓደ ካብቲ ንዕኦም ዛቱ ዘኽስሶም ጉዳይ ልዑላውነት ኤርትራ ተቐቢልኩም፣ ዋላ በዓል ስየ ንኣብነት ኣብቲ ግዜ፣ 98 እቲ ውግእ ነበረ መጀመርታ፣ ንምንታይ ቀፂልኩም? ሓደ ካብ ዘባእሶም ነበረ። ግን ደፊእና ስለ ዝነበርና ክንቅፅል ነይሩና ገለ ዝብል ኣብኡ መለስ ምሳይ ነይሩ። ማለት እቲ ሕቶ ኤርትራ ነፃ ሃገር ምዃና ዋጋ ተሊ እነ ፈረስ እነ ገልጎ፣ ንሕና ግን ኣይንዋጋእን ኢና። ኤርትራ ልዑላዊት ሃገር ዝብል እዚ መርገጻ እዚ ንፈልጦ ኢና። ግን፣ እቲ እንታይ ይበሃል፣ እቲ ሰይጣን ሲ ኣብቲ ዲቴይል እዩ ዘሎ፣ ኣብቲ፣ ሸይጣን ፊ ተፋሲል ይብሎ ዓረብ። ኣብቲ ደቀቕቲ ነገራት፣ ኣብቲ ዝበሃል፣ ኣብቲ መግለጺታት ዝበሃል ዳሕራይ ፍሉያት ባእታታት ዝብልዎ፣ ኣብቲ ህወሓት እዞም ዋላ ኣብ ትግራይ ከም መራሕቲ ዝብልዎ ዘረባታት ትሰምዕ ከለኻ፣ ሓሳብ ሓሳብ ድንግርግር ትብል ኢኻ። ሕጂ ስለ ዝደኸሙ ይኮነን፣ ባይ ዘ ወይ። በዓል ኣባይ ወልዱ፣ ወፂኡ ኣሎ፣ ተኣሲሩ፣ ኣብቶም ዝማረኽዎም ወይ ዝኣሰርዎም ኣብ መግለፂ ኣብ በዓል ፕሬዚደንት በሺር ተረኺቡ ዝበሎ ብዛዕባ ኤርትራን ብዛዕባ ኣረዳድኦምን ብዛዕባ እቲ ኣብ ልዕሊ ጀብሃ ዝፈፀምዎን ነብስሄር ዶክተር ሃብተ ተስፋማርያም ብዕሊ መሊስናሉ ኢላ። ሽዑ እሳቶም እዛዙ እቶም ህወሓት ኣይኮረዩን ምስኦም፣ እቶም መሓዙቶም ዝኾኑ ውድባት ኮርዮምና እዮም። ያ ሕጂ ክበሃል ኣይግብኦን እዩ፣ መዓዛ ክበሃል እያ። ነቲ ዝሃረመካ ዔብ ጌርካ ክንዲ ትብሎ፣ ዳሕራይ እቲ መርገጽ ግን ኣብታ መግለጺ እንተሪእኩም ኮፍ ኢልና ንዛተ፣ እቲ ናይ ሓባር ጠቕምታትና ንርአ ገለ ዝብል እዩ። ጸርፊ የብሉ፣ ክሳ የብሉ፣ ምንኣስ የብሉ፣ ናቶም ሮል ኣብ ግምት ዝወስድ እዩ። ዋላ ኣብቲ ግዜ ውግእ ሕድ ምስ ህዝባዊ ግንባር ኮይኖም ዝገበርዎ ኣብ ልዕሊ ተጋድሎ ሓርነት ኤርትራ፣ እዛ ሕጂ ክዛረበላ እያ እሳ ከማን፣ እዛ ምስኦም ኮይና ንስራሕ ዶ ይስራሕ ትብል ማለት እዩ። እሱ እውን ሓደ ምዕራፍ ኣብ ታሪኽ ኢና ሓሊፍና ኢና። ምኽንያቱ ብዙሕ፣ ኣንተ ወይሲ ቁሩብ ይህን ይህን ንብል ነርና ምስ ኣያና ባህታ። እዚ ቅኒቶ ክኒን ገለ ዝበሃል፣ ንሕናን ደግሓይን ወይ ሳግም ብሓንሳብ ነመሓድሮ ነርና። እቲ ንኤርትራ ቦታ ሎሚ ባይ ዘ ወይ ኣብ ሳኸይ ኣብቲ ፍርዲ ናይ እዚ ኣልጀርስ ታሽሙ እዚ ናይ ሄግ ታኻ ትብሎ፣ ኻላስ ኣካል ናይ ትግራይ እዩ ኮይኑ፣ ኣካል ናይ ኢትዮጵያ ኮይኑ ዘሎ ሕጂ። ስለዚ ይረኣየካ እዩ ብዙሕ ተኣታትወ ነገራት ከም ዘሎ። ንጹር ነገር ኮይኑ እቲ ክሕንጸጽ ከሎ፣ ማሲ ጀነራል እቲ ኣርእስቲ እየ ዝዛረብ ነይረ እምበር፣ ኣብ ዲቴይል ምስ ኣተኻ ኤክስፐርት ዘድልዮ፣ ወጻኢታት ዘድልዮ፣ ባጀት ዘድልዮ ገለ መለ ማለት እዩ። ስለዚ ነቲ ዘለና ስትራቴጂካዊ ዝምድና ኣብ ግምት ዝወስድ ጥራሕ ዘይኮነ፣ ንመጻኢ ዝምድና ብድልዱል ክቕጽል፣ ብምትእምማን ክቕጽል፣ ነዊሕ ዝኣመተ ዘማዕደወ ኣተሓሳስባ እዩ ክህልወና ዝግባእ ዘለና ንሕና። ምኽንያቱ ኣብ ፖለቲካ ኣብ ቅርሕንቲ ከለኻ፣ ሓደ ኢሉሲ ሰብኣይ ሰበይቲ ክትጋራጨው ከለኹም ኢሉ መኽረኒ ነይሩ። እንተ እስኻ ረሲእካ ጠዋሊ ኪድ ሽጋራ ስለ ትሰቲ ውጻእ ኢሉ። ወጺኻ ሽዑ ኮለል ኢልካ ሽዑ ትሓስብ ኢኻ፣ እስኻ ዲኻ ትኸስር፣ እሳ ትኸስር ክትሓስቦ ኢኻ ኢሉኒ። ዳሕራይ ምስ ተመለስካ፣ እሳ እውን ሃዲኣ ክትጸንሓካ እያ። ሰበይቲ እሳ ኸዓ ሽጋራ ሰቲና ሰበይተይ ግን ትወጽእ፣ እሳ ኸዓ ትወጽእ ካብቲ ገዛ፣ እሳ ተኾይና ረሲና ነይራ። ከምዚ ይፍታሕ። ኣብ መንጎ ኣህዛብ መንግስት ብዙሕ ተሓላለኸ ነገር ዝትኽትኹ ኣለዉ። ምኽንያቱ ናይ ኢሳያስ ክንዛረበሉ ኢና፣ እቲ ባህርያት ዝበልካዮ ባህርያቱ። ግን ክንደይ ነናእሽቱ ኢሳያሳት ኣብ ውሽጥና ኣለዉ። ኣዲኣ ገዲፋ ሓትና ትናፍቕ ኣለዎ። ምኽንያቱ ኣነ ሕጂ ሱዳን እቲ ዓደይ ዶ ዋላ ገለ ዋላ እቲ ኣነ ዘሎ ዶባት የብልናን ኣብ ምስ ሱዳን። እንታይ ይኸውን? ሱዳን ምስ መጻኻ ኸ ኣነ ሙምኪን ሓደ ሓበሽ ይብለኒ ንዓይ። እሱ ኸዓ ከም ወዲ ዜጋ ወዲ ዓዲ ኮይኑ የብል። እዚ ተሓሳስባ እዚ እንተሎ ከም ሓደ ህዝቢ ንሓስብ እንተዘየለና ኣዝዩ ሓደገኛ ጉዳይ እዩ። እዚ እቲ ዘዛርበኒ ዘሎ እንተዘይኮይኑ ዕላዊ መርገጽ ኣነ ኣብቲ ዝሰማማዕ ናብ ውዕል ገጽና ንኺድ። ባይ ዘ ወይ ኣብ ዲሲ ተራኺብና ድራፍት ዝገበርናዮ ነይሩ። ማሲ ኣብ መንጎ ክልቲኡ ኣህዛብ ክህሉ ዝኽእል ሕውነታዊ ዘላቂ ታሽሙ፣ ነቲ ፖለቲካዊ ምቅያራት ኣብ መንጎ ዝርከብ፣ እዚ ቅድሚ እቲ ውግእ ምእዋጁ እዩ እቲ ዝገበርናዮ። ድሒሩ ዝገበርናዮ ርኽክባት ነይሩ ማለት እዩ። ስለዚ ናብ ከምኡ ገጽና ከነብሎ ከም ክልተ ሓይልታት፣ ሊኣኑ ሓደ ሰው ክልል እዮም። ንሕና ከዓ ኩሉ ህዝቢ ኤርትራ ንውክል ኣይኮነ፣ ተቃውሞ ኢና፣ ግን ናህና ቪዥን ኣለና፣ ናቶም ቪዥን ኣለዎም ማለት እዩ። ጽባሕ ንግሆ እንታይ ኢና እዚ ክልቲኡ ኣህዛብ ክህሉ ዝደልዮ ዝምድናታት ተኸባቢሩ ከይዱ ምስ ግዜ እውን ናብ ምምላእ፣ ተመላሊእካ ትነብረሉ ኩነታት ክንፈጥር። ንሕና ባሕርና ድዩ፣ ንሳቶም ዘለዎም ጸጋታት ድዩ፣ ንሕና ዘለና ጸጋታት ድዩ? ወይ ንሕና ከምቶም ካልኦት ኣህዛብ ናይ ዓለም ዲና? ንምንታይ ብሓባር ክንጥቀመሉ፣ ብሓባር ብሕጋዊ ኣገባብ፣ ኣነ ዘይብለይ ኣብቲ እሱ ዘለዎ ናባይ እንዳኾነ ንኸይድ። ግን ኣነ ናይ ብሓቂ እታ ዝበልክዎ፣ እታ ኦክያለ ግን ኤርትራዊት ኦክያለ ትኹን። ሊኣኑ ሓደ ኣብ ባርካ ዘሎ ክሓስብ ከሎ ከምኣ ክሓስብ ክኽእል ኣለዎ፣ ኣብ ሰምሃር ዘሎ ከምኣ ክሓስብ ኣለዎ። እስኻ ግን ኣብ መሰል ዓዲ ዃላ፣ ኣብ ዓዲ ዃላ ዘለኻ፣ ኣብ ወዲ ዓዲ ዃላ ራማ ጥቓኻ ስለ ዝኾነ፣ ብዛዕባ እስኻ ትሓስብ ተኾይንካ፣ እቲ ኣብ ግርማይካ ዘሎ ግን ከምኣ ዘይሓስብ ተኾይኑ፣ እቲ ኣብ ሽዕብ ድዩ ኣብ ገማሎ ዘሎ ከምኡ ዘይሓስብ ተኾይኑ፣ ዋላ ርእሲ ዓዲ ድዩ ዋላ ኣብ ተከሌዛ ከምኡ ዘይሓስብ ተኾይኑ፣ ኤርትራዊ ኣተሓሳስባ የለን ማለት እዩ። ኩላና ጠቕምና ምስ ጎረባብትና ሓቢርካ ተሳኒኻ ምንባር ንሕና። እዚ ስርዓት እዚ ዘራጊ ናይዚ ዝምድና እዚ እዩ። ንሕና ከም ህዝቢ ክንቀስን ቀዳምነት፣ ጎረባብትና ክቐስኑ ተኾይኖም ስርዓት እዚ ክእለ ኣለዎ። ስርዓት ከም ብኣካል ዘይኮነ ከም ኣተሓሳስባ ኾነ። ስለዚ እዚኣ እታ ፖሊሲ ንሰርሓላ ዘለና። እዚኣ በቃ እቶም ኣሕዋትና ካባና ክሰምዕዎ ኣለዎም፣ ካብ ኤርትራውያን፣ ካብ ኤርትራውያን። ላኪን ንገሊኦም ንነብሶም ልዕሊኦም ኮይኖም ተጋሩ ኮይኖም ዝቐርቡ እዚኦም ከጥፍእዎም እዮም። ናይ ብሓቂ እኮ ኣንድነት ዝብሉ ነበሩ፣ ኣበይ ነበሩ? ኤርትራውያን እዮም እቶም ኣንድነት ዝብሉ ነበሩ ቀደም። ሳላ ሰውራ ኤርትራ ግን ኩላና ሽዑ ሓንቲ ኤርትራ፣ ልዑላዊት ኤርትራ፣ ነጻ ኤርትራ ኢልና ብሓባር ተቓሊስና፣ ብሓንሳብ ተሰዊእና፣ ኩሉ ካብ ኩሉ ቦታታት ማለት እዩ። ስለዚ እዞም ሕጂ ከኣ ምስቲ ፒውር ትውልዲ ዘይኮነ፣ ፒውር ዝኾነ በራእዩ፣ ብኤርትራዊ ራእያ ዘብል ምሳና እዮም ኮፍ ኢሎም ክዛተዩን ክሰማምዑን ዝግብኦም። ኢሳያስ ከም መበቆል ደኣ ምሽ ካብኡ ይውለድ ይበሃል፣ ክሳብ ክንደይ ሓቂ ኣለዎ ኣይፈልጥን እየ። ላኪን ቀንዲ ጸላኢኦም ዝኾይኑ ዘሎ ሕጂ እሱ ኢሳያስ። ንምንታይ? እዚ ንዛረበሉ ኢና ሕጂ፣ እቲ ባህርያት ናይ ኢሳያስ ስኢሉ ዝመጸ ነገር ድዩ ኣይኮነን ዝብል እያ። ባጋ ኣነ ዝብሎ ዘለኹ ውዑላት ይሃሉ፣ ኣብ ታሪኽ ብዙሕ ኣይነብል፣ ሓባራዊ ጠቕሚ ኣለና ከም ክልተ ኣህዛብ። ሰለስተ ቅሳነት ኣብዚ ቦታ እዚ ን100 ዓመት ተዘሪጉ እዚ ቦታ። ሎሚ ኣቦ ውላዱ ዘይርእየሉ፣ ውላድ ኣቦኡን ኣዲኡ ዘይርእየሉ፣ ዓድኻ ዘይትርእየሉ፣ ኣብ ደገ በብሓደ ምሽ ይስውኡናን ይሞቱናን ኣለዉ። መዓት ጀጋኑ ብጾትና። ካብ ዝኸፍእ እንታይ ኣሎ? ብዙሓት ሰባት እዚ ኩሉ ዓመታት ተሓሪሞም ሲ ሬስኦም ጥራሕ ይኸይድ ኣብቲ ዓዲ። ስለዚ እዚ ኣብ ግምት ንወስዶ ማለት እዩ። ግን እቲ ውዕላት ክንጽዕረሉ ዘለና ብኣና ጥራሕ ዘይኮነ ብኦ ውዑል ይሃሉ ንህዝቢ ይወሽ። ዳሕራይ ኣይጠራጠር እቲ ህዝቢ ኣብ ምንታይ ተሰረተ እቲ ውዕላት ዘሎ። ንሕና ዓንተወይ ባታ ነይሩ ኣብኡ ኮይንና ብረታዊ ጉሳይ ነካይድ ነርና። ጠብዓን እቲ ኣገባቡ ከመይ እዩ ገለመለ ምስቲ ሕግታት ናይ ዓለም፣ ላኪን ብሱዳን ከማን ንኣቱ ነርና፣ በዚ ንኣቱ ነርና። ዋላ ሱዳንን ኢትዮጵያን ሽዑ ግዜ ስምምዓት ኣሎ። እቲ እንታይ ዝበሃል ኣብ መንጎ ሃገራት ሕግታት ዝቕይድ ማለት እዩ። ግን እቲ ህዝቢ ደልየካ እንተኾይኑ፣ እቲ ጸገማት እንተሎ፣ ዋላ ሓንቲ ግዜ ክሳይ ኣሎ። ንሕና ንኤምባሲን ናይ ሻዕቢያ ኣብ ኣዲስ ኣበባ ቤት ጽሕፈታትና ኣብ ሓደ ግዜ ነይሩ እንዲሁ፣ ሓደ ውሱን ግዜ ነይሩ። ውድባት ነይሮም ኣለዉ ነይሮም ካብቲ ግዜ እቲ ኣብ ትግራይ ዝንቀሳቐሱ። ውፅኡ ኣይበልዎም፣ ሰለሞም ገለ በዓል ወዲ ዘርኤ ገለ ገለ ካብ ሑመራ ተጨውዩ ገለ ገለ ነይሮም፣ ተቓለስቲ ማለት እዩ። ሓደ እውን ኣብ ክሳይ ኣብ ደሴ መፂኦም ዝቐተልዎ ነይሩ፣ ሰባት ዝጨውይዎ፣ ከምኡታት የብልን እዩ፣ ተቓለስቲ ማለት እዩ። ግን ጀነራል ክትሪኦ ከለኻ እውን ኣሕሊፎም ኣይሃቡና፣ ኪዱ ኢሎም ኣየረከቡና። እዚ እውን ንገዛ ርእሱ ሓደ ካብቲ ፖዘቲቭ ክንሪኦ ዝግባኣና። ብጾትና በዓል ወዲ ባሻይ፣ በዓል ወልደ ማርያም፣ በዓል ካብ ከሰላ እንዲዮም ጨውዮሞም እዮም። ስለዚ ሲ ምስ ጎረባብትና ንሕና ዝያዳ ጥቕሚ ኣለና፣ ብሰላም፣ ብምፍቕቓር፣ ብምክብባር ክንነብር፣ ተመላሊእና ክንነብር፣ ዘለና ጸጋታት ከኣ ናይ ኩላህና ብሓባር ክንጥቀመሉ፣ ኣህዛብና ክምዕብለሉ ዝኽእል ኩነታት ክንፈጥር እዚ ናና ጠቕሚ እዩ። ኢሳያስ ካብቲ ዝብሎ መግለጺ፣ ካብቲ ድሕረ ባይትኡ፣ ካብ ንሕና ማለት ኩሉ እዚ ታሪኽ ተቢልካ፣ ዳሕራይ ነይሮም ሓደ ሰብኣይ። እኳ ብዙሕ ተዛሪበ ኣይክእልን እየ። ብዝኾነ ግን ሎሚ ኣብዚ ተኣኪብኩም እቲ ዘስማዕኩምና ዘጥዕሙ ቃላት፣ እቲ ንሓርነት ህዝቢ ኤርትራ ዘካይድ ቃላት ብጣዕሚ ስሒቡኒ። ብጣዕሚ ከዓ ተሓጒሰ። ኣነ ክብሎ ዝደሊ ምስ ወያነ ኮይንና ክነምፅኣ ንኽእል ኢና። ጎሄድ እንድሕር ወፂኣ ኤርትራ ደኣ ንኢሳያስ ዝዓውፅልና እምበር ፀገም የብለይን። ናሕና ሽግር ነንሕድሕድና ክንወናጀል፣ እዚኦም ምስ ወያነ እዮም፣ እዚኦም ምስ ክስታዮም እናተባሃልና፣ እቲ ኢሳያስ ዝደልዮ ካብ መዓልቲ ናብ መዓልቲ እናስፋሕናዮ ንኸይድ ኣለና። ኢሳያስ ከዓ ንሳ ይደሊ። እዚኦም ወያነ እዮም፣ እዚኦም ክስታዮም እናለ እዩ ዝኸይድ። ከምኣ እናገበረ ከዓ 60 ዓመት እቲ ናትና ዕድመ ተፃዊቱልና ኣብዚ ከድና ሬሳና ንብሉ ዘሎ። ንሱ ክነሕፅሮ እንድሕር ኮይንና፣ ከምቲ ቅድም ዝበልካና ጥዑም ዘረባ ሰሚዕካና ኣለኻ፣ ምስተን ኩለን ውድባት ተቐራሪብና ክንዘራረብ ኢና። እሞ ኣብ ምትሕቑቓፍ በፂሕና ኣለና ዝብል ቃላት ናይ ብሓቂ ስሒቡኒ ንዓይ መጀመርያ መዓልቲ። ኣብቲ ዩቱብ ንሰምዖ ዝተፈላለየ ተጋሩ ብዙሓት ክብሉ ክእሉ እዮም። ኣብ መጀመርያ ትግራይ ምስ ተሃርሙ መፂኦም ተዛረብዎ፣ ንዓይ ኣብቲ ናቶም ትግራይ ምስ ተሃርመት ከይደ ዝሰማዕክዎ ንዓይ ሕሚሙኒ። ንኤርትራ ንሕና ኣውፂእናያ ኢሎምና። ተገቲሮም እቶም ተጋሩ ኢሎም እንዲዮም። ንኤርትራ ግን ነፃ የውፅዋ። ንኤርትራ ዘውፅዋ ጀጋኑ ሓርበኛታት ኤርትራውያን እዮም። እዚ ስለ ዝኾነ ከዓ ናይ ተጋሩ ንሕና ንዓይ ኣየሐጉሰንን እዩ። ይትረፍ ዶ ጎረቤትካ ኮይኑ ኣብ ትግራይ ኢና ዘሎ ከም ተጠፍአ ከማን ከም ሰብ ይሕመኒ እዩ። ኤርትራ ግን ንኤርትራውያን እያ። ንሕና ከዓ ኤርትራውነት ከዓ ንሕሰብ እምበር እዚኦም በዚኦም ዝኸዱ ኣይትቕበሎምን እየ፣ እዚኦም በዚኦም ዝኸዱ ኣይቅበሎምን እየ ኢልና ንሕድሕድና ምውንጃል ሓዲግና ከምዚ ጀሚርኩሞ ዘለኹም እቶም ክኢላታት፣ ኣሕዋትናን ኣቦታትናን ክንብል ኣያታትና ነዚ ህዝቢ ኤርትራ ከመይ ጌርና ተሓቋቒፍና ኣብ ክንዲ ምውንጃል ምፍቓር ጌርና ከም ንኸይድ እንታሽሙ ኮይኑ ይስምዓኒ። ካብዚ ዝተረፈ የቐንየለይ። ማለት እዩ። ብዛዕባ እቲ ኣብ ኣስመራ ዘሎ ስርዓት ናይ ምልጋስ ብመርገጽ መንግስቲ ትግራይ ምክትል ደብረጽዮን፣ ተጋዳሊት ፍትወርቅ ኣብዚ ዝሓለፈ ሰሙን ዝገበረቶ ኣኼባ ናይ ህዝቢ ኣብዚ ናይ ኣላማጣ ብንጹር ኣቐሚጣቶ እያ። ንሕና ስርዓት ኢሳያስ ከነልግስ ናይ ኤሪትራውያን ጉዳይ እዩ፣ ሓላፍነት ኣይንስከምን ኢላ ማለት እዩ። ስለዚ እዚ ሓደ ንጹር ነገር እዩ ማለት እዩ። ንሳቶም እውን ንኤሪትራ ኣትዮም ንኢሳያስ ከልግሱ መርገጽ ከም ሕጂ ናይ ማስ ሜድያ ናታቶም ዓበይቲ ዝበሃላ ከም በዓል ደደቢት ካልኦትን፣ ኣክቲቪስትን ገለ ውልቀ ሰባት መጺኦም ክዛረቡ ክእሉ እዮም። ስለዚ ንሕና ኣብ ዘረባ ናይዚኦም ተመርኪስና ዘየድሊ ዘረባታት ወይ ዘየድሊ ኣተሓሳስባታት ኣብ ሓንጎልና እንተሕደርና ትኽክል ኣይኮነን። መንግስቲ ትግራይ እዚ ጉዳይ ናይ ኤሪትራውያን ዝብል መርገጺ ናይ መንግስቲ ኤርትራን ናይ ህዝባውያን ሓርነት ትግራይ ነቲ መንግስቲ ዝመርሕ ማለት እዩ። ኣብቲ ከባቢ፣ ከም ኤሪትራውያን ጎረባብትና ትግራይን ዓፋርን እዩ። ፈቲና ጸሊእና ኸዓ ምስ ዓፋርን ምስ ትግራይን እቲ ዋላ ብታሪኽ ይኹን ዋላ ብዝተፈላለየ ባህላውን ዓሌታውን ቋንቋውን ዝምድናታት ካብቶም ካልኦት ናይ ኢትዮጵያ ኣካላት ዝቐረቡ እዮም። ፈቲና ጸሊእና ማለት እዩ። ዝሓለፈ ዓመታት ኣብዚ ዝኸድናዮ ጉዕዞ እቶም ዝበዛሕና ኣብ ሃገራዊ ባይቶ ንዲሞክራሲያዊ ለውጢ ዘለና ውድባት ኣብ ትግራይ ነርና፣ ገለና እውን ገና ኣለና። ኣብኡ ኸዓ ብረት ዓጢቕና ኢና ንቃለስ ነርና። ብሕጋዊ መገዲ፣ ብናይ ዓለም ሕጋዊ መገዲ ሓንቲ ሃገር ብረት ዓጢቑ ኣንጻር እታ ጎረቤት ሃገር ክንቀሳቐስ እምበኣር ክንዛረብ እንተኾይንና ሓቂ ኣይፍቀድን እዩ። ግን ንሶም ክሳብ ከምዚኦም ኣፍቂዶምልና ምስቲ ዝነበረና ዝምድና ማለት እዩ። እዋ፣ እተን ኩለን ዓበይቲ ጉባኤታት ሃገራዊ ባይቶ ንዲሞክራሲያዊ ለውጢ፣ እቲ ውድባት ኪዳን ዶ ምሕዝነት ዶ ክገብር ጉባኤታቱ ወጻኢታቱ እውን ሽፍና ኣብ መንግስቲ ስለ ዝነበሩ፣ እቲ ካልእ ውድባት ናይ ኢትዮጵያ ኣይፈልጦን እዩ። ግን ንሶም ኣብቲ ዝለዓለ ስልጣን ስለ ዝነበሩ፣ እዚ ኩሉ ሓገዛት ገይሮምልና፣ ኣይተጠቐምናሉን፣ እዚ ናህና ጉዳይ። ኣብ ኣዋሳ ጥራሕ ክንደይ ሚልዮናት ይወፁ? 600 ሰብ ኣብቲ ዝለዓለ፣ ጓለይ ኣብኡ ከይዳ ስለ ዝነበረት፣ "ባባ፣ እዚ ዳ ሓሙሻይ ሽተር ሆቴል እዩ" ኢላኒ። እቶም ኣብኡ ዝነበርኩም ምናልባት ብዙሓት ኣለኹም ኣብኡ። እዚ ዘይበሃል ምግቢ እዩ ዝጓሓፍ ነይሩ። እዚ ክንርስዖ የብልናን። ሓደ እዚ ኣብ ግዜ ብረታዊ ቃልሲ ዋላ ኣሉታዊ ሸነኽ እቲ ታሪኽ ናይ ውግእ ሕድሕድ እንተሎ፣ ኣብ ናጽነት ኤርትራ ግን ናይ ክልተና ምትሕብባር ስለ ዝነበረ ማለት እዩ። እጃሞም ኣበርኪቶም እዮም። ኣብ ሳሕል እውን ተሰዊኦም እዮም ብብዝሒ። ኣነ ብዙሓት ናይ ህዝባዊ ግንባር ተጋደልቲ ዝነበሩ ነጊሮም እዮም፣ ክሳብ ክንደይ መስዋእትነት፣ ክሳብ ክንደይ ጅግንነት ከም ዝኸፈሉ ማለት እዩ። እዚ እውን ኣይንረስዓዮ። ሓንሳብ፣ የማን፣ ሕጂ ኸ ከመይ እቲ ኩነታት ክንብል ኢና? እቲ ዝምድናናሲ፣ እቲ ዝምድናና ሕጂ ከመይ ይኹን ማለት እዩ? ገለና እኮ ገና ኣብ ትግራይ ኣለና። ገለና ኣብ ትግራይ ኣለና፣ ዋላ ምስዚ ሕጂ ዝወረደና። ሕጂ ልእላውነት ናይ ኤርትራ መን እዩ ጥሒሱ? ኢሳያስ እዩ ጥሒሱ። ሓደ፣ ቅድሚኡ እውን ኣብ ግዜ ሃይለ ማርያም ንሳቶም ዝለዓለ ስልጣን ነይርዎም፣ ህዝባውያን ሓርነት ትግራይ። ዶብ ናይ ኤርትራ መዕለቢ ክገብሩሉ ደልዩ ነይሮም። ብሕጋዊ መገዲ ንዘራረብ ዝበሃል ነይሩ። ኦኬ፣ ምዝርራብ ኣብ ዝኾነ ይኹን ሕጋዊ ነገራት ዘሎ ማለት እዩ። ኣብይ ምስ መጸ እውን ተቐቢሎም እዮም። ኢሳያስ ግን ከጥፍኦም ይደሊ ስለ ዝነበረ፣ ሕጂ ጉዳይና ዶብ ጉዳይና ኣይኮነን ኢሉ ዓጽይዎ። ስለዚ መን እቲ ሕጂ ልእላውነት ናይ ኤርትራ ኣብ ምልክት ሕቶ ዘእቲ ዘሎ? ኢሳያስ እዩ። ሕራይ፣ እዚ ንሕና፣ እዚ ኩነታት ናይ ውግእ ዶባት ሰጊሩ ንኤርትራ ክምዕብል፣ ህዝቢ ኤርትራ ክሳቐ ድሌትና ኣይኮነን፣ መርገጽና እውን ኣይኮነን። ውግእ ግን ኢሳያስ ክሳብ ጎዳጉዲ ናይ ተንቤን እዩ ኣትዩ። ብምልእታ ትግራይ ኣትይዋስ ዋላ ንዓና እቶም ኣብኡ ንቃለስ ውድባት እውን ዘጋጠመና ሽግር እዩ። ክንደይ ብጾትና እውን ዝጠፍእሉ ክሳብ ሕጂ ደሃዮም ዘይረኸብና ማለት እዩ። ሕጂ ኢሳያስ ወፂኡ ካብ ትግራይ ገለ ዝበሃል እሱ ሓሶት እዩ። ኣሎ። ኣብ ዝተፈላለዩ ቦታታት ውግእ ከዓ ከይድ ኣሎ። እቲ ውግእ ናበይ ገጹ ክምዕብል እዩ? ንሱ ዝፈጠሮ ዶብ ሰጊሩ ሃሪምዎም እንድዩ። እቲ ውግእ ንሕና ንቋጻጸሮ ኣይኮንናን። ከም ድልየትና ኣይንደልን። ሕጂ ንሕና እንታይ ንብል ኣለና? ዝምድና ምስ መንግስቲ ትግራይ፣ ምስ ህዝቢ ትግራይ ክግበር ኣለዎ። ምኽንያቱ እቲ ኲናት ዶብ ሰጊሩ ሽግር ከይመጽእ እንተኾይኑ፣ ዝምድና እንተጌርና ኢና ክንኣልዮ ዘለና ንብል ኣለና። ስለዚ እቲ ዝምድና ኣገዳሲ እዩ። ሕጂ ሽግር ስለ ዝተፈጥረ ንሃድመሉ ጉዳይ ኣይኮንናን ማለት እዩ። በቃ፣ በስ፣ እዚ ጸጋ ናይ ኤርትራዊ ሃገራዊ ባይቶ እዩ። ሕጂ ንባበይን ንባብ ናይ ባህታን ቁሩብ ፍልይ ከም ኢሉ ከም ዘሎ ኣስተባሂልኩም ኣለኹም ማለት እዩ። ስለዚ እቲ ብዙሕነትና ጸጋና እዩ ማለት እዩ። ኣነ ብታሪኽ ኣይኮንኩ ዝዛረብ ዘለኹ። እቲ ኣብ ልዕሊ ህወሓት ዶ ዝተገብረ፣ ዋላ ኣብ ልዕሊ ትግራይ ተገብረ፣ ከምኡ እውን እቲ ዝገበሩልና ታሽሙሲ፣ መላ ኣሽክረና፣ ስለ ኣሽክረና፣ ንፍጡር ዘየመስግንሲ ንፈጣሪ ኣየመስግንን እያ። ስለዚ ብዙሕ ተገይሩ እምበር እዩ። ዋላ ሓደ የለን ኣይገበርኩምልና ዝብል የለን እዩ። ብፖለቲካዊ መግለጺታት ክትህቦ ከለኻ ግን ዝግበር ነበረ ኸዓ፣ ኣነ ኸዓ ክልተ መዓልቲ ውዒለ ክሓድረሉ እኽእል፣ ጉድለታት ኣብ ኣተሓሕዛ ናይ ጉዳይ እምበር፣ እቲ ሕጋዊ መዳይ ዝበሎ ባእታ እሱ እዩ። ሓደ ሃገር ንሓደ ካልእ ሃገር ኣብ ቦትኡ ብረት ኣሰኪሙ ገለመለ፣ ብሕጊ ናይ ዓለም ክልኩል እዩ ማለት እዩ። ስለዚ ነዚ ዝኸሓዶ የለን። ነዚ ዝኽሕድ፣ ዝምድና ህልውን መጻኢን ዘይርኢ፣ ዘየስተባህል እዩ። ግን ትማሊ ዶብኩም ጥሒሱ እንድዩ፣ መን ሽሙ እዚ ኢሳያስ ዋላ እቲ ሰራዊት ናይ ኤርትራ ጎዳጉዲ ኣትዩ ገለገለ ኮኒና እንዲና እሞ ንሕና። ኣነ እኳ ብስም እቲ ስርዓት ኣይኮንኩን ዝዛረብ ዘለኹ። ሕጂ እውን እንተ ኣትዮም ክኹንኖ እዮም ያኒ። ኣነ ከም ነጋሽ ክኹንኖ እየ። ምኽንያቱ ንምንታይ መሲልኩም? መሬቶም ሕጂ ይብል ኣሎ፣ ላ ኣብ ኩሉ ቦታታት ኣለዉ፣ ከውፅዎ መሰሎም እዩ ካብኡ። ካብኡ ሓሊፎም ግን ዶብ ሰጊሮም እንተ ደኣ ሕነ ምፍዳይ ድዩ እንታይ ዶ ገለ ኮይኑ፣ እዚ ከመይ ገይረ ኣነ ከም ኤርትራዊ ዜጋ ክቕበሎ? ኣነ ኣይቅበሎን እየ ኣነ። እቲ ስርዓት ሰበብ ናይዚ ምዃኑ ግን ይርድኣኒ እዩ። እሶም ዘሳበብዎ ኣይኮኑን። እሶም መፂኦም ኣይኮኑን ሃጅሞሞ ኣብ ኤርትራ። እሱ መፂኡ ምስ ኣብይ ተቢሉ፣ ብቐዳማይ ኣብ ኢንተርቪው እንታይ ይብል ነይሩ? እቲ ምስሓብ ናይ ሲዝፋየር ዝገበሮ ኣብይ ከም ጉጉይ ገለ፣ ኣነ ኣብቲ ኢንተርቪው ከምኡ ተረዲኤ፣ ጌጋ ነይሩ ገለ ኢሉ ገሊፁ። ስለዚ ዋላ ነቶም ኢትዮጵያውያን ሰላም ክረኽቡ እቲ ኣብይ ኣሕመድ ፈትዩ ድዩ ዋላ ተገዲዱ ድዩ ዝወሰዶ መርገፅ ኣይተቐበሎን። እሱ ወዘይምልከቶ ጉዳይ ብዛዕባ ካልእ ሃገር እዩ ይዛረብ ዘሎ። ሕጂ እውን እንተኾነ እዚ ኩሉ ኣያና ባህታ ዝበሎ ኣብ ግምት ወሲድና ንሕና እቲ ሰናይ ጉርብትና፣ ሰናይ ዝምድናና ኣገዳስነት ኣሎ። ዝምድና ምፍጣር እንታይ እዩ? ርክክባት ንገብር ኣለና ገለ ምባል እሱ እዩ። እቲ ጠመተና ንሕጅን ንመጻኢ ወለዶ ኣዕሪፉ ተሳንዩ ክነብረሉ ዝኽእል ኩነታት ኢና ንፈጥር ዘለና። ግን ጥራሕ እቶም ስልጣን ሒዞም ዘሎ እዚ ዝተባህለ መግለጺ፣ ዕላዊ መግለጺ ናይ ህወሓት ባይዘወይ ልዑላውነት ኤርትራ፣ ባሕራ፣ ዶባታ ዘኽብር እዩ እቲ ዕላዊ። ግን ኣብ ዶብ ናይ ምሕንጻጽ ተመጺኡ ነናህና ንባብ ኣለና። እቲ ክሕንጸጽ ኣለዎ ዶብ እቲ ውሳነ ምስ ተወሰነ። ዝተፈላለየ ምኽንያታት እንዳበልካ ንምንታይ ምንዋሕ ይድለ ነይሩ? እዚ ጉዳይ ነናህና ንባብ ኣለና። ሕጂ እዚ ኣርእስትና ኣይኮነን። ካልኣይ ነገር፣ ሕቶ ናይ ይትረፍ እቲ ሜድያ ዶ ገለ ኣገደስቲ ሰባት ዶ ገለ ዝብልዎ ኣብኡ ተመርኪስና ኮና ፖሊሲ ናህና ንሰርሕ ናህና። እዚኣቶም ከምቲ ኣባና ከምኡ ዘለዉ ኣብኦም እውን ከምኡ ብርግጽ ኣለዉ። እቲ ዕላዊ መርገጽ ዘገድሰና ንሕና ኣብ ጉዳይ ልዑላውነት፣ ኣብ ጉዳይ ሓድነት ናይ ኤርትራ፣ ኣብ ጉዳይ እንታይ ዝበሃል እዚ ባሕርታት ሕጂ፣ እንታይ እዩ ሽሙ? ትማል ብትማል ሰምዕ ነይረ ሲ፣ ኣብ ልዕሊ ህዝቢ ትግራይ ወጽዓ ስለ ተፈጸመ ከም ካሕሳ እንታይ ይበሃል እዚኣ ዓሰብ ትወሃበና ዝብል ማእይዋ ሓንቲ ይብሉ እያ። ኣነ ካብቲ ዕላዊ ኣፈኛታት ናይቲ መንግስቲ ግን ከብሉ ይኽእሉ። ትግራይ ክጠፍኡሎም እዚኦም፣ ኣናጹ ዶ ሓሳቡ ዝብሉ ኤርትራውያን ኣለዉ እንዲዮም። ክህሉ ይኽእሉ እንዲዮም። እዚኦም ንዓና ይውክሉን እዮም። ንሕና ኤርትራዊ ሃገራዊ ባይቶ እንታይ እዩ? እቶም ፖለቲካዊ ሓይልታት እንታይ ኢሎም? ዕላዊ ኣኼባታቶም ምስ ኣምባሳደር ብርሃነ ተስፋ ገብረ ክርስቶስ ተራኺብና ተዘራረብናሉ። እዘን ኩለን ነጥብታት ብልክዕ ተረዳዲእናለን ብከምዚ ኣተሓሳስባ ክንከይድ ከም ዘለና። ግን ያ ጀማዓ ሓሳብ ሓሳብ ከማን እዞም ኤርትራውያን እዮም ሓይልታት ኢሎም ዝጽሕፍዎ ረኣይዎ ከማን እዮም። ስለ ዘይከኣልካሲ ንዑ ኣዛርዩና፣ ንዑ ገለመለ ብሉና፣ ብዙሕ ኢና ንርኢ ዘለና። በቃ ንሕና ግደፎም ናቶም፣ ናይ ጉዳይና ንግበር ንሕና። እቲ ኤርትራዊ ሃገራዊ ስምዒት ዘለዎ ኤርትራዊ፣ ነዚ ዝምድና እንዳኽበረ ቀዳምነታት ክህብ ድሉው ምዃኑ እንዳረዳደአ፣ ኤርትራዊ ጉዳይ ግን ባዕሉ ክፈትሕ ክበቅዕ ኣሎ። እንተ ዘይንበቕዖ ኮይንና፣ ስልጣን ናይ ኢሳያስ ይግብኣና እዩ ማለት እዩ። ቃልሲ ውሰደልና፣ ዓቕምታትና ንጠርንፍ። ትግራይ ኣብ ሳሕል ተሰዊኦም ኢሉ፣ ንሕና ኣብ ኣዲስ ኣበባ ኣሎ መሓሪ፣ ወፂኡ ኣሎ መሓሪ። ንመንግስቱ ክቐትሉ ኣዲስ ኣበባ ከይዶም እዮም። ተረዲእካ? ሰብ ቅያ እኳ ኢና ኤርትራውያን ንሕና። ኣብ ሙሉእ እዚ ክሳይ፣ እዚ ቃልስታት ናይ ኣህዛብ ናይ ኢትዮጵያ ቀንዲ ኣነሃሃሪ ነበርኳ ህዝቢ ኤርትራ እያ። ስለዚ ብዙሕ ኢና ነኽብሮ። እቲኣ ሓንቲ ምዕራፍ ኣብ ውሽጣዊ ጉዳይና ኣትዮም ወያነ ትግራይን ህዝባዊ ግንባርን ዝገበሩልና ኣብኣ ጠጠው ኣይንብልን ኢና ንሕና። እዚ ሓደ ምዕራፍ እዩ ኣብቲ ሳይና። እዚ ዝምድና ናይዚ ክልቲኡ ኣህዛብ ግን ዘለኣለማዊ እዩ። መን ሓደ ኣብ ባርካ ኮይኑ ከምኡ ክሓስብ ኣለዎ፣ እቲ ኣብ ከባቢ ዛላምበሳ ዓዱ ኸዓ ከምኡ ክሓስብ ኣለዎ። ንሓደ ዝቐርብ ንሓደ ዝርሕቕ ኣይኮን። ብኤርትራዊ ጠማምታ ንርኣዮ ጥራሕ እዩ ዝብል ዘለኹ ኣነ። ስለዚ ምስቲ ነቲ ኩሉ ታሪኽ ዝጠቐሶ ብጻይ ባህታ፣ ብምሉእ ኣኽብሮት እንዳረኣኹ ከለኹ፣ ሕጂ ኣቲናዮ ዘለና መድረኽ ግን ኣዝዩ ተሃዋሲ እዩ። ዝያዳ ከመቓቕለና ስለ ዝኾነ፣ በጃኹም፣ በጃኹም ኤርትራዊት ኦክያለ ንጠቐም። በስ። Thank you። ሕራይ እምበኣር ብጾት፣ ጠቕላሉ ስፍሕ ዝበለ መግለጽታት ቀሪቡ፣ እቲ ኣቕሪብናዮ ዝነበርና ክልተ ኣጀንዳታት። ሕጂ ቅድሚ ናብ ሕቶን መግለጽታትን ቅድሚ ምእታውና፣ ናይ 10 ደቂቕ ናይ ሻህን ናይ ተኣሽሙን ናይ ንኣሽቱ ቁርሲ ኣለና። ብቐጥታ ኣብ ጉዳይና ክንኣቱ ኢና ማለት እዩ። ስለዚ ፓውዝ ን10 ደቂቕ። ፍሽፍሽ ጉዳይ ወይ ግዜ ኣቶ ነጋሽ ከም ኣቦ ወንበር ፈጻሚ ንኤርትራዊ ሃገራዊ ባይቶ ንዲሞክራሲያዊ ለውጢ ንነብስኻ ተቓሊስካ ንህዝብን ነተን ኣብ ትሕቴኻ ዘለዋ ውድባትን ሲቪል ሶሳይቲን ከተቃልሰን ምኽኣልካ፣ my congratulation first። ብዙሕ ተዘሪቡ እንድዩ ከምቲ ተባህለ። ኣንሕና ግን ከም ተቓለስቲ መጠን እቶም ናይ ቀደም ኢና ስቲል ንርአ ዘለና። ምኽንያቱ እቲ ግፍዕን ጭቆናን እቲ ሽግርን ስለ ዝነኣሰ ኣይኮነን። እንዳበዝሐ ከይዱ እቲ ኣብ ሓቅን ኣብ ክውንነትን ዝኣምን ግን እንዳወሓደ ስለ ዝኸደ እዩ። ስለዚ ንሕና ከምቲ ዝበልካዮ ንሕና እዚ ቃልሲ ንዝለዎ ኩነታት ብኤርትራዊ መረፅኤን ክንሪኦ ኣለና ዝበልካ ከም ኤርትራውያን መጠን ኩላህና ነናትና መረፅኤን ኣለና። ዘሰማምዓና ነጥብታት ኣሎ፣ ዘይሰማምዓና ነጥብታት ኣሎ። ሕጂ ኣነ ሓደ ነገር ዘገርመኒ ነገር ኣሎ። ንእሳያስ ሲ መን ምዃኑ እሳያስ ቀደም ይዝረበሉ ነይሩ እዩ፣ ተገሊፁ እዩ ከምዚ ክንሰምዖ ዝወዓልና። ሕጂ ግን ኣብ ቅድሚ ህዝብን ኣብ ቅድሚ ዓለምን ባዕሉ ካብ ገለፀልና ኣነ ኢትዮጵያዊ እየ እንድሕር ኢልና እሞ ኣንኳይ ኣነሲ ዋላ ንስኻትኩም ከማን እንድሕር ካልእ ትሓስቡ ኮይንኩም ተጋጊኹም ኣለኹም እንተበለና ነቲ ስርዓት ከማን ናቱ መሪሕነት ስለ ዝኾነ ነቲ ሰራዊት ኤርትራ ነቶም ደቅናን መንእሰያትናን ኣሕዋትናን ጓቲቱ እንድሕር ኣብ ውግእ ኣእትይዎ ብኸመይ መለክዒ ኢና ንሕና ኤርትራውያን ነቲ ዝግበር ገበናት ሎሚ ኹን ጽባሕ ኹን ተሰከምቲ ክንከውን? እዚ ጉዳይ እዚ፣ እዚ ዝግበር ዘሎ ውግእ ኣብ ኢትዮጵያ ናይ ውሽጣዊ ጉዳይ እዩ። ከምቲ ዝበልካዮ ከማን ክልተ ሃገራት ሲ ነንሕድሕደን ክትሓጋገዛ ክእላ ብሚሊተሪ ብፖለቲካ፣ ግን ኣብቲ ናይ ውሽጣዊ ጉዳይ ናብቲ ናይ ኣተኣታተዋን እዩ። ኢሳያስ ግን ነጊርና እዩ ንሕና እሱ ኢትዮጵያዊ ምዃኑ፣ ካልኣይ ነገር ድማ ኣብ ኢትዮጵያ ዝኸውን ነገራት ድማ ኢዱ ኣጣሚሩ ከም ዘይርኢ። ስለዚ ኣንሕና ሲ ስጋብ ክንደይ ኢና ንዕሹ? ምስቶም ኣብቲ ዘለዉ ጀነራላት ኮይና ዶ ዝሓሸ ይመስለካ? ሕጂ ድማ እቲ ዝኸፍአ መፂኡ ዘሎ ድማ እዚ መንእሰይ እዚ ኣንኳይ ብሰላማዊ ውሽጡ ደገ ዘይኮነሲ ዋላ ፌርማ ፈሪምና ከማን ንኢሳያስ በጃኻ ውረድ እንተልናዮስ ወርደና ክኸውን እዩ ዝብል ተስፋታት ብምህላው እዩ። ስለዚ እስኻ ከም ኣቦ ወንበር ፈጻሚት ኤርትራዊ ሃገራዊ ባይቶ ንዲሞክራሲያዊ ለውጢ ነዚ ኣብ ኤርትራ ዘሎ ስርዓት እቲ ግቡእ መልሲ ክወሃበሉ ዘዳለኻዮ ትገብሮ ዘለኻ ፕላን እንታይ እዩ? ወይ ክትገብሮ ሓሲብካ ዘለኻ? ኦኬ፣ ኣንሕና ኤርትራውያን ቅድሚ ሕጂ ኣቦታትናን ኣሕዋትናን ኣዴታትናን ኣሕትና ኩለን ኣመስኪረን እዮም ብጅግንነት ናተን ብመስዋእትነት ናተን ንናጽነትን ልኡልነትን ሃገር ከረጋግጹ። ንሓርነትናን ንመሰልናን ድማ ንቃለስ ኣለና ንሕና ከም ኤርትራውያን መጠን። እስቲ ነዚ ንምምጻእ ናይ ግድን ድዩ ንሓደ ብሰላም ናይ ሰላም ቋንቋ ዘይርዳእ፣ ናይ ፖለቲካ ቋንቋ ዘይርዳእ ስርዓት ብፖለቲካውን ብሰላማዊ ኣገባብ ክንርዳእ? ስለምንታይ ኣብ ኤርትራ ነዚ ስርዓት እዚ እንድሕር ኣንሕና ናይ ተጋድሎ ሓይሊ ክኣቱ ኣይንደልን ኢና፣ ናይ መስዋእቲ ክኣቱ ኣይንደልን ኢና። ኦኬ፣ እንድሕር ኤርትራውያን ባዕልና ክንቃለሶ ንኽእል ኮይና ስርዓት እዚ ስለምንታይ እዩ ስጋብ መኣስ እዩ ዝጽበ ዘሎ እቲ ብረታዊ ቃልሲ ዘይተጀመረ ስጋብ ሕጂ? ካብ ኮነ ድማ ቀጻልነት ክህልዎ እንድሕር ኮይኑ፣ እዚ ኤርትራዊ ሃገራዊ ባይቶ ድማ ንክስታይ ኢልካ ነርካ ናብ ሳልሳይ ጉባኤ ክንኣቱ ኢና። ስለዚ ብዛዕባኡ፣ ከመይ መኣስ እንታይ ዝብል መግለጺ እንተሂብካና ጽቡቕ። ዝተፈላለየ እንታይ ነይሩ ግን፣ የቐለልና። እንታይ እቲ ኤርትራዊ ሃገራዊ ባይቶ እዚ ኣብ ግብሪ እዚ ክበሃል ዝኽእል እንታይ ዝብል እያ እታ እንታይ ገይሩ ዝብል ኣወለት ሰላም እንታይ ብርሃነ ንሕና ኣብ ሓደ ምሕዳር ብሓንሳብ ሰሪሕና ኢና፣ ኣብ ሽማግለታት፣ ኣብ ገለ ብዙሕ። ስለዚ ንስኻትኩም እቶም ናይ ቀደም ጥራሕ ኮይንና ትብሉ፣ ንዓይ ግን ሓጎስ እዩ፣ ባይ ዘ ወይ። እቶም ሓደሽቲ ክመፁና ይደሊ እየ፣ ግን እኳ እቶም ናይ ቀደም ከዓ ገና ኣብቲ ኣብ ኤርትራ ዴሞክራሲያዊ ለውጢ ክረጋገፅ ብሓንሳብ ኣለና። ንሱ ንገዚ ተቢልና ክንመኻኸር፣ ሓሳብ ክንለዋወጥ ምህላውና ንገዛ ብፀጋ እዩ፣ ፅቡቅ እዩ፣ ብርሃን ይትፅናዕ እዩ። ጥራሕ እቶም ናይ ቀደም ምህላው ግን ከመይ ጌርና ነቲ ሓድሽ ጀነሬሽን ነመሓላልፈሉ እውን ምስራሕ ከድልየና ኩላና ማለት እዩ። ምክንያቱ ዓበይቲ ስራሕ እንተዘይሰሪሕካ ዓዳሚ ዝኾነ እቲ ካልእ ኣይመፅኣካን እዩ። ግን እዚ እውን ኣይሰኣን እዩ ድማ። እንታይ ዝገበርና ኣለና? ሓደ ብዙሕ ፈተነታት እዩ ኣጋጢሙ እዚ ኤርትራዊ ሃገራዊ ባይቶ። ሓንሳብ ማሲ ብዙሓት ሓይልታት ጠርኒፉ ስለ ዘሎ፣ ነዚ ብዙሕነት ጠርኒፉ፣ ኣማእኪሉ፣ ሓቒፉ፣ ሓባር ኣቃሲሙ ምኻድ ንገዛእ ርእሱ እዚ ሓደ ፖዘቲቭ እዩ። ንሕና ኣብ ሓደ ውድባት ዘጋጥም ዘሎ ፀገማት ንሪኦ ኣለና። ነዚ ኩሉ ቢልካ መዓት ፈታኒ መድረኻት ሰጊሩ ነዚ ክገብር ምኽኣሉ ንገዛእ ርእሱ እዚ ሓደ ፖዘቲቭ እያ። ካልኣይ፣ ምስዚ ኩሉ ፀገማት ዝኸይድ ዘሎ መዓት ዘርጠብጠብ ነይሩ እኳ ኣብቲ ኣብ ውድባትና ይኹን ዋላ ኣብቲ ቃልሲ ንሪኦ ነርና እንዲና። ሓደ ሰብ ክመርሓካ ዝፀንሐ ኣብ ላዕሊ ቦታ ገለ ኣብ ዝተፈላለየ ጨንፈር ድዩ ጉጅለ ድዩ ገለ ዝነበረ፣ እታ ቀዳመይቲ መመኽነይታ ክሰርሑ ኣለዎም፣ ክላስ ውድባት ገለ ገለ ገለ፣ ግን ትሪኣ ዳሕራይ እንዳኸደት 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 ኣደይ ሓይማ ኣቦይ ሓይሙ መሬትና ክወስዱልና ደልዮም ገዛ እናትን ውርሻ ገለ ትመጽእ ማለት እዩ። እዚኣ ብዙሕ ዘርጠብጠብ ርኢናላ ኢና ስርዓት። ነዚ ንስኻትኩም ኣብ ዘለኹም ኩን ዋላ እቲ ኤርትራዊ ሃገራዊ ባይቶ እቲ ናይ ሽግ ናይ ምቅዋም ሽግ ናይ ኣብ ኤርትራ ፍትሒ የለን ዝብል፣ ምክንያቱ እዚኣ ሓንቲ ካብተን እንታይ ዝበሃል ዋላ ክንናኣደለ እንተዘይበልና ሲ ኣክሰፕት ክንገብረን ዘለና እዩ። ማሲ ቅቡል ክኸውን ያኑ ቀሊል ነገር እዩ። ብፍላይ እቶም ኣብ ደሓን ቦታታት ንነብር ጽቡቕ ንነብር ንኽእል ኢና። ሰሪሕካ ትኣቱ ጸገም የብልካን እዩ። ናይ ህዝቢ ጉዳይ እዩ ምሕሳብ ማለት። ሳልሰይቲ እቲ ኩሉ ወድዓዊ ኩነታት ሓጋዚ ኣይነበረን ነቲ ተቃውሞ። እቲ ከባቢና ኣንተቦይ መን እዩ ባህታ ብል ነይሩ። ወፃኢ ካብ ሕጂ እዮም ከማን እቲ ምትሕብባር ምትሕግጋዝ ዝገብሩ ነይሮም እንተዘይኮይኑ ዓለም ብምሉኡ ዴፋክቶ ኣሎ ሓደ መንግስቲ ኣሎ ኣብ ኤርትራ። ኣብ ውሽጣዊ ጉዳያት እቲ ተቃወምቲ ምድጋፍ ዶ ምንታይ ዝብሎ ቀደም ኣብ ሰውራና ግዜ ሰውራ ዝለመድና ሎሚ ብኣህጉራዊ ሕግታት ኣይፍቀድን። ስለዚ እቲ ኩሉ ከባቢና ካብ ሱዳን ይሰጉና ሓሳብ፣ ካብ የመን ይስጉ፣ ካብ እንታይ ዶ ኣብ ኢትዮጵያ ሓሳብ ይቡ፣ ሓሳብ ይዓጽ፣ ከምዚ ዓይነት። እዚ ኩሉ ግን ምናልባት እታ ዓባይ ንዓና ዕድል ዘምለጠትና ናይ ብሓቂ ኤርትራዊ ሃገራዊ ባይቶ እየ ዝዛረብ ዘለኹ፣ እሺ፣ ውድባትና እየ። ብዙሕ ተኽእሎታት ነይሩ ኣብ ኢትዮጵያ ኣብቲ ዝነበርናዮ፣ ምስ ኩሉ ትዕዝብትታት ዓበይቲ ስራሓት ክንሰርሕ። ኣብኡ ግን እንታይ መሲልና፣ እቲ ምትሕብባር፣ እቲ ምትሕግጋዝ፣ እቲ ገለገለ ዝረኸብናዮ ከምዚ መንግስቲ ዝኾንካ ወይ ዝስምዓካ፣ ከምዚ ኸላስ፣ ጽባሕ ንግሆ ስርዓት ሃደሽደሽ ኢሉ ስልጣን ክትቅበል፣ ኣብኡ ሽዑ እቲ ውድድራት ንፈልጦ ባህርያት ይመጽእ ማለት እዩ። እዚ ሓደ ካብቲ ዘበለ። ዳሕራይ ግን እቲ መስርሕ እንዳኸፍአ፣ እንዳኸፍአ፣ ምኽንያቱ ገለ መራሕቲ ነይሮም፣ ከለ ከይበልኩ ዋላ ኣብ ኢትዮጵያ ዝነበሩ፣ እዛ መድረኽ እዚኣ ተጠቐሙላ ያ ጀማዓ፣ ተጠቐሙላ። ምኽንያቱ ድሕሪ እቲ ናይ ባድመ ገለ ጸገማት ምስ መጸ፣ እቲ ዝነበረ ሓርፋፍ ዝምድና ኣብ መንጎ ክልተ ሃገራት ነዚኣ ተጠቒምኩም፣ ቀልጢፍኩም ናይ ለውጢ መስርሕ ኣብ ኤርትራ ኣረጋግጹ ገለ ዝብል ምኽርታት ይወሃብ ከም ዝነበረ ይሰማዕ። ባዕለይ ሰማዕኮ ዘይኮነ፣ ግን እቶም ዓበይቲ ሓለፍቲ ምስ ዝራኸቦም ዓበይቲ ሓለፍቲ ዝበሃል ነበረ እዩ ማለት እዩ። ሕጂ እዚ ከም ናይ ኩላና ክሳራ ነብሎ፣ ከም ዘይተጠቐምናሉ እዩ። ዳሕራይ ግን ንሕና እቲ ሓድነትና ውሽጥና ጠርኒፍና ምቅላስ፣ እቲ ምቅላስ፣ ምቅላስ፣ ምቅላስ ገዛእ ርእሱ ኢድካ ዘይምሃብ፣ ደኺመ ዘይምባል፣ እዚኣ ሓደ ካብቲ ጸጋታት እያ። ለኣኑ ናይ ፍልስጢን ጉዳይ ንሪኦ ኣለና። 70 ገለ 80 ዓመት ገይሩ እቲ ቃልሲ ዘካይድዎ ዘሎ። ላኪን ኢዶም ኣይሃቡን። በቃ ንሕና እዚኣ ሓንቲ ክንሪኣ ዘለና እያ። እቲ እንታይ ኣፍሪኹም ዝብል ሲ፣ እቶም ናይ ቀደም ጥራሕ ኢና ዘለና ገለገለ ዝብል፣ ምናልባት ኣብዚ ክኸውን፣ ኣብ ካልእ ቦታታት ክንንቀሳቐስ ከለና፣ ሕጂ ኣነ ቅድሚ ገለ ኣዋርሕ ኣብ ካይሮ ነይረ። ሸያባት ከማይ ክርኢ ተተምኒየ። ኩሎም መንእሰያት ኣብኡ ዝነበሩ፣ መዓት ደቂ ኣንስትዮ ነይረን፣ ገለ ናይ፣ ምኽንያቱ ሕጂ ዝመፁ ግዳይ ናይቲ ስርዓት እዮም ማለት እዩ። ኣብ ሱዳን እውን ከምኡ ኢኻ ትሰምዕ ብዙሕ። ኣብ ትግራይ ዘለዉ እዞም መዓት ኣባላትና ዝቃለሱ ነበሩ፣ ዋላ ክሳብ ኣብ ወታደር ተሰሊፎም ዘብሉ ነበሩ መንእሰያት እዮም ኩሎም እዮም። ስለዚ ጥራሕ በቲ ሎካል ኣይንምዘኖ፣ ግን ስቲል ዓዳሚ ዝኾነ ሃዋሁ ንፈጥር የለና ነቲ ሓድሽ ወለዶ። ነዚ ሃንጎፋይ ግድሌቱ ከምቲ ቀደም ንሕና ንኣሽቱ ዕድመ ከለና ዝኣተናዮ እቲ ቃልሲ ከምኡ የለን። ነዚ ሓድነትና እዩ ዝርኢ፣ ኣቀራርባና እዩ ዝርኢ። ጥራሕ ናይ ፍልልያትካ ነጥቢ እንዳቕረብካ ከመይ ጌርካ ዓዳሚ ክትከውን ነቲ ካልእ ማለት እዩ። ስለዚ ንሱታት ኣሎ ማለት እዩ። ማለት እቲ 21፣ እቲ ሲቪክ ዶ፣ እቲ ገለ ገለ ዝብል ንሕና ብሓባር ዘቕናዮ ቻርተር ኣለና፣ ሕገ ህንፃ ኣለና፣ ከመይ ጌርና ነመሓድሮ ገለ ዝብል፣ ዳሕራይ እቲ መዐየሪታት መዐቀኒ ዝበሃል ኣለና። እንታይ ፖለቲካዊ ውድብ፣ እንታይ ሲቪል ሶሳይቲ። ዳሕራይ ብርሃነ፣ ዝያዳ ንስኻ ትፈልጦ፣ ግን እዚ መድረኽ እዚ ሕጂ ናይ ሕቶ ፖለቲካዊ ስልጣን ዶ እሱ ኣይኮነን። ሊኣኑ ህጹጽነት ዘለዎ ኣብ ኤርትራ ለውጢ ምርግጋጽ ኩሉ ጠቕሚ ኣለዎ፣ ብደረጃ ውልቀ ሰባት፣ ብደረጃ ሲቪክ፣ ብደረጃ ፖለቲካዊ ሓይልታት። ሽዑ እቲኦም ውልቀ ሰባት ንኣብነት ስርዓት ዝወደቐ ገለ ዝውዳእ ነገር ኣሎ፣ ወይም ሰልፍታት ዝስርሑ ኣለዎም ወይ ገለ ኣሎ። እቲ ሲቪክ ከማን ገለ መድረኽ፣ እቲ ቅዋም ገለ ገለ ክሳብ ዝንደፍ። ዳሕራይ ውድድር ኣብቲ ቅዋማዊ መንግስቲ ምስ ኣተኻ እቲ ፖለቲካዊ ሓይልታት ጥራሕ እዩ ዝያዳ ኣብኡ ውድድር ዝገር፣ ከምቲ ሕጊ ትገብሮ ማለት እዩ። ስለዚ ድሕሪ ምውዳቕ ዘሎ ዕማማት ምናልባት ተፈላለየ ክኸውን ይኽእል እዩ። ሕጂ ግን ኣብዚ ህጹጽ መድረኽ ግን ነፍሲ ወከፍ ኤርትራዊ ናቱ ዕማም ኣለዎ፣ ቦትኡ ክሕለወሉ ኣለዎ። ባይቶ ነዚ እዩ ገይሩ። ኤርትራዊ ሃገራዊ ባይቶ ካብ ውልቀ ሰብ ክሳብ ውድባት፣ ፖለቲካዊ ሓይልታት ማለት እዩ። ኣብኡ ባጋ ኣብ ቻርተር ኣስፊርዎ። ሕጂ እንታይ ከመይ ገይሩ ውልቀ ሰብ ከመይ ገይሩ የብል ዝብል ኣሎ። ኣብዚ ዓዲ ጨንፈር ኣሎ። ንኣብነት ጨንፈር ይኸውን። ተራ ውልቀ ሰብ ኣባላ እዩ፣ ኣብ ውድብ ዘሎ ኣባል እዩ፣ ኣብ ሲቪል ሶሳይቲ ዘሎ ኣባል እዩ። ኣብኡ ጽባሕ ንግሆ ካብ ጀርመን ናብ ጉባኤ ወከልቲ እንደሊ ካብቲ ነጻ ኤርትራዊ ክሳይ ክመጽእ ይኽእል እዩ። ሕጂ ናይ ወጻኢ ጉዳይ ሓላፊ ኣብ ባይቶ ዘሎ፣ ካብቶም ናይ ሲቪል ገለ ኣይኮነን፣ ያኒ ዶክተር መሓመድ በሺር እዚ ካብ ህዝቢ ወኪሉ ዝመጸ እዩ፣ ካብ ከባቢ ኣብዚ ቤይ ኤርያ ሎስ ኣንጀለስ ማለት እዩ። ኣይ ቲንክ ካልኦት ከማን ከምኡ ኣለውና። ሓደ ኣለና ናይ መንእሰይ ኣብ ካይሮ ዘሎ፣ ሓደ ሰለስተ ድዮም ኣርባዕተ ኣብቲ ፈጻሚ ኣለውና። እዚኣቶም ኣብ ሲቪክ ኣባል ኣይኮኑን፣ ዋላ ኣብቲ ፖለቲካዊ ሓይልታት ኣይኮኑን። ገሊኦም ካብ ሲቪክ እዮም፣ ገሊኦም ፖለቲካዊ ሓይልታት እዮም። ስለዚ ነዚ ሰሪዕናዮ ኣለና ብቻርተር ከመይ ጌርና ብሓባር፣ ሊኣኑ እቲ መድረኽ ናይ ሓባር ስራሕ ስለ ዝኾነ ሕጂ። ጽባሕ ንግሆ ግን እቲ ሕቶ ስልጣን ክቕጽ እቲ ፖለቲካዊ ሓይልታት ያ ነብሱ ማዕቢሉ ያ ፓርቲታት ገይሩ ነብሱ ክወዳደር እዩ። ዛቱ ናይ ሕጊ ናይ ፓርቲታት ናይ ሰልፍታት ክህሉ እዩ ጽባሕ ንግሆ ማለት እዩ። እዚ እቲ ነጥቢ ዝምድና ምስ ይኣክል እዚ ህዝባዊ ናዕቢ፣ ካብ መጀመርታ ኣትሒዝና ትዝክሩ፣ ኣብዛ ቦታ እዛ ፌስቲቫል ዝገበርና ወከልቶም፣ ኣብዚ ምስኦም ተዛሪቦም ምሳና ኣብቲ ዴባት ዝገበርና ኢና። ምኽንያቱ ሓደ ክፋል ናይ ህዝብና ምንቅስቓስ ዝኸይድ ዘሎ ከም ውጽኢት ናይ ቃልስታትና ጌርና ንሪኦ ኢና። ኣብ ርእሲኡ ኸኣ ነቲ ወጽዓ እቲ ስርዓት ካላስ ኣብ ምሒር ስለ ነዊሕ ዝኸደ ማለት እዩ። ስለዚ እቲ ዝምድናና ጽቡቕ ዘሎ ብዙሕ ሰነዳት ብሓንሳብ ዝነደፍናዮ ማለት እዩ። ንሕና ባይ ዘ ወይ፣ እቲኦም ፖለቲካዊ ሓይልታት ኤርትራዊ ሃገራዊ ባይቶ ዝርከቦም ምስ ናይ ይኣክል ናይ ሜሞራንደም ኦፍ ኣንደርስታንዲንግ እዚ ናይ ጌርና ተሰማሚዕና። ሕጂ እቲ ዘተ ንገብሮ ዘለና እውን እንታይ ኢና ንገብር ዘለና? ንኹሉ ከብል ዝኽእል እቲ ሓደ ፕሮግራም ብኣና ፖለቲካዊ ሓይልታት ንድፊ ቻርተር፣ ንድፊ ሕገ ህንጻ ኣቕሪብናሎም፣ እሳቶም ዝገበርዎ፣ ምቋም ሃገራዊ ሓይሊ ዝብል እዚታት ኩሉ ኣብ ክሳይ ኢና ዘለና። ስለዚ ኣነ መስለኒ ኣብቲ ቅኑዕ መገዲ ኣለና። ንገዛእ ርእሱ ባይ ዘ ወይ እቲ ዘተ ምህላው ምእማን በዚ እንካን ሃባን ኣብ ቀደም ኣይነበረን። ወይ ንዓይ ምሰል ወይ ከዓ የለኻን እያ። ከምኡ እንድዩ ንፈልጦ እንዲና እቲ ውድባትና፣ እቲ ኣሰራርሓና ማለት እዩ። እዚኣ ደሓን ዝኾነ ናይ ምትሕብባር፣ ናይ ምንቕቓፍ፣ ኣናጺ ነቐፌታ ዝኾነ ገለ ኣሎ ማለት። ስለዚ እዚኣ ከብለካ ይፈቱ ማለት እዩ። ክንቃወም ኣይከኣልናን ትብል። ወላሂ ብርሃነ፣ ንስኻ ስለ ትቃወም ኣብዚኣ ኣለኻ፣ ኣነ ስለ ትቃወም ኣብዚኣ ኣለና። እቲ ምቅዋምና እንታይ ዝበሃል፣ ውጽኢታዊ ዶ ኮይኑ ኣሎ የለን፣ መሚዛና ኣለና። ማለት እቲ ኩነታት ከመይ ኢና ነንብቦ፣ እቲ ዘለናዮ ናይ ቃልሲ ምኽንያት ግን፣ ጽቡቕ ኢድና ዘይምሃብ ንገዛእ ርእሱ ምቅዋም እንድያ። ሓደ ሰብ ብውልቂ ይጅምር፣ ዳሕራይ ብደረጃታት እዩ። ስለዚ ንሕና ንቃወሞ ኣለና፣ ብዙሕ ስራሓት ንገብር ኣለና። ብፍላይ ኣብዚ ብዙሓት ናይ ሰብኣዊ ጉዳያት ዶ፣ ፖለቲካዊ ዶ፣ ሃገራት ዶ፣ ገለ ዝገብሮ ሜሞራንዶም መዓት ወይ ይንበብ፣ ገሊኦም ይምልሱልና፣ ገሊኦም ክሳብ ገብሮ መዓት ናይ ወፃኢ ጉዳይ ሚኒስትራት እንዳኸድና ርክባት ነካይድ ከምኡ እዩ ዘሎ። ሕጂ ንኣብነት ኣብ ናይ ኣሜሪካ፣ ዝሓለፈ ዓመት ዳርጋ ብዙሕ ግዜ ርክባት ነይሩ። ከም ፖለቲካዊ ሓይልታት ይኹን ዋላ ከም ኤርትራዊ ሃገራዊ ባይቶ ኣብ ወፃኢና ኣቦ ወንበር ናይቲ ሴክረታርያ ወፃኢ ተኽላይ ኣብርሃም ኣሎ ማለት እዩ። ሓገዝ የድልየናን ዝብል ኣብ ፖለቲካ ዘይሰርሕ ሰብ ጥራሕ እዩ። ሓገዝ የድልየና። ኣንተወይ ከማን ወይ ንሕና እውን ክንሕግዞም እዩ። ያሬድ ንኽእል ንሕግዝ ከምቲ ቀደም። ቀደም ድኹማት ስለ ዘይኮንና ኣይኮናን ሓገዝ ክሳቶም ክለዓሉ ዘበልና። ኣብ ፖለቲካዊ ኣምር፣ ኣብ ፖለቲካዊ ውድድር ኩሉ ግዜ ነቲ ጸላኢኻ ብኸመይ ኢኻ ተዳኽሞ ትኽእል ምንዳይ፣ እዚ ሓደ ካብቲ ወሳንነት ዘለዎ እዩ። እስኻ እቲ ትጋራጨዎ ዘለኻ ኣካል ተጽንዖ እንታይ እዩ ነጥበ ድኻሙ? ሃይለ ስላሴ ኣባና ጥራሕ ኣይኮነን፣ ንኤርትራ ጥራሕ ኣይኮነን ገቢቱ። ዋላ ኣብ መንጎ እቲ ህዝብታት ናይ ኢትዮጵያ ዝገበሮ ስለ ዝነበረ፣ ነዚ ከመይ ጌርና ነብሎ ዝብል ምንቅስቓስ፣ ካልኣይ ናይ ተምሃሮ ምንቅስቓስ ሓያል ነይሩ ኣብ ደገ ናቶም ናይ እዚኦም ኢትዮጵያውያን እቶም ፕሮግረሲቭ ወይ ከዓ እቶም ገስገስቲ ዝበሃሉ ምስኡ ዝነበረ ዝምድና እዚ ኩሉ ተጠቓሊሉ እዩ ኣቢሉ። ስለዚ ሓገዝ የድልየና፣ ግን ቦታና ተኪእኩም ንዑ ስርዓት ኣውድቑልና እዩ። ንዖም እውን ንሕና ቦታኹም ተኪእና ኣብ ኢትዮጵያ ለውጢ ከነምፃልኩም ኢና ይንብሎም። ግን ሓባራዊ ጥቕሚ ኣለና፣ ኣብቲ ዞና ቅሳነት ምርግጋእ ንኣትኩም። ንሕና ከም ኣህዛብ ብሓንሳብ ኢና ክንነብር ንዘለኣለም። ኤርትራ ካብዚ ካርታ ኣውፂና ኣብ ሳውዝ ኣፍሪካ ዋላ ኣብ ላቲን ኣሜሪካ ይንወዛና ዋላ ንሳቶም ከምኡ። ስለዚ እዚ ኣህዛብ ተዋሊዱ ተቢሉ ብዙሕ ተዛሚዱ እያ። ትፈልጡ ምእንትን እዚ ናይ ዓፋር ሱልጣን ናይ ረሓይታ ኣበይ መሲልኩም? ኣብ ታጆራ ኣብ ጅቡቲ ኣሎ። እቶም ሳቶም ገሊኦም ደቂ ኤርትራ እዮም፣ ኤርትራውያን እዮም። ሓደ ሱልጣን ማለት ሲ ከምዚ ናይቲ ቀቢላ ዓቢ እቲ መራሒ እዮም። ካልኣይ ኣብ ክስታይ ኣሎ፣ ኣብ ኣውሳ ኣሎ ማለት ዓፋር ማለት። ሕጂ ገለ ሳሆ ዝዛረቡ፣ ገለ ቀቢላ ኣብዚ ኣለዉ፣ ገለ ኣብዚ ኣለዉ። ንኣብነት ድግለል ናይ መርዓምር ኣብዚ ኣሎ፣ ኣብዚ ኣሎ፣ ናይ ሓባብ ኣብዚ ኣለዉ፣ ኣብዚ ኣለዉ። ተኣታተወ ስለ ዝኾነ ጥቕምና ሓደ እዩ ማለት እዩ። ስለዚ ኩላና እናተሓባበርና እናተሓጋገዝና ንብል፣ ግን እቲ ዕላዊ ዶባትና ከዓ እናተሓላለና እዩ። እዚኣ እታ ፍልልይ። ሎሚ ኤርትራ ትበሃል ሃገር ኣላ፣ ኢትዮጵያ ትበሃል ሃገር ኣላ፣ ሱዳን ትበሃል ሃገር ኣላ። ሶ፣ እዚኣ ክንብላ ሓገዝ ዘይደሊ ኣይበልናን። ያሬ ትሕግዙና ወላሂ። ዶክተር ታደስ ህያት ለካ። ዶክተር፣ እቲ ዝሃብካኒ ስለዚ ኢንሻላህ ክንድኡ ክኸውን ተስፋ ገብር፣ ግን ዓባይ ከባድ እያ እታ ዝበልካያ። ሕጂ ከዓ ኣብቲ ምዝዛም ናይ ስራሐይ ናብ ጉባኤ ገጽና ንኸይድ ስለ ዘለና ክሳይ ክጥቀመላ እየ ምረጹኒ ዓይነት ዶክተር ታደስ መስኪንለይ ነይሩ። ኤኒሃው፣ ቴንክ ዩ እቲ ዝበልካዮ። እቲ ቃልሲ ኢሳያስ ብዙሕ ግዜ ኣብዩና እንታይ እዩ ኣተሓሳስቡ። እቲ ጸገም ዘሎ፣ ኮነ ኢሉ ነዛ ኤርትራ ኤርትራ ንኸይኸውን ፍሽልቲ ሃገር ኣብቲ መእተዊ ተዛረብክዎ ገለ ነይሩ። ሕጂ ዋላ ይበለ ይበል፣ ዋላ ኤርትራዊ ተሓሳስቡ ዲክታተር ይኹን፣ እቲ እሱ ኣብ ኤርትራ ዝገብሮ ዘሎ ን31 ዓመት ግፍዕታት ንዓና እኹል እዩ። ኩሉ ዓቕምታትና ብሓንሳብ ጠርኒፍና ንቃለስ። ግደፎ እቲ ካልእ ኣጀንዳታት እያ። ስለዚ፣ ተስፋኩም ስዉእ ስዩም ዑቕባ ሚካኤል ሓንሳብ ይኣለኒ ሰብ ከለን ሓደ ረኺቡ። ኣታ ሰሚዕካ ዶ ገለ ኢሎ። ኢሎ። እዚ ኢሳያስ ወዲ ገለ ኢሎሞ፣ ትግራዋይ ተንቤን ኢሎሞ። ወዳሕራይ መለስ ከዓ ኤርትራዊ ኢሎሞ ኢሎ። እሞ ጉዳይ ተፈቲሓ ወድና ያቡላ ወዶም ይውሰዱ ኢሎ። ሕጂ እዚ ኢሳያስ ግን ኤርትራ ይመርሕ ኣሎ። መለስ ከዓ ኢትዮጵያ ይመርሕ ነይሩ። ምክንያቱ ኣረዳድኣ ብዛዕባ እቲ ኣወለን እቲ መበቆላዊ ኣተሓሳስባ ቁራዕ እዩ። ማሲ ኣነ ሕጂ ናይ ዜግነት ናይ ሽወደን ኣለኒ። ትፈልጥዎ ኢኹም፣ ጻይና ኣርሃ ሓመድና ከ ረዘነ ተስፋጽዮን። እዚኦም ኣባላት መርየም ሸረፋይ፣ ኣባላት ናይ ባይቶ ናይ ሽወደን። ኣብዚ ከማን ነይራትኩም ሕጂ ስዕዲ መን እያ ሽማ? ኣብ ባይቶ ትኣቱ ድያ ትወዳደር ነይራ መስለኒ። ዋላ ኣብዚ ጊሰን፣ እንዲ፣ I don't know፣ ገለ ውድድር ነይሩ። ኣትያ ኣላ። ኣትያ ኣላ። ኣትያ ምስ እወ፣ ከምኡታት ኣለዎ። ኣብ ኒውዚላንድ፣ ኣብ ኣሜሪካ፣ ኣብ ኩሉ። ሕጂ ንኤርትራ እዩ ተሰሪሑ ብዘየገድስ እንታይ እቲ መበቆሉ ገለመለ ገለ ዝበሃል እሱ ይኮነ። ኣንታታቶም ሕብረተሰብ እዩ ኣስለን። ኣብ ሱዳን ኣመሓዳሪ ናይ ገዳርፍ ነበረ። ፍርቁ መበቆሉ ኤርትራዊ፣ ፍርቁ ከምኡ እዩ። እሱ ይኮነን፣ እዚ ነውሪ ኣይኮነን። እዚ ኣተሓሳስብኡ ግን እሱ ክንዮ ኤርትራ እዩ እቲ ዝኸይድ እቲ ፖሊሲ ናቱ። ካብ ቀደም ኣትሒዝካ እቲ ኣተሓሳስብኡ። እዚኣ እያ ተገድሰና ንሕና። ባጋ ኩሉ ኣብነታት ጠቒስና ኢና፣ ንሕና ኢና ሓሚቕና ዘለና እሞ ብሓባር እቲአን ነጥቢ ሓያልነትና ብሓንሳብ ኣትሪርና ንቃለስ። ጽባሕ ንግሆ ስልጣን ካብ ህዝቢ ተመንዚዑ ናብ ህዝቢ ንምለሶ። ህዝቢ ኤርትራ ኸኣ ብቕዓት ኣለዎ። እሳ እንተዘይኮይና እቲ ሰላማዊ ዶ ፖለቲካዊ ዝብል ቻርተር ናይ ኤርትራዊ ሃገራዊ ባይቶ መሊስዎ እዩ። ኩሉ ኣገባብ ቃልሲ ኢልና ኢና። ከምኡ ስለ ዝነበርና ብዙሓት ውድባትና ወተሃደራዊ ክንፍታት ነይርዎም። ኣብ ካልኣይ ዙር ኣኼባ ዝሓለፈ እንታይ ዝበሃል፣ 2016፣ 14 ዝነበረ ሓደ ስታፍ፣ ሓደ ወተሃደራዊ መሪሕነት ክህልወና እውን ውሳነ ኣሕሊፍና ነርና ሽዑ። ስለዚ ሕጂ እውን ንሰርሓሉ ኣለና ማለት እዩ። እቲ ምክንያቱ ما أخذ بالقوة لا يسترد إلا بالقوة። ሓንሳብ ኣበይ ዘለኹም፣ ኣበይ ገለ እንዳበለና፣ ኣብዚ ኣለና ክንብሎ ንኽእል ኣለና። መን እዮም ናውቲ ናይዚ? እቲ ዝበዝሐ ኣካላት ኣብቲ ሰራዊት ዘሎ ናህና እዩ። ምክንያቱ ውጹዕ ስለ ዝኾነ እቲ ኣብ ኤርትራ ዘሎ፣ እቲ ናይ ጸጥታ ትካላት፣ እቶም ኣብኡ ዘለዉ ሃገራውያን፣ ባይ ዘ ወይ፣ ኤርትራ ኢሳያስ ኣይኮነትን። ምክንያቱ እቲ ለውጢ ብደገን ብውሽጢ ስለ ዝኾነ፣ ከመይ ጌርና ኢና እዚ ቃልሲ እዚ ኣብ ውሽጢ ዓቢቡ ኣብ ውሽጢ ፍርያት ክገብር ክኽእል፣ ነዚ ኢና ክንጽዕር ዘለና። ስለዚ ኣብ ባይቶ ግን ሰላማዊ ደገ ዝብል ሳይ የሎን፣ የሎን። ምናልባት ገለ ውድባት ነይሮም፣ ኣብዚ ቀረባ ግዜ እውን ዋላ ንሳቶም እውን መግለጺ ቀይሮሞ እዮም። ንእግረ መገደይ፣ ዶክተር ታዲዮስ ወጻኢ መንግስት ናይ ብሓቂ ኣብ ዘለኹም እውን ኣብጽሑሎም ዘረባ ናይ ኤርትራዊ ሃገራዊ ባይቶ ተመንዝዓና ገንዘብ ኣለዋ። ተመንዝዓና ገንዘብ ኣለዋ። ዋላ ኣብ ኤርትራ ክንሓተን ኢና እዘን ገንዘብ። በጃኹም ምኸሩልና፣ እቲ ሰብ ሒዝወን ዘሎ ገንዘብና ኣረክበና በሉ። ገንዘብና ኣረክበና በሉ። ኣይንገድፎን ኢና ክሳብ ኣብ ኤርትራ ሰነዳት ኣለና ናይዚ ገንዘብ እዚ። ዋላ ጽባሕ ኣብ ቤት ፍርዲ ኣብቲ ዓዱ ኣበይ ኣይፈልጥን፣ ዋላ ኣብቲ ዓዱ ቁሸቱ መጺና ክንከሶ ኢና። ስለዚ ኣብዚ ከባቢ ሃምበርግ ድዩ ኣብ ገለ እዩ ዝቕመጥ፣ ገንዘብና ኣረክበና በልዎ። ፕሊስ። እቶም ትፈልጥዎ ንገርዎ፣ ብዕሊ ይዛረቦ ኣለኹ ብስም ከም ኣቦ ወንበር ኤርትራዊ ሃገራዊ ባይቶ። ከባቢ 6,000 ዝኸውን ገንዘብ ዩሮ እዩ። ናይ ኤርትራዊ ሃገራዊ ባይቶ ገንዘብ እያ። ስለዚ ኣረክበና በልዎ። እንተዘየሎ ዋላ ኣብዚ ዓዲ ብሕጋዊ ኣገባብ ክንሓቶ ኢና ንሕና። እዚኣ ክፈልጥ ኣለና። ኦኬ። ኡስታዝ ያሲን፣ ተፈደል። ضيوف الأعزاء، أيها الحشد المنتصر، تحية للجهاز التنفيذي للمجلس الوطني للتغيير الديمقراطي، تحية لقادة العمل الوطني. حقيقة ما كنت أسأل السؤال وضحته. بالنسبة لي بشرى سارة، الحوارات الماشية بين المجلس الوطني والقوى الخارج المجلس الوطني، إضافة يأكل، ده بالنسبة لي، والحوار مستمر، بشرى بالنسبة لي بشرى سارة. دعوني أنا أحيي وأنت أحفاد الإرث الوطني الشامخ على امتداد الوطن الحبيب. تحية لك وتحية للمناضلي المرأة الإريترية التي ناضلت جنب إلى جنب واخترقت خنادق العدو الإسكبي بكل شجاعة وثبات. تحية لكن مناضلات جبهة تحرير إريتريا موجودين وسطنا. فتحية لكن أيها الأخوات. أيها الإخوة، زي ما قال الدكتور يا جماعة، ما لنا إلا هو. والأخ يماني، الوحدة الوطنية أساس نجاحنا أيها الإخوة. شتاتنا ضعفنا وتمزقنا. الشعب الإريتري قادر أن يشيل هذه الزمرة بوحدته. هذا الشعب له قدرة أن يشيل هذا الرجل ويصنع إريتريا دولة ذات سيادة يعيش فيها الإنسان الإريتري بعزة وكرامة وشرف. ثم وصيتي لك كجهاز تنفيذي التمسك بتاريخ جبهة التحرير الإريترية، أدال العزة، أدال الكرامة، أدال الشموخ، أدال التي حمت الوطن. وفي كل بيت في إريتريا موجود عواتي، في كل بيت حينفضوا إذا كان إريتريا دولة ذات سيادة وخط أحمر لإريتريا. ልኡላውነት ኤርትራ خط أحمر. فلذلك أيها الإخوة، التمسك بسبتمبر وأدال وال24 من مايو حصيلة نضالاتنا دفعنا فيها عرق ودماء وشهداء، نحترمها ونذكرها. حصيلة نضالات مريرة، دماء. حصيلة 24 مايو نفتخر بها وناضلنا من أجلها، يجب أن تحترم، لكن التمسك بالأساس سبتمبر وتبرر باعتبار جهاز تنفيذي. والآن الحوارات الماشية نزلنا بشكل قانوني رسمي 3 الاحتفال سبتمبر تبرر ويوم الاستقلال. هذا الأيام الوطنية. احتفظوا بها، ده وصيتنا يا نقاش. ونتمنى من الله في وسطنا في ناس عايز الشعب ده قاعد تمزق، الشعب ده ممزق. اللي خلى الإسياس يعيش لغاية 30 سنة غياب وحدة الشعب الإريتري. والشعب الإريتري إذا هوشت ልኡላውነት ኤርትራ ክትትንከፍ ከላ ኩሉ ብሓደ መስመር። فلذلك أنا وصيتي لكم وحدوا الصفوف، والقائد اللي عنده مقدرة يحتضن كل الشعب الإريتري. 1 من سبتمبر ولدت من رحم أمين لهذا الوطن، ولدت وترعرعت في ضفتي القاش وبركا، ثم احتضنوها كالطفل المدلل كبار عمالقة الثورة ذو هامات رفيعة لا تنحني هاماتهم في هذا الوطن. كما هو الكباب ብትግርኛ ንእሽተይ ክትበላ። أيوة، أخر منتهي. ሕቶ ኣለኒ ንህዝቢ ኤርትራ ሰማዒ እንተሎ፣ ታሪክ ክሓተካ እዩ ንሓርነት ስውኣት። ኣንጊሁ ነቒሉ ዝገብር ታሪኽና ክጉብት፣ ዘላለም ትንበር ሃገረ ኤርትራ ታሪኻ ክዝከር። ዘላለም ትንበር ሃገረ ኤርትራ ታሪኽ ጀጋኑ ክዝክር። ዘላለም ትንበር ሃገረ ኤርትራ ቁስላት ሓርነት ክሽፍን። ዘላለም ትንበር ሃገረ ኤርትራ መዓልቲ ናጽነት ክልብም። من أجلك يا وطني نموت ونحترق، لتبقى وتدوم شامخا وسط الشعوب والأمم، فليحيا الوطن. شكرا. መላሲ እቲ ዝሰማዕክዎ ምስ ኩሉ እቲ ሃገራን ሓይልታት ዘተ፣ ብፍላይ ምስ ዘተ ነካይድ ኣለና። ብጣዕሚ ተስፋ ሂቡኒ ኣሎ እሞ፣ ስለዚ ሃገራዊ ሓድነትና መሰረት ናይቲ ዓወትና ስለ ዝኾነ ኣብኡ ብሉ ነዚ ድፍኡ ህዝቢ ዘሎ እቲ መትከላት ናይ ተሓኤ፣ ናይ ኣዳል፣ ናይ ሰፕተምበር፣ ናይ 24 ግንቦት ኩሉ እዚ ንዕኡ ረጊፅና ሓድነትና ዓቂብና ነቲ ቃልሲ ነባራትሕ ይብለና። شكرا المناضل ياسين، شكرا لك يا عزيزي. فكي كنت أول، نحن آخر ሕጂ ናይ መጨረሻ ፈኪ መደኒ حنديه وبعده هذه الفرصة لرئيس الفرع يختتم الجلسة. معليش طولنا عليكم، لكن طبيعة القضايا اللي طرحناها هم يعني في، إن شاء الله باختصار أستاذ فتحي. أخ الرئيس قال على هذا التوضيحات، على هذا اللقاء الجميل مع الرئيس، وشيء جميل كل الناس تتقابل بالشكل ده وتتدارس حول أمور وطننا وتتدارس في شؤون وطننا. الشيء الثاني بالتحديد أنه ذكرت أنه ذكرت أنه قدمت لقيادات تجراي رغبتكم في التعاون، وأيا كان بشكل مكتوب كان ولا بشكل كده كان ضمن وثائق محددة يعني. وأكدت لها أنه مثلًا عدم التدخل في الشؤون الداخلية لبعض. أوكي، مثلًا كونها حصلت بالشكل ده، إيش كان الرد بتاعهم بالتحديد حول مثلًا زي ما أنا تكلمت عليها أخ الرئيس، لكن لم توضح ردهم هم بالتحديد إيش كان. ده من ناحية. وبالنسبة أنا أسميها الحقيقة عصابة الحاكمة في أسمرة، دي مش هي أصلًا حكومة ولا ترتقي لمستوى حكومة، ده شيء معقول. أنه الحرس يجي من الجانبين لو في شيء يهدد السيادة الوطنية. هيدا العصابة ورتنا بصريح العبارة أنه إريتريا دي وشأن، كما ذكر أحد الشعب ما إله اللي يأكله واللي يشربه يعني. ويقول سيادة ما سيادة. إيش معنى سيادة؟ حتى أعلن الكلام بالشكل ده بشكل مسخرة للشعب الإريتري يعني. دي مثلًا نعرفه كلنا. وقال لنا بصريح العبارة أنه هو أصلًا إثيوبي كما ذكر الأخوة هنا. السؤال، وكما ذكرت أن الناس اللي تحاول باسم السيادة يحاول يدعم هذه العصابة، هذول بحد ذاتهم أيضًا يعني ضالين ضلال شديد يعني. نحن عارفين التجارب ووضعه. هل ما تكلمنا في الأمسية دي في إمكانية الكفاح المسلح؟ نحن أفارقة، وهذا العصابة بدون كفاح مسلح مستحيل تروح من هذا المعارض. حيرث إسياس لابنه، ومثلًا حتستمر بالشكل ده ل30 سنة أخرى وربما أكثر. خيار الكفاح المسلح ده نحن ليش مستنكرين الدولة؟ الصراحة المسألة دي هي بدون ما ممكن نستفيد. أوكي، نحن ضعفاء لأبعد الحدود حاليًا، لكن في قوة. الغبش موجودين في شرق السودان، الناس اللي قاعدة تنتهي دي، ها؟ لو أتاح لهم مجال إمكانية إيش تحركهم مع الحكومة السودانية بالتحديد، أو حتى مع التجارب. يعني، إحنا لو اتفقنا إنه ما يتدخلوا في الشؤون الداخلية، ها؟ وعندنا قبل كده تجربة حصلت المسألة دي، إنه دخلنا ستة تنظيمات وأصبحنا في وجودهم 30 تنظيم ولا زيادة. بالتالي المسائل كلها معقدة، ما في شيء. لكن نحن عاوزين أرضية ننطلق منها لمواجهة العصابة. الواحد وصل للعقد السادس من العمر كشاب، لكن أنا كل بوست عيد اليوم أنا بكرة الصبح أمشي في الجانب ده. بس إيش هو التوجيه الموجود في الأسرة يعني كقيادات الموجودة في المجلس الوطني؟ وإلا سنظل مجرد تجميعات شخصية والمجلس الفلاني والقيادة الفلانية ونشاطات تكون موسمية. نشاط سياسي ما بيؤدي في أي نتيجة. ده هو الفرق. إيش هو كونكريت؟ كل المنظمات التي نقول إنها 30 سنة كنا مختلفين في أنه الآن كفاح مسلح بعد التحرير. ما زال التنظيم والجهة اللي تفكر إنه لسه بهذا الشكل، الجهة اللي تفكر لسه بالشكل ده معناها حتطول المعارضة للشعب. ليش ما تدعم كمجلس وطني القيادات التنظيمات الموجودة دي؟ ها؟ ولو أي تنظيم كم شخصية، كم عددية من الجيش ونتخذ هناك. أنا برى المسألة هنا التعامل مع عدو إريتريا الأول والأخير هو إسياس أفورقي وزمرته يعني. نحن نتحالف مع الشيطان، مع الدقالو، مع أي حاجة. كيفية إزالة هذا التنظيم. أنا برى هذه المسألة. واللي يتذرع بالسيادة، ما فيش حاجة اسمها سيادة أصلاً. والجيش ما هو أهلنا وناسنا وأبنائنا وما في شك، لكن ما بني على باطل فهو باطل. هذا الجيش بدون دستور، بدون مهمات، ميليشيا بصراحة. أي ميليشيا في الناس. ويمتلك طائرات، ميليشيا. ورجال في حزب الكتائب اللبناني كان يمتلك كل منظمة طائفية، لكن كان فيها أفراد على مستوى قياداتهم أيضاً عملية، هم كان على مستوى قياداتهم أيضاً من المسلمين، يعني أن رغم أنه معلن نفسه أنه هو تنظيم طائفي كان، ومعروف. ولبنان بلد ماشي في الشكل ده. احنا أمورنا داخلين في نفق مظلم. ربنا يجيب شوف، شوف. هي. هي، أوكي. نحن في اللقاءات طبعاً، نحن ما في إجراءات كتابية ولا كده. نحن المبادئ العامة اللي تحكمنا كمجلس وطني كمسؤولين، يا جماعة، بس عشان حنختم الاجتماع، يا ريت تقعدوا. معلش. رجاء، معلش. هو أنا خلينا نحكي. بالتالي هي ما وصلنا مرحلة تبادل الكتابات، هي مجرد بحث في إيش يسموه ده، فيما يمكن أن تنبني عليه العلاقة على أسس المبادئ، أنا قاعد أرد على كلامكم بس بعدين تحسوا. النقطة الثانية هي عصابة بالفعل، عصابة حاكمة، ما في خلاف. لذلك هذه يعني لا في دستور ولا في أسس ولا كذا. يعني هم من العناصر الأساسية في تهديد السيادة الوطنية أصلاً. لذلك مسألة إسقاط هذا النظام قضية منتهية بالنسبة للمجلس الوطني ومكوناته. ما بدون أن أخوض بهذا. لذلك التحالف معهم في دفاع عن السيادة هذه مسألة يعني لا تستقيم مع المنطق. لا تستقيم مع المنطق، لأنه فاقد الشيء لا يعطيه. يعني هذا النظام يعني هو واحد من أسباب تردي الوضع في المنطقة وفي روسيا. بالتالي هذا مسلم به. أما مسألة العمل العسكري، كل الاحتمالات أمامنا، وأن بالتالي نحن نناظر في نقاش عميق في هذا المجال. لكن يعني عشان كده قلت أنا النقلة المعركة بيننا وبين هذا النظام داخل إريتريا مهمة ملحة، مهمة ملحة بكافة أوجهها. أنا ما عاوز أدخل الآن في التفاصيل أتكلم، لأنه هذه المسألة يعني عندنا خبراء فيها، عندنا ناس يشتغلوا فيها، لكن المضمون ما قلته أنت هو الهاجس بتاع معظم القيادات أو معظم مكونات المجلس الوطني، لأنه لا يفك الحديد إلا الحديد، لا يفك الحديد إلا الحديد، لأنه هذا هو الفكرة. لكن خليني في نقطة أختلف معك يا أستاذ الفقي، طبعاً أنت جميل العمر وسميع العمر. حتى مع الشيطان، نتحالف مع الشيطان إماما. كانوا هم بالفعل تحالفوا مع الشيطان، طلعونا من الميدان. أنا ما عاوزين نتحالف مع الشيطان، إحنا ما يهمنا في هذا الموضوع. نتحالف مع من يقبل بأنه نحن إريتريين أصحاب حق، أصحاب نضال مشروع. لأنه نفس الكلام اللي قلته، ما بني على باطل فهو باطل. إذا اليوم أنت تحالفت مع الشيطان، ما بكرة هو حيطمع في شيطان، يعني لا يوثق به أصلا. لذلك المبدأ الذي يحكمنا الإيمان بحقنا في نضال، في مبادئ، وفي سيادتنا وحدتنا في نفس المستوى. هذه العلاقة المبنية على هذا الأسس الواضحة التي نتعامل مع خاصة في البلد. هذا المبدأ الذي يحكمنا. ደይቦይና ስቕ በልዋ። ኣይሰምዕን እዩ ቶማስ። እቲ ፕሮግራም ዓቢቦም ናይ ዝገዛ። ማለት እቲ ምስ ህወሓት ጽሑፍ ድዩ ዋላ ምስ ታሽሙ ኣቀባቢርና ታሽሙ። እዚኣ ንየት ንዓይ ተዘይሰኣልካኒ ኢልኒ ኣሎ። ኣነ ድማ ንምልእቲ ኣሕሊፈ እያ ገሊኡኒ። ናተይ ከይትውድእ ብክልቲኡ ድማ ብላ። ኣነ ሕቶ መዓት እዩ ታሽሙ በርትዕ። ሶሉስ ታሽሙ። ሻዕብያ። እዋ። ምስ ኩሉ ኣካላት ክንራኸብ፣ ክንዛመድ፣ ካልእ ሰብ ድማ ስኢነ ኣሎ። ኢለዮ፣ የዒንተይ ጽቡቕ ስለ ዘይብለን፣ ነዚኦም እኳ ጽቡቕ ገይረ ይርእዮም የለኹን ኢለዮ። ሰብ ስኢና ኣሎ። እዚ ስለዚ፣ ብኢና እቲ ዝገብሮ ካልኣይ፣ እዚ ኣብ ኤርትራ ዘሎ ማፍያ ዝኾነ ስምዕኒ። እዚ ኣይተሃብየ ኢኺ ነቲ ወዲ። ደፊእኻ። መን ወዲ? እዚ ሰኣለኒ ምሳና ዝመጸ። ገና ከንብብ ከለኹ ይሰኣለኒ። እወ። ንዓይ ግን ኣትሪእያ ምስ ትቕጽል እያ። ሪኮርድ ገይራህና ኣላ፣ ዛረብ ጸኒሐ። እወ፣ ላይፍ እንድዩ። ላይፍ እንድዩ፣ ረጀብ። ኖ፣ ንዓና እምበር። ናተይ ናትካ? እንታይ ፈቲእሲ፣ ብፖለቲካ ከተጉቦ ኣይከኣልን እዩ ስራሕ። እንታይ ተዕልሉ ነርኩም? ንምንታይ እዩ ኣብዚ ኣቓልቦ ዘይግበር፣ ኣብዚ ብረታዊ ቃልሲ ወይ ዓመፃዊ ኣገባብ ናይ ቃልሲ ዝብል? ንሕና ኩሉ ኣገባብ ቃልሲ ስለ ዝብል፣ እዚ ሓደ 81، مش بعرف. الوضعية تختلف اليوم. الوضعية تختلف بمعنى نحن to be or not to be. ده هو المسألة في ده. مشكلة الدفاع عن هل هذا يدفعنا للتحالف مع الشيطان الوضع الحالي؟ الوضع الحالي إن إحنا يقتضي منا أنه عشان ننقذ هذا الوطن بحد ذاته، أنه نتعامل مع الجهة اللي تقدر، أنه نحن بشكل هو الاتنين، شوف، إحنا كلنا هربنا يعني الصراحة. طلعنا من الوطن. طلعنا من الوطن. ها؟ أنا شخصيًا طلعت من الثمانينات، الثمانينات، فترة الثمانينات وقتها. ሕጂ ኩለን መንእሰይ ኣልማ طلع ده يحلم። ዓቕምና ንብልኩም፣ ንብልኩም። ዓቕምና ንብልኩም፣ ንብልኩም። أوكي، وصلت الرسالة يا فتي. لا، لا، أنا أختلف معاك. يا أخي فتي، أستاذ فتي. أنا، لا، لا، أخي، أستاذ فتي، لا، لا، عارف، عارف. أنا ما ثمانينات قاعد أتكلم، في الوضع الحالي. ኖን ኮማኖን ኣይኮናን ይብል ኣለኹ ኣነ። ህዝቢ ኤርትራ ብቕዓት ኣለዎ፣ ዓቕሚ ኣለዎ፣ ከብር ይኽእል። أنا عندي ثقة يا فتي فيك أنت، عندي ثقة في كل الإخوة. لا، لا، معلش يا سيدي. لا، لا، معلش، معلش. معلش حبيبي، معلش. لا، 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 معلش، أنا زميل، بالمناسبة زميل عمر هو فتي، أنا كيف يفكر؟ لا، لا، معلش، معلش، ما حديك فرصة، ما حديك يا سيدي. لا، لا، أنا أقول إيش؟ نحن بالتأكيد في ظروف لا نحسد عليها، لكن لو استثمرنا كل إمكاناتنا، عندنا ناس يهدوا الجبال في نواحي إريتريا، في المناطق المحيطة بإريتريا. كيف نجيش هؤلاء؟ كيف نصعد النضال؟ هذه المهمة الأساسية. أمس كان عندي ثقة، واليوم عندي ثقة، وبكرة عندي ثقة في شعبنا، وأنت أيضًا عندك ثقة، أنا عارف، لأنه من الناس اللي ضحوا كثير في هذا النضال. لا حياة مع الياس ولا الياس مع الحياة يا فكي أخوي، وتحياتي لكم. وفي مكان آخر. هو እዚ እንታይ ይበሃል፣ እዚ ኣወንታዊ ኣድልዎ ዝብልዎ ኣሎ። التمييز الإيجابي للمرأة والمناضلة سميرة. تفضل يا سيدي. ዘለኹ ሓሳብ እዩ። ጥምረት ናይ ብዙሓት ሓይሊ ስለ ዝኾነ ምፍልላይ ከዓ ድኽመት ይፈጥር። ዝጠምረካ ዕላማ ሓደ ክሳብ ዝኾነ ፍልልይ ናይ ኣጠማምታ ብዘየገድስ ናብቲ ትጓዓዞ ናይ ሓባር ዕላማ ንምብጻሕ ነቲ ዕላማ በየናይ ኩርናዕ ኮንካ ትጥምቶ ኣለኻ ስለ ዝኾነ እቲ ፍልልያት፣ እዚ ኸኣ ኣብ ውሽጢ እቲ ዝካየድ ልፍንታዊ መስርሕ እናጸበበ ዝኸይድ ምዃኑ ብምእማን ዝነኣድ መንገዲ ጥምረት እዩ። ዝኸበርኩምን ዝኸበርክንን ኣሕዋት፣ ኩልና ካብዛ ቅድስቲ መሬት ዝፈረና ካብ ኮና፣ ንድሕነታን ዕቤታን ሓቢርና ክንሰርሕ፣ ንወለዶታት ዝኸይድ ቅርሲ ውህደት ኣብ ጽልኢ ዘይተመርኮሰ ፖለቲካዊ ህንጸት፣ ሓሳብና ብነጻ ንገልጸሉ ባይቶ፣ ናይ ሓባር ብዘይ ኣፈላላይ ድምጽና ነስምዓሉ ናይ ፍትሒ ሕቶ ካብ ኮነ ጠለብና፣ እንታይ ዘየሰማምዕ ኣለና? ሓደ ዕላማ እናሃለወካ ናብኡ ንምብጻሕ በዚ ንኺድ በዚ እባ ንኺድ ዝብል ናይ ኣጠማምታ ፍልልያት ክስገር ዝግብኦ ትብዓት ዝሓትት መሰረታዊ ዘይኮነ ንሓይሊ ጥምረት ክዓግት ኣይግባእን። ኣብዛ ንነብረላ ዓለም ከኣ ንፍልልያት ናይ ኣጠማምታ ከም ንቡር ወሲድካ ዝጠምረካ ናይ ሓባር ዕላማ ከም ቀንዲ ርኢኻ ተኸባቢርካን ተኸኣኢልካን ቀዳምነታት ትግባረ ስራሕ ብምስራዕ ናብ ጥምረት ዘብጽሕ ልፍንታዊ መስርሕ ግዚኡ መስለኒ። ኤርትራ ድሕሪ ነዊሕ መሪር ቃልሲ ህዝባ ብ1991 ካብ መግዛእታዊ ስርዓት ኢትዮጵያ ነጻ ብምዃን ከም ሓንቲ ልኡላዊት ሃገር ተፈላጥነታ ዘረጋገጸት ሃገር እያ። ይኹን ደኣ እምበር ክሳብ ሕጂ ግቡእ ሕጋዊ መስርሕ ዘማልአ ምርጫ ባይቶ ህዝቢ ኣይተኻየደን። ስለዚ ከም መጠቓለሊ እቲ ሕጂ ዘሎ ትካላዊ ስርዓት ተቐይሩ ሓደን ወሳንን ካልእ ኣማራጺ ዘይብሉ እዋኑ ዝኣኸለ ንኹሎም ዜጋታት ዘሳትፍ ሕብረ ሰልፋዊ ስርዓት ዘእንግድ ስርዓት ክትከል ይግባእ። የቐንየለይ ጽን ኢልኩም ዝሰማዕኩም። أنا عرفتم إنه نحن بشكل عام أشكركم على تحملكم للساعات الطويلة لاستماع إلى هذه يعني ما قدمته أنا، يعني هي جلسة تفاكرية. لكن قلت أنا إذا كان يعني بدر مني شيء ما من أي شيء فهو مني. إذا كان الأشياء عجبتكم وقبلتوها هو رأي المجلس الوطني. لذلك بجد يعني كل المناضلين اللي هنا وخاصة الحواء إريتريا، يعني أتمنى أن يعني تواصل عطاءها وتكون متواجدة، إذا كانوا موجودين في التنظيمات أو في منظمات المجتمع المدني، لكن المجلس أيضا عنده هنا فرع، وبالتالي أنا أتمنى أن تتواصل جهودكم. وختاما، أن لا يكون المعيار، يعني الضعف الذي نمر به في اتخاذ القرارات المصيرية، وثم نبني سياسات خاطئة. نحن اليوم يمكن ضعيفين، هي مسألة سيرورة تاريخية، هي سنكون غدا أقوى وأقوى، وهذا يعتمد على وضوح الرؤية في القضايا الوطنية. بالتالي مرة أخرى أشكركم جزيلا، وأتمنى أن نلتقي دائما على النصر. والمرة الجاية أنا المهم ختمتها، وشكرا لكم يا جماعة. ሓንሳብ ብጾት፣ ንሕና እቲ ክንከዶም ዝግባኣና ኣጀንዳታት ብዝከኣል ከይድናዮም ነዊሕ ሰዓታት እዩ ከይዱ። ንሕና ብሕጽር ዝበለ ኣገባብ ከይድና ነቲ ጉዳያትና ኩሉ ኣወሃሂድና ክንከዶ፣ ግን ጥልቕ ዝበለ ፖለቲካዊ መግለጽታት ኣገዳሲ ኮይኑ ስለ ዝተረኣየ እቲ ግዜ ኣናዊሕናዮ። ካብ ሕጂ ንንዮ እንፈቕዶ ሞሜንት ሃይለ፣ ሓንሳብ ሃይለ፣ ሓንሳብ እንታይ ኮንካ ትበሃል ታሽሚል? ያ ጀምዓ ስነ ስርዓት። ሕራይ ኮ- ገብረማርያም ንሳ ይመስለኒ መሊሰያ። እቲ ጸገም እንታይ ኣላ ዘይመለስኮ ብሓባር ምስራሕ ትብልን ጉዳይ ልዑላውነት እቲ ደሓን ክበካ። ሓንሳብ፣ ሓንሳብ። ኦኬ። CDM ኮይንካ ምስራሕ ዝበልካያ። ምሳሌ። ምኸበራ ዶ? ባዕለይ ከብርሃ፣ ባዕለይ ከብርሃ። ኦኬ። እንታይ እየ ምስለካ ካብታ ኣብ መጀመርታ ዝሃብካያ ንሓቂ ዝመሰጠትኒ ነገር ኢልካሲ፣ ኣብ ክንዲ ናይ ዝሓለፈ እንታይ ገይርኩም፣ እንታይ ዘይገበርና ምባልሲ፣ ንህሉው ኩነታት ፍታሕ ከነናዲ ኣለና ትብል። ምስ ኣተሓሒዘ እንታይ ሕጂ ኣጠማምታና ክልቴና ኤርትራዊ መነጽር እዩ። ፍልልያትና ኣለና። ቅድሚ ሕጂ ፍልልያት ነርና፣ ብጎንጺ ብሰላም ገለ ዝብሉ ሓይልታት ነይሮም። ሕጂ ከኣ ኣብዚ ግዜ ንስኻ እቲ ሓደ ምስ TDF ኮይና ናይ ሓባር ጸላኢ ሰሪሕና ንቃለስ ዝብል ኣሎ፣ እቲ ሓደ ከኣ ብኤርትራዊ ዓቕምና። እዞም ክልተ ሓይልታት ኣብ ሓደ ክንመጽኣሉ ንኽእል መንገዲ ኣሎ ኢልካ ዶ ትግምት? እንተልዩ ኮይኑ እንታይ ራኢኻ? እታ ካልኣይቲ ከኣ በቲ ሓደ ሸነኽ ትንክፍ እኳ ኣቢልካዮ ነርካ፣ ሕሉፍ ሓሊፎም ንልዕላውነት ናህና ክንከላኸል ዋላ ምስ ዘሎ ስርዓት ኣብ ኤርትራ ኮይና ክንቃለስ ዝኽእሉ ሓይልታት ከኣ ኣለዉ። ኣብ ልዕሊ እዚኦም ከ እንታይ ሚዛንካ እያ ዝብል ሕቶ ናተይ። ኦኬ። እታ ቀዳመይቲ መሊሰያ ኣለኹ። ምኽንያቱ እዚኣቶም ምስ ስርዓት ህግደፍሲ ከምዚ ምስ ሰይጣን ተሓባቢርናስ ገነት ንእቶ ዓይነት እያ። እዚኣ ስቕ ኢልካ፣ ምኽንያቱ እቲ ስርዓት እዚ ቀንዲ ጠንቂ ነዚ ዘጋጥመና ዘሎ ጸገማት እያ። እቶም ኖ፣ ምስዚኦም ሓደ ብሓባር ኮይና ንብሉ፣ እቶም ኖ፣ በይንና ንገብር ትብል፣ እቲ ባይታ ናይ እንካን ሃባን ኣሎ። ግን ንሕና እንታይ ኢና ንብል ዘለና? ብኤርትራዊ ዓቕሚ እዩ ስርዓት እዚ ዝወድቕ። ካልእ እንገብሮ ምስ ካልኦት ወጻኢ ካብ ኤርትራ ዘለዉ ፍትሓዊ ቃልስና ዝኣምኑ ምትሕብባር ኣብ ዝተፈላለየ መዳይ እንተዘይኮይኑ ናይ ሓባር ሓይልታት ኣቑምና እነውድቖ ስርዓት የብልናን ንሕና። እዚኣ እታ ንጽርቲ ትኸውን። ስለዚ ገሊኦም ማለት ቀዳምነት ንሕና፣ ገሊኦም እውን ይብሉኻ፣ እዚ ተቃውሞ ደንበ ዓቕሚ የብሉን። ዓቕሚ የብሉን። ስለዚ ነቲ ጸላኢኻ ምውዳቕ ዋላ ምስ ሰይጣን ተሓጋገዝ። ኣነ ኸኣ ሰይጣን ይፈትወኒ። ምሽ ይብሉኻ፣ ካብ ዘይትፈልጦ መልኣኽሲ ዘይትፈልጦ ሰይጣን ዝበሃል፣ ያኸ መልኣኽ መልኣኽ እዩ፣ ዋላ ኣይፍለጠካ። ጽቡቕ ገይሩ ሰላም ይብለካ። ሰይጣን እንታይ ገብረሉ ኣነ ሰይጣን እዩ። ሰይጣን ሰይጣን እዩ። ዋላ ጽቡቕ ይኹን፣ ዋላ ሕማቕ ይኹን፣ ዋላ ኣይፍለጠካ፣ ንዓናይ እንዳባር ሰኸር ዝሙይ ገለ ይብለካ። እንታይ እቲ መልኣኽ ግን እንታይ ይብለና? ስለዚ ኣነ ማለሽ ኣብ ስምዒት ከእትወኩም ኣይደልን እየ፣ ግን እሶም ሰይጣናት ስለ ዝኾኑ ኣይኮኑን። እሶም ምስታ ናቶም ክሳይ ክንዛረብ ከለና ልዑላውነትና፣ ፍትሓዊ ቃልስና ዘለዎም ኣመላኽታ ክሳይ ብጣዕሚ ርጡብን ስሉጥን እዩ። ብደረጃ ጉባኤታቶም ዝወሰንዎ ኢና። ላኪን ከፊኦምና ዘለዉ እቶም ናና ሽም ዘለዎም፣ ናና ሳይ ዘለዎም፣ ምስኦም ተዘይሰሪሕና ኣይነብልን ኢና ዝብል፣ እዚ ኣይንቕበላና። ህዝቢ ኤርትራ ኣነ ብቕዓት ኣለዎ በሃላይ እየ ነዚ ስርዓት ዝቕይር። ምኽንያቱ ንሕና ጥራሕ ኣይኮናን ደገ ዘለና፣ እቲ ኣብ ውሽጢ ዘሎ፣ ኣብ ሰራዊት ዘሎ፣ ኣብ ኩሉ ትካላት ናይቲ ስርዓት ዘሎ፣ ምኽንያቱ እዚኦም ግዳይ ናይቲ ስርዓት እዮም። ስለዚ ኣነ ኣብኣ ገጽና ንድፋእ፣ ናይ እንካን ሃባን ግን ኣብ መንጎና ምብትታን ክህሉ የብሉን፣ ምጽልላም ክህሉ የብሉን። ሰባት ከመይ ጌርና ኣብ ሓደ ፕላትፎርም ክንመጽእ ጻዕሪ ናህና እዩ። ሰብ ሎሚ ሓደ መርገጽ ስለ ዘለዎ፣ ዋላ እቶም ሕጂ ምስ ኢሳያስ ኮይንካ ክግበር ይከኣል እዩ ዝብሉ ዘለዉ፣ ላ ኣይፋልኩምን፣ ንዑ ደኣ ኣብታ ልብኹም ተመለሱ ይባላል። እንካን ሃባን እዩ። ሊኣኑ እዚ ናይ ምንጽጻር ፖለቲካ ዋጋ ከፊሉና እዩ 30 ዓመት። እዛ ዝበልካያ ብብረት ዶ ብሰላም? ቀደም እንታይ ይበሃል ነይሩ? ሳኹም ዶ ሳግም ኮፍ ክንብል ከለና፣ ኖ፣ ፋሽስታዊ ስርዓት ይበልዎ። ንሕና ኸኣ እቲኦም ኣብ ተጋድሎ ሓርነት፣ ኖ፣ ኖ፣ እዚ ሲ መዓርፍ ወተሃደራዊ ገለ ኖ። ያ እንታይ እቲካ ፋሽስቲ ድዩ ገለ ድዩ? ከምኡ እንዳበለ እዚ ኩሉ ዘተታት ዝኸይድ ነበረ ቀደም። ኣብ መትከላዊ ጉዳይ ተሰማማዕናን ይብለካ። ከይዱ ኢሳያስ ኩላ ጠቕሊልና ንኩላ እታ ስልጣን ሒዝዋ ማለት እዩ። ሕጂ ኸኣ ነዚኣ ንስራሕ ኩሉ ዝኽእሎ ጸጸር ድርቢ ጸጸር ይደርቢ ኢሉ ኣምባሳደር ኣድሓኖም፣ እምኒ ድርቢ እምኒ ይደርቢ። ሕጂ ኸኣ ነናህና ጸጸራት እንዳደረብና ብሓባር ንስራሕ። ናይ ኩላና ብሓባር ንነብረላ ኤርትራ ነቁም ያ ጀማዓ። ነፍሲ ወከፍና ኸኣ ግደ ኣብዚ ጉዳይ ኣለዎ። ያኒ ኣነ እቲ ዝዛረቦ ምናልባት ከይዓግበኩም ይኽእል እዩ፣ ግን እዚኣ ርእይቶና እያ። ንብጻይ ባህታ ተወሳኺ ክህብ እየ። እንታይ ኣቐዲምና ተዛሪብና ኢና። መርገጽ ናይ መንግስቲ ትግራይ፣ ንመንግስቲ ትግራይ ዝመርሕ ዘሎ ናይ ህዝባውያን ሓርነት ትግራይ፣ ከምታ ቅድሚ ሕጂ ዝነበረት ንሕና፣ እዚ ኩነታት እዚ ከይተፈጥረ፣ ኣብ ውሽጢ ትግራይ ኮይንና ክንቃለስ ከለና ብረት ሒዝና፣ ክንድግፈኩም ዝብል መርገጽ ኣይነበሮም። ጉዳዩ ንሕና ክንተሓባበረኩም ንኽእል ኢና፣ ኩሉ ሓገዛት ዲፕሎማስያዊ፣ ምጣኔ ሃብታዊ ሓገዛት ክንህብ ንኽእል ኢና፣ ግን ነቲ ስርዓት ባዕልኻትኩም ኢኹም ተርክብዎ ትብል ነይራ ማለት እዩ። ሽዑ ወተሃደር ነይሮም እምበኣር ተደለኹም ኣብቲ ኩሉ ዶባት። ስለዚ ደድሕረና እውን ምስዓቡ ነይሮም ክንብል ኢና ብናህና ኣምኽንዮም ማለት እዩ። ግን እዚኣ ብሕጋዊ መገዲ ይኹን ብዝኾነ ይኹን ቅብልቲ ስለ ዘይኮነት ኣይገበርዋን። ኣነጺሮም ከዓ ይነግሩና ነይሮም ማለት እዩ። ሓንቲ እዚኣ። ሕጂ ኸ እቲ ኩነታት ተቐይሩ ድዩ? ኣይተቐየረን። ሕጂ ምናልባት ኣብ ውሽጢ ዘለዉ ተቃወምቲ ናይ ትግራይ ኣብዚ ቀረባ ሰሙን ገለ መግለጺታት ሓቢርና ክንቃለስ ዶ ገለ ገለ ዝብል ከምኡ ስምዒታት ክህልዎም ይኽእል። እዚ ግን ናይቶም ፖለቲካዊ ፓርትታት ገለ ኸዓ ካባና ዘለዉ ዝብልዎ ነገራት ተዘይኮይኑ መርገጽ ናይ መንግስቲ ትግራይ ምሳና ኮንኩም ንኢሳያስ ህረምዎ ዝብል መርገጽ የብሎም። እዚኣ ንጽርቲ ክትከውን። ስለዚ ንሕና እውን ከምኡ ኣይንብል። ከምታ ናይ ቀደም እያ እታ ኣገባብ ኣቃላልሳና ማለት እዩ። ሕጂ ኸ ኣሎ ድዩ ምስ TDF ኮይኑ ብረት ዓጢቑ ዝቃለስ ኣብ ጎድኖም ኮይኑ? ንሕና ኣለውና እንዲዮም ኣብኡ። እቲ ሓበሬታ የለን ከምኡ። ከምታ ናይ ቅድሚ ሕጂ እያ። እቲ ዘሎ ፖለቲካዊ ሓይልታት ዋላ ብረት ዝሓዘ ከምታ ናይ ቅድሚ ሕጂ ነብሱ ሰሪዑ ብመገዱ ዓቕሚ እንተለዎ ንኤርትራ ክኣቱ እንተዘይኮይኑ ሓገዞም ሕጂ እውን ብምጣኔ ሃብቲ ክሕግዙና፣ ኣብ ዲፕሎማስያ ክሕግዙና፣ ፖለቲካዊ ሓገዝ ክህቡና እንተዘይኮይኑ ከምታ ዝበልዋ ንሕና ጉዳይ ኢሳያስ ካብ ስልጣን ምውራድ ጉዳይ ናይ ኤርትራ እምበር ጉዳይና ኣይኮነን፣ ንኸፍለሉ ዋጋ ከዓ የብልናን ኢላ ምኽትል። ስለዚ ከምኡ እቲ ኩነታት ዘየድሊ ጥርጣረ። ሕጂ ገለ ስምዒታት ዘለዎም ኣካላት ንሕና ፖለቲካዊ ምንቅስቃሳት ዝብሉ ኣለዉ ዶ? እዎ ኣለዉ። ግን ጥልያን እንታይ ይብሉ? ኣብ መንጎ ተግባርን ዘረባን ባሕሪ ኣሎ በሃል ማለት እዩ። ስለዚ ገሊኦም ንዘይገብርዎ ንዘይግበር ዘረባ እዮም። መንግስቲ ትግራይ ኣይፍቅድን ከምኡ። ስለዚ ብኸምኡ ንርኣዮ ማለት እዩ። ግን እንታይ ይብሉ ንሶም? እዚ ኩነታት ናይ ውግእ ናበይ ገጹ ከም ዝምዕብል ርዱእ ስለ ዘይኮነ በዚ ምኽንያት ውግእ ኢሳያስ እውን ክወድቕ ስለ ዝኾነ እቲ ስርዓቱ ተቐረቡ፣ ተሰማምዑ፣ ከምታ ቅድሚ ሕጂ ዝብሉና ነበሩ። ስለዚ ነብስኹም ቀሪብኩም ጽንሑ ዝብል ምኽሪ ግን ኣለዎ። ሕጂ ምሳና ኮይኖም ነስመራ ክኣትዉ ዘይኮነስ እቲ ምሳና ገጢምዎ ዘሎ ኩናት ናበይ ገጹ ከም ዝምዕብል ኣይንፈልጦ ኢና። ስለዚ እቲ ኩናት እንድሕር ማዕቢሉ ዋላ ንውሽጡ ክሰግሮ ከሉ ንሕና እዚ ንብል ኣይኮን። ስለዚ ምውዳቕ ናይ ኢሳያስ ብሰልፊ ዝውግእ ክመጽእ ይኽእል። ናህና ስራሕ እንታይ እዩ? ነቲ ኩነታት ኣብ ዝኸፍአ ከይከይድ ተቐሪብና ምጽናሕ፣ ሓይልታትና ምስማር ማለት እዩ። ስለዚ ንዘየለ ነገር ንሶም ምስ ገለ ውድባት ኮይኖም ንኤርትራ ክኣትዉ ገለ መለ ከምኡ ዝበሃል የለን። ከምኡ ከዓ የለን ኣብ ባይታ። ኦኬ፣ ታንክ ዩ። እቲ ዘዛርብ ዘሎ እቶም لا، لا، ما أنا قلت حسب العربي لما تسأل ما حنترجم بالعربي، بس حنتكلم. أنت قلت من البداية حتترجم كله، لا، حتعملها لحالك. لا، لا، أخي زكي، لأنه أنا في الأول قلنا السؤال لما يسأل بالعربي حنجاوب عليه بس بالعربي، سؤال بالتقرينيا بالتقرينيا، عشان كده التوزيع نديكم. إذا في واحد اقتراح يا يماني. إذا في واحد بالعربي عنده واحد عايز يسأل. لكن باختصار يا أخ فكي، قاعدين نقول نحن مسألة التغيير في إريتريا مسؤولية الإريتريين هي. نحن القوة اللي قاعد تطالب إنه نكون نقيم قوة مشتركة لإسقاط هذا النظام دي مرفوضة هي. لأنه نحن ما عاوزين نكرر نفس تجربة قبل كده اللي حدث في جبهة تحرير إريتريا. التحالف بين الشعبيتين في إريتريا وتجراي هو، يعني، هذه جريمة ما زلنا نعاني من آثارها حتى هذه اللحظة، والآن أيضا لن نسمح بتكرار مثل هذه التجربة. يعني أن نمتطي حصان واحد مع قوى أجنبية لإسقاط النظام دكتاتور في إريتريا، ده واحد. اثنين، القوى اللي يروا أنه يمكن الدفاع عن السيادة الإريترية بالتحالف مع النظام، هؤلاء يعني مخطئون، يجب أن يعودوا إلى وعيهم، لأن هذا النظام هو أول من فرط بهذه السيادة، أول من فرط بوحدة شعبنا، يعني أذاق كل صنوف الويل والثبور لهذا الشعب. بالتالي، يعني، لا يمكن أن يكون أمينا للدفاع عن هذه السيادة. لكن نحن الذي، يعني، تقع مسؤولية أمامنا للدفاع عن هذه السيادة، نحن كوطنيين إريتريين، يعني. في قوى أخرى أيضا اللي ترى أنه، يا أخي، بالتحالف العسكري أو بإقامة قوة مشتركة ممكن نسقطها مع التجراي، اللي يقولوا هؤلاء مرفوضين أيضا من قبلنا. بالتالي نحن نرى التغيير، الشعب الإريتري كفيل بإحداث التغيير المطلوب في إريتريا وإقامة دولته، وهذه الدولة العادلة اللي حنقيمها في إريتريا هي حتكون واحدة من الأسباب في استتباب الأمن والسلام والاستقرار والتعاون بين شعوب هذه المنطقة. بالتالي نحن هذا النظام هو واحد من أسباب التوتر الموجود في المنطقة ده بشكل عام اللي قلناه. وأضاف الأخ بهتا، قال الموقف الرسمي للحكومة في إقليم تجراي هو موقف إنه التغيير في إريتريا منوط بالشعب الإريتري، مسؤولية الشعب الإريتري. نحن لا نقول غيروا ما تغيروا، يعني، لكن نحن نشجع أنه توحدوا نفسكم في حالة حدوث أي تغيير في إريتريا. ده اللي ننصحه يقولوا، ده الموقف الرسمي. ونائبة الرئيس كانت نبهت، أخ يماني. بعده إن شاء الله. ሕጂ ነቲ ስርዓት ኣብ ምውዳቕሲ ኤርትራውያን ተሓባቢሮም ንደርጊ ኣሽላሸት ምሳይ ገይሮም። ከማን እያ ምሽ? ሕጂ ኸ ክግበር ተኽእሎታት ኣሎ ዶ ነቲ ስርዓት ኣብ ኤርትራ ብሓባር ኮይንካ ምውዳቕ? ከማን እያ? ፖሲቢሊቲ እንታይ ኣሎ? እወ፣ ምስ TDF፣ እወ፣ ምስ TDF ኮይኖም ሕጂ ብሓባር ጌርና ኢና፣ ሓድሽ ነገር ኣይኮነን ዝብል ማለት ናይ ሓባር ጸላኢ ስለ ዝነበረና ብሓባር ሰሪሖም፣ ክሳብ ኣብቲ ኣዲስ ኣበባ ብሓንሳብ ስርዓት ኣውዲቖሞ ለውጢ ተፈጺሙ። ስለዚ እወ፣ ነናሃገረን ከኣ ኮይነን። ሕጂ ከኣሲ ኣብ ንጹር ዝኾነ ዕላማታት ብሓባር ክስራሕ ይከኣል ድዩ ገለ ዝብል እቲ ሓቂ እንተሎ ዋላ እታ ጓል፣ الحقيقة لو في محمد ዝበሃል፣ እቲ ሽወያ ነታ፣ እቲ ሓቂ ክዛረብ እየ። ኦኬ። ኣነ፣ ቀደም ናይ ሓባር ጸላኢ ንዓና መግዛእቲ እዩ፣ ንዕኦም ጭቆና እዩ ነይሩ። ስለዚ፣ ነዚ ስርዓት እዚ ሓደ ካብቲ ብፍላይ ተጋድሎ ሓርነት ኤርትራ ካብ መጀመርታ ኣትሒዙ ዝተተሓሓዞ ከመይ ጌርካ ነዚ ኣህዛብ ናይ ኢትዮጵያ ፖለቲካዊ ሓይልታቱ ኣላዒልካ ኣብ መትከል መሰል ርእሰ ውሳኔ ናይ ኤርትራውያን ክኣምኑ ድሒሩ ኩሉ እቲ እዚ ቅድሚ ህዝባዊ ወያነ ሓርነት ትግራይ ተጋድሎ ሓርነት ትግራይ ዝበሃል ዝነበረ፣ እዚ ዳርጋ እቲ ስዉእ ፍጹም፣ በዓል ስዉእ እቲ ፋይል ባዕሎም ሒዞም መዓት ምልዓላት፣ መዓት ክሳይ ኣካይዶም እዮም ኣብ ትግራይ። ኣብ ናይ ኦሮሞ ኤርያ፣ ኣብቲ ናይ ኣምሓራ፣ እዞም ብፍላይ ሽዑ ናይ ኮሚኒስት ገለ መለ እዚ ኣረኣእያታት ኣብ ዝነበሩ እያ። ስለዚ እቲ መስርሕ ንጹር እዩ ነይሩ። ህወሓት ካብ መጀመርቶም ኣብቲ ክጅምሩ ከለዉ እቲ ነፃ ትግራይ ገለገለ ዝብል ነይሩ። ግን እንታይ እቲ ክምስረቱ ከለዉ መሰል ርእሰ ውሳነ ናይ ህዝቢ ኤርትራ ዝብል መትከል ነይሩ። ኦኬ። እሞ ሕጂ ሳማቶም ክልል ናይ ትግራይ ወይ ከዓ እቲ ህወሓት ኣብዚ ጉዳይ መርገጾም ንጹር ኣሎ እንድዩ ተባሂሉ። ባጋ ንሕና ምስኣቶም ክንሰርሓ ንኽእል ሓንቲ ነገር እዩ። እሳ ከምዛ ቅድሚ ሕጂ ዝገብሮ ነበሩ፣ ከም መንግስቲ ኢትዮጵያ ክተሓባበሩና፣ ክተሓጋገዙና እንተዘይኮይኑ፣ ንሕና ናይ ሓባር ሰራዊት ኣቑምና፣ ብማዕረ ዛላምበሳ ብሰንዓፈ ጌርና ናብ ዓዲ ቀይሕ ደይብና፣ በዚ ካብ ራማ ጌርና ዓዲ ዃላ ከይድና፣ በዚ ካብ ባረንቱ ጌርና ብባድመ፣ ንሕና ቅቡል ፈጺሙ ቅቡል ኣይኮነን። ቅቡል ኣይኮነን። ንምንታይ? ንምንታይ? እዚ ሲ ሓደ ንህዝብና እውን ከምዚ ጸርፊ እዩ። ማስ ህዝቢ ሲ ብቕዓት ኣሎ። እንታይ ኢና ንደሊ ንሕና? ሰረት ናይ ሓባር ገይርና፣ ሓባራዊ ምርድዳእ፣ ዘላቂ ሕውነታዊ ሰላም። ንሕና እዚ ስርዓት እዚ እንተወዲቑ፣ እስኹም እውን ከተዕርፉ ኢኹም። እሶም ጉዳዮም ኣብ ኢትዮጵያ ዘሎ ገና ዘይተዛዘመ መዓት ሽግራት እንዳሃለዎም ጉዳይኩም ፍትሑ። ኣብኡ ንሕና እንገብሮ ምኽሪ ካልእ ምናልባት ሓገዛት ተነቕርብ ነግሮም እዩ። ኣብዚ እውን ምኽርኹም፣ ማዕዳኹም፣ ሞራላዊ ምትሕብባርኩም፣ ማቴርያላዊ ምትሕብባርኩም ይወሃበና። ላኪን ጉዳይ ኤርትራ ንሕና፣ ላኑ እቲ መድረኽ ያ ብጻይ መንግስት ይፈላለ እቲ መድረኽ ሽዑን ሕጂ ዝነበረ። ሕጂ ብዙሕ ሕቶታት ዘልዕል ጉዳያት ኣሎ። ብዙሕ ሕቶታት ዘልዕል ጉዳያት ኣሎ። እቲ ስርዓት ናብ ከምዚ ክደፍኣና ይደሊ ኣሎ። ምኽንያቱ ሓምሻይ መስርሕ እዚኦም ሪኢኹሞም ዶ እዚኦም መጹ ዶ ክብል ይደሊ ኣሎ። ካልኣይ ዋላ ንገዛእ ርእሱ ኣብቲ ተቃውሞ ደንበ ሓደ ንባብ የለን ኣብዚ ጉዳይ እዚ። ገሊኦም መን ኢሉ ክሳብ ምስ ስርዓት ክስለፉ ዝደልዩ ኣለዉ። ማለት እሺ፣ እንተዘይትንወንሲ መን መዝደፈኛ? እቲ ስርዓት ቀንጠብጠብ ኢሉ ኣብዚ ጉዳይ ናይ ኢትዮጵያ እንተዘይኣቱ፣ ንሕና ኣብ ርእሲ ምኾንና ዲና ከም ኤርትራ? ውሽጣዊ ጉዳይ ኮይኑ ምተረፈ። ዶብና ንኣብነት ዋላ እስኪ ባድመ ነፃ ኣውፂእናያ፣ እቲ ዶብና ክሳብ እቲ ዕላዊ ዶብ ጠጠው ኢሎም ነይሮም እንተትኾኑ፣ እዚ ኩሉ ክትዓትን ዘረባ ናይ መፀን ነይሩ። እስኻ ግን ኣብ ዕምቀት ናቶም ኣቲኻ ድላይካ ፈፂምካ፣ ሕጂ እቶም፣ እዚ ስርዓት እዚ ሲ፣ ናይ ስዋጌል መስለኒ እታ ሕቶ ይሓዋውሰን ኣለኹ። ክሳብ ከምኡ ምብጻሕ ግን ነቲ ተካይዶ ነበርካ ቃልሲ ኣይፍትሓዊ እዩ ትብሎ ኣለኻ። ልዑላውነት ኣነ ይሕለቐሉ ካብቲ ስርዓት። እዚ ስርዓት እዚ ልዑላውነት ኤርትራ ዝግደስ ፋዕራ የብሉን፣ ዋላ ዝመጽእ እውን ብዙሕ ክሳ የብሉን። እዚ ዶባት ትርጉም ዘይብሉ ገለ ዝብል ጉዳይ እዩ። ንሕና ዶባት ይተሓንጸጽ ንፈልጥ። ዝምድንኡ ምስ ኣብይ ኣሕመድ፣ ምስዚ መንግስቲ ናይ ኢትዮጵያ ተጠቒሙ ንምንታይ ንሓንጽጽ ቀልጥፍ፣ ንቐልጥፍ ዘይበሎ ኢሳያስ? ከምኡ ይኮነን ባህጉ ነይሩ። ናይ 98 ዝተፈጸመ ናይ እቲ ቀዳማይ ናይ ባድመ ውግእ ሕነ ምፍዳይ እዩ ንዕኡ ነይሩ። ስለዚ እዚኣቶም፣ ከምዚ ሓመድ ነብሎም ኣለና፣ ሕዞም ኣለና ዓይነት ከምዚ ገይሮም እዮም። እቲ ዋጋ ዝኸፍሎ ግን፣ በዓል ኣብርሃም ዋላ ብርሃነ ደቁ ይኾኑ። እቶም ደቂ እቶም ኤርትራውያን እዮም ማለት እዩ። ስለዚ እዚ ኩሉ ገበናት ዝፈጸሙ እሱ ሓላፍነት ይስከሞ ማለት እዩ። ንሕና ባጋ ህዝባዊ ግንባርን ወያነ ሓርነት ትግራይን ኣብ ልዕሊ ተጋድሎ ሓርነት ኤርትራ ዝገበርዎ ገበን ክሳብ ሕጂ እቲ በሰልኡ ቁስሉ ይስምዓና ንሓና። እቶም ኣብ ተጋድሎ ሓርነት ኤርትራ ነበርና፣ እቲ ዝሰፍሐ ህዝቢ ኤርትራ ኸኣ ይስምዖ እዩ ስምዒት እዩ። ንምንታይ ሎሚ ኣነ ምስኣቶም ኮይነ ኸኣ ሕጂ ነቲ ስርዓት የውድቖ እያ? ንምንታይ? ኣነ ክገብሮ ክእል እየ ነይሩ ንሱ። ስለዚ ዓቕመይ ይጠርንፍ፣ ጎረባብተይ ከዕርፉ እንተኾይኖም ንዓይ ሞራሊ ይደግፉኒ፣ ይሓግዙኒ የብሉን። ሱዳን ድዮም፣ ጅቡቲ ድዮም፣ የመን ድዮም፣ ኣብ ኩሉ ኢዱ እቲ ይሱ። ኢትዮጵያውያን ብፍላይ ተጋሩ ኸዓ። ስለዚ፣ ሎሚ ግን ኣነ ዓቕሚ ስለ ዘይብለይ፣ ድኹም ስለ ዘለኹ፣ ንዑ ያ ጀማዓ ብሲዲኤፍ፣ ጽባሕ ንግሆ ከኣ እቶም ዓፋር እብሉኒ ምስዚ ናይ ኦጉጉሞ ኮይንና ነብል፣ ጽባሕ ንግሆ ከኣ እቶም ናይ ቢጃ እብሉኒ ምስዞም፣ እዚኣ ድኳን ድያ ዋላ ሃገር እያ እዚኣ? ንሕና ባዕልና ንገብሮ ጉዳይ ያ ጀማዓ፣ ኣብዚኣ ኣዚና ጥንቁቓት ክንከውን ኣለና። ነቲ እንገብሮ ሶሊዳሪቲ እንገብሮ ምስኦም ኣብ መትከል ተመርኮሰ እዩ። ጉዳይ ህዝቢ ኢትዮጵያ ብሰላም ክፈትሕዎ ንጽውዕ። ጉዳይ ኣብ ልዕሊ ወጽዓ፣ ኣብ ልዕሊ ተጋሩ፣ ኣብ ልዕሊ ዓፋር ዝፍጸም ንኹንኖ። እዚ ስርዓት እዚ ኢዱ ምስ ኣእተወ ብዘይ ናይ ፈረግ ኮኒንናዮ ንሕና። ሰራዊት ናይ ኤርትራ ክስሕብ ኣለዎ ኢልና። ስለዚ፣ ያኒ፣ أتأمرون بالشيء፣ ያኒ፣ وتأتون بمثله፣ ያኒ፣ እ? وتنسون أنفسكم፣ مش كده؟ ንሕና ሓደ ነገር ሲ፣ እዚ ገበን እዩ እንዳበልክዎ፣ ገበን እዩ ተፈጺሙ እንዳበልክዎ፣ መዓዞም ናይ ገዳይ ተቓለስቲ ናይ ጀብሃ ክሳብ ሕጂ ሓሙል እያ። ዓመት ሙሉእ እኳ እዩ ኣብ ውግእ ድሕር ተኻይዱ ኣብ ልዕሊ ተጋድሎ ሓርነት ኤርትራ። ቀሊል ነገር ምሓዝ ኮይና። እዚ ኩሉ እንዳበልና ሎሚ ክንደግሞ ግቡእ ጥራሕ ዘይኮነ፣ ኣነ ብሎ ናይ ብሓቂ ብለኩም እዚ ገበን እዩ። ላኪን፣ ውግእ ናቱ ሕግታት ኣለዎ። እስኻ በዚ ክትደፍእ፣ በዚ ክትድፋእ፣ በዚ ክትብል ትኽእል ኢኻ። ኣብዚ ኖ፣ ኣብዚኣ ጥቓ ከባቢ ሰንዓፈ ውግእ ኣሎ። እወ፣ ከባቢ ሽራሮ ውግእ ነይሩ እዩ። ከባቢ ኣብ ሑመራ ውግእ ነይሩ እዩ ክትብል ኢኻ ማለት እዩ። ላኪን ንሕና ናህና ሆምወርክ ንግበር። እዚ ጉዳይ እዚ፣ ምስ ህዝቢ ትግራይ፣ ምስ ህዝቢ ዓፋር፣ ምስ ሙሉእ ህዝቢ ኢትዮጵያ፣ ምስ ኦሮሞ። ሕጂ ምስዞም ናይ ኦሮሞ ምንቅስቃሳት ዘለዉ ርክባት ይገብር ደሊ፣ ምስ መንግስቲ፣ ምስ ኩሎም፣ ምስ ቤንሻንጉል ዘለዉ። ላኪን ከማን ንሕና ሆምወርክ ናና ክንገብር ባዕልና ብቕዓት ኣለና በሃላይ እየ። ስለዚ እዚኣ ክምልሳ ይፍትን። ኦኬ፣ ኦኬ፣ ደቂቃ፣ ሕራይ። ላ፣ ላ፣ ምስ ወዳእኩ በቃ እተን ኩለን ነጥብታት እትብል። ኣብዚኣ ተኣኻኺብና ብምውዓለይ ብሓቂ ደስ ትብለኒ። መቸስ መፅየ ርእይቶይ ከይገለፅኩ ክኸይድ ደስ ኣይብለንን እዩ። ኣነ ዴሞክራሲ ስለ ንኣምን ድላይና ክንዛረብ ኣለና ማለት እዩ። ካብቲ ሕጊ ወፃኢ ዘይኮነ። ኣነ ክዕዘብ ፀኒሐ ብዙሕ ትሰምዕ፣ ኣብ ዩቱብ ትሰምዕ፣ ብፅሑፍ ትሰምዕ። እቲ ህዝቢ ሓንጎሉ ተናዊፁ። በየናይ ከም ዘብል ኣንፈቱ ስሒቱ። ተረዲእካ? ገሊኦም ይብሉ፣ ንሕና ምስ ወያነ ኮይና ንኤርትራ ነኣቱ ኢና ይብሉ። ሃየ፣ ገሊኦም ከዓ፣ ኖ፣ ንሕና ኣይንደልን ኢና፣ ምስ ኢሳያስ ኮይና ኢና ይበሃል። ገሊኦም ከዓ ኣብ ሰለስተ ተኸፊሉ፣ ኣብ ኣርባዕተ ተኸፊሉ ኣሎ። ገሊኦም ከዓ፣ ላላ፣ ንሕና ከምዛ ዘለና ጠጠው ጥራይ ናይ ዘረባ ናይ ዩቱብ ኮይኑ እቲ ነገር። ኣነ ግን ከምዞም ዝረኣየኒ፣ እዚኦም ምስ ወያነ ኮይና ንኤርትራ ክንኣቱ ኢና ዝብሉ ኣነ ናቶም ኣንጻር። ብግልጺ ከመይ ተመልካኒ፣ ተጋድሎ ሓርነት ኤርትራ ካብ ሱዳን ተሰጒጓ፣ ኩሎም ውድባት ኣብ ኣዲስ ኣበባ ክጨማለቓ ከለዋ፣ ነቲ ውድባት ሌላን ጉሌላን ክገብረሉ ነይሩ ወያነ። መካነ ክረብሕ ጥራይ እዩ ነይሩ። ይህቦም፣ ይምውሎም፣ ገለ ኸዓ ይኸፍሉ፣ ዝኽእሎም። ሜዳ ዝኸይድ ኣይነበረ፣ ዋላ እንተነበረ ከማን ብትእዛዝ ናታቶም ክኸውን ነይሩ። ሎሚ ኸ እንታይ ስለ ተረኸበ እዩ ንሕና ምስ ወያነ ሓቢርና? ተረዲእካ? ስለምንታይ እዩ? ንሕና ኣይንበዝሕን። እንታይ እዩ እቲ ቀንዲ መሰረቱ? ሓድነት ንግበር። ኤርትራውያን ከም ኤርትራውያን ናይ ማንም ጸግዕነት ኣይንደልን። ሓድነትና ጌርና፣ ሰሚርና፣ ንዓና ድሕይለና ይብለን ከም ኤርትራውያን ጠጠው ክንብል ኣለና። ግን ብዘራይ እንተ ደኣ ክንኣቱ ኮይና፣ ተጋድሎ ሓርነት ኤርትራ ኣንጺፋ ባይታኣ፣ ብረታ ቀሪባ፣ ንወያነ ሓርነት ትግራይ እሳ እያ መዊላታ፣ እሳ ኣንቢያታ። ተረዲእካ? ተመሊሳ ኢዳ መሊሳታ። ምስ ሻዕብያ ተሰማሚዖም ተጋድሎ ሓርነት ኤርትራ ንሱዳን ኣትዮም ብሰንኮም ህዝቢ ስጋብ ሕጂ ዘሎ ብሰንኪ ወያነ ሻዕብያ ተደርብዩ ዘሎ ህዝቢ ተረዲእካ? ስቴት እስያስ ስርሑ ከብራ ኣሎ። እንደገና ይሰወር ኣሎ እውን ክልቲኦም ከዓ ተመሊሶም። ሕጂ እንታይ መረጋገፂ ኣሎ? ምስ ወያነ ኮይና ንሕዋትና ሃሪፍና ሲ ኣብኡ ምስ ኣተና ኸ? ብጻይ ባህታ ሓወይ ናይ ብሓቂ ዝበላ ዘረባ ኣነ ይሰማምዕ እየ ምስኡ። ቃልሲ ህዝቢ ኤርትራ ክጅመር ከሎ ብደርፊ ቃልሲ ዝደግፍ፣ በረኸት መንግስተኣብ ብፖለቲካ ይደርፉ ነይሩ። ሕጂ እውን ወያነ ጽባሕ እውን ኣስመራ ዝበሃል፣ ኖ፣ ኖ፣ እዚ ብዓበይቲ ነገር ዝመጸ ኣይኮነን ይባላል። ብዕላል መጽእ፣ ብደርፊ መጽእ ኣብ ሓቅነት ሙሉእ መዓልቲ ዝዛረብ ሰማዕ ኣለና። ንሕና ተዋጻእና፣ ሓድነትና ተደርዲርና፣ ንሕና ክንቃለስ ዳኣ ግባኣና እምበር፣ ሎሚ ወያነ ተበጊስና፣ ምስ ኣስመራ ክንኣቱ ኣነ ኣይድግፋን እየ። ናተይ ርእይቶ እያ። እዚኣ እያ። ዓመት 40 ዓመት መስዋእቲ ናይ መምህር ሚካኤል ጋብር ሰብ ተባሂሉ ቀንያ። ካብ ኣዲስ ኣበባ ክነቅል ከሎ ናብ ጀብሃ ክስለፍ ጽሒፉሎም፣ እዚ ሰብ እዚ ሓደገኛ እዩ ኢሉ። ስዉእ ስዩም ባዕለይ ዝሰማዕኩዎ እያ። ስዩም ዑቕባሚካኤል፣ ከምኡ እውን ወልደየስ ዓማር ኣብ ልኡል መኮነን ይብሉ፣ ኣነሲ ንዓኹም ኣሚነ እምበር ናብዚ ጅሃድ ኣይምተሰለፍኩን ኢሎም፣ ንሳቶም ሰሪዖሞ ኣብቲ ክሳይ ማለት እዩ። ንመጀመርታ ግዜ እዚ ጅሃድ ዝብል ቃል ሰሚዕና ይብሉ ማለት እዩ። ሕጂ ብዙሕ ጠብዓን ዝበሃል ኣሎ፣ እሞ ከምዚ ዶ፣ ከምዚ ዶ፣ ካብቲ ዶ፣ ካብቲ ዶ። ያ ሓደ ሰብ ኣብ ኤርትራ ዝበቆለ የለን። ገለ በቲ፣ ገለ በቲ፣ በቲ። እቲ ሰብ፣ ኣነ እቲ መበቆሉ ካብዚ እዩ፣ ገለ ገለ ዝብል ሸው ደስ ኣይብለንን እዩ። ግን ኢሳያስ፣ I think ናቱ መደብ፣ ናይ ካይኖ ሴሽን፣ ናይ ገለ ኩሉ እዚ ታሪኽ እዚ እንተ ደኣ ብደቂቕ እቶም መርመርቲ ሪኦሞ፣ ጥራሕ እቲ ኤርትራዊ ኣጀንዳ ኣይኮነን ነይሩ እቲ ኢሳያስ። ሕጂ ሓንሳብ ሓንሳብ ሕሉፍ ኤርትራዊ ኮና ትጋላጹ ተሪኹሞ ብዛዕባ ኤርትራ ክዛረብ ከሎ። ተግባራቱ ግን እንታይ ኢኻ ትበሃል፣ ትብሎ ገዲፍካ ትገብሮ ምስ ረኣኹም እየ። እሱ እቲ፣ ኣነ ሓደ ሰብ ንነብሱ ሰይጣን ኢሉ ኣይብልን። ኣነ ብጥቓኹም ኮፍ ኢለ ሲ፣ ብዙሓት ኣለዉ ኣብዚ መዓት፣ ዔብ ዝኾነ ነገር መዓት ገለ ትፈልጡሉ እያ። ላኪን ኣብዚ መፂኣ ኣነ ከረባታ ገለ ገለ ፅቡቅ ኣዛረባ ኣነ ከምዚ ሃገረ ኤርትራ ገለ እያ። እቶም ትፈልጡኒ ግን ክላ ኣታ ክንደይ ከምዘይንፈልጦ ትብሉ እያ። ስለዚ ኣብ መንጎ ትብሎን ትገብሮን ምግባር ብፍላይ መራሒ ናይ ሃገር ኮይንካ ኣዝዩ ኣገዳስነት ኣለዎ። ኢሳያስ ታሪኹ እዚ ኩሉ ተረዲእኩሞ ክሳብ እቲ መጨረሻ፣ እዞም ናይ G13 ዶ G15 ዶ ገለ ዝወሰዶ ስጉምትታት ካብታ መስመሩ ኣይወፅን። ንውሱን ግዜ ኣብቲ ሰልፊ ናጽነት ዶ ገለ ኢሉ ሰበሎ፣ ዳሕራይ ኣብ ምስዞም ሰለስተ ውድባት ሓደ ህዝባዊ ሓይልታት ምስ ቆመ፣ ዳሕራይ ስሙር ግንባር ዝብላ ምስ ኣቕረበ፣ ዳሕራይ፣ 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 እዚ ኩሉ፣ ኤርትራ ትኣኽሎ ዶ ዋላ ኢትዮጵያ ገለ ዘይኮነ ካልእ ኣጀንዳ ነይሩ። ግን እቲ ድሌት ናይ ህዝቢ፣ ማዕበል ናይ ህዝቢ ምናልባት ሰጊርዎ ክኸውን እምበሪ እቲ ረፈረንዶም ዶ ገለ ዶ ገለ ክበሃል ከሎ ግዜታት እዩ። ሓንቲ ግን ኣነ፣ ንታሪክ ማለት እዩ፣ ቅንዕና ክህልወና ኣለዎ። ኣብ ለንደን ኣኼባ ምስ ገበሩ ትዝክሩ፣ ፕሬስ ሪሊዝ ዝገበሩ ሽዑ ኣነ፣ ኣብ ተጋድሎ ሓርነት ኤርትራ ሰውራዊ ባይቶ ኔርና መግለጺ ሽዑ ውፂና። እንታይ ይብል? ንሕና ተቓለስና ሚኒስተራት ንገብሮ ይኾና ሓንቲ ናይ ሓባር፣ መሰጋገሪ መንግስቲ ክገብሩ ምስ መደቡ፣ እዚ ሄርማን ኮሄን ነይሩ እቲ ስራ ዘካይዶ። ሽዑ ምስ በዓል መለስ ተዘራሪቡ ኢሳያስ ኢሉ፣ "ያኸ ንሕና ኣብዚ ዝኾነ መንግስቲ ኣይንኣትውን፣ ንሕና ኤርትራውያን ኢና" ኢሉ ንታሪክ መግለጺ ሚኒስተራት ናይ ኢትዮጵያ ክንከውን ኣይኮናን ተቓሊስና ኢሉ። ኦኬ፣ እዚኣ ንዓይ ፖዚቲቭ እያ፣ ንዓይ ከም ኤርትራዊ ኣይግድሰኒን እዩ፣ ካብ ምንታይ መንቀሊታት እዩ ከምኡ ኢሉ፣ እዚኣ ግን ንዓይ ሓንቲ ፖዚቲቭ። ካልኣይቲ እቲ ሬፈረንዶም ክኸውን ዝብል ንሕና ባይዘወይ ሽዑ ግዜ፣ ኣይተቐበልናዮ። ካልእ ልኡኽ ነገር ኣለዎ ዶ ኸውን ኢልና ትዝክሩ እንተኾይንኩም ንሕና ኣብዚ ዓዲ ብፍላይ ሰላማዊ ሰልፊ ጌርኩም ኣብዚ ፍራንክፈርት እወ ናጽነት ዝብል ንሕና እቲ ኩሉ ወረቓቕቲ እወ ናጽነት ዝብል እንዳፈረምና ናብቲኦም ናይ ኮሚሽን ሰዲድናዮ ሽዑ። እንታይ ከንብል ኢና ደሊና? እቲ ኣገባብ ደስ ኣይበለና። ግን ድሒርካ ክትሪኦ ከለኻ እቲ ሕጋውነት ንኤርትራ ምልባስ ንገዛእ ርእሱ ከም ነጻ ሃገር እውን ፖዚቲቭ እዩ። ሕጂ ኣበይ እዩ ነይሩ? እሞ እዚ ሰብ እዚ ድምፂ እቲ ነገር እዚ ብዓብዩ ግን እንታይ እቲ ፀገም ነይሩ? እሱ ምናልባት፣ እዚኦም ኣነ ክሳብ ኣዲስ ኣበባ ፀጥታ ሒዝና ገለ መደብ ስልጣን ኣብፅሐዮ እሞ እታ ብሙሉእ ኢትዮጵያ ከመሓድር ዝብል ባህጊ ነይርዎ ክኸውን ይኽእል እዩ። ሓደ። ካልኣይ ነገር፣ ከይድካ ከይድካ ምናልባት ንሕና፣ እዚ ዝኸዶ ዘሎ ፖሊሲታት ከም ፍሽልቲ ሃገር ኤርትራ ኮይና ዳሕራይ ኣብ ገለ ዓይነት ዝምድና ምስ ኢትዮጵያ ትምለስ፣ እዚ እውን ሓደ ምናልባታት እዩ። ጭብጥታት ተቕርበሉ እዩ። ራብዓይ ከኣ ባህርያት ናይ ኩሎም መለኽቲ፣ ባህርያት ናይ ኩሎም መለኽቲ እንታይ እዩ? ኩሉ ግዜ ምስ ካልኦት ሽግር እንዳጻሕተካ ዕድመ ናይ ስልጣንካ ምንዋሕ ዝብል እውን ክህሉ እዩ። ኣብ ዕራቕ ርኢና፣ ኣብ ኩዌት ዝገበረ፣ ዕራቕ ዝገበርዎ ርኢና፣ ኣብ መንጎ ቻድን ሊብያን ከምኡ ርኢና። ሲርያ፣ ሊባኖን ዝምድናታት ንፈልጦ ንሪኦ እዩ። ስለዚ እዚታት ከማን ክኸውን ይኽእል እዩ። ግን ናይ ብሓቂ እቶም ዓቕሚ ትምህርቲ ዘለዎም መመርመርቲ ክርእይዎ፣ ከጽንዕዎ ዝግባእ። ምኽንያቱ ስቕ ኢሉ ዝመጸ ነገር ኣይኮነን። ስሩዕ ኣይመስለንን። ጥራሕ እሱ፣ መላኺ ስለ ዝኾነ ዝገብሮ ዘይኮነሲ፣ ካብ ደይዋን ኣትሒዝካ፣ ካብቲ ዝስለፍ ኣትሒዝካ፣ ካብቲ ዝብለኩም ዘለኹ ልኡል መኮነን ተማሃራይ ከሎ፣ ኣብ ኣዲስ ኣበባ ክመጽእ ከሎ፣ ተጠንቀቑሉ ኢሉ ሚካኤል ጋመ ናብ መሪሕነት ተጋድሎ ሓርነት ኤርትራ ዝጸሓፈ ደብዳበ፣ እዚ ኩሉ፣ ክትሪኦ ከለኻ ክጽናዕ ዝግብኦ፣ እንታይ ሽሙ? ካልእ እዚ ጀኖሳይድ ዝበሃል ሲ ኣብ ኩናማ፣ ኣብ ገለ፣ ኣብ ገለ ተፈጺሙ፣ ተፈጺሙ በልና ኣይተፈጸመን ኣይበልና። ንሕና ንብል ዘለና ገበናት ኣብ ትግራይ ዝተፈጸመ ኣሎ። ዓበይቲ ገበናት ተፈጸመ ኣሎ። ላኪን ንሕና ኤርትራውያን ስደተኛታት ኣለዉ ኣብ ማይ ዓይኒ፣ ኣብ ዓዲ ሓሪሽ፣ ኣብ ሕጻጽ፣ ኣብ እንታይ ሽማ ሸመልባ፣ መዓት ገበናት ተፈጺሙ ኣብ ርእሲኦም፣ ኣብ ልዕሊኦም። እዚኦም ኣካል ናይቲ ጎነጽ እዮም። ስለዚ እንታይ ኢና ንብል ዘለና ንሕና? ኣህጉራዊ ትካል ኣቢሉ እቲ ገበን ዝስከም ይስከም ሽዑ። ግን ንሕና ሎሚ ጀኖሳይድ ተፈጺሙ እዩ፣ ናይ ጽንተት ናይ እንታይ ዝበሃል ትግርኛ፣ እወ፣ ዓሌት ዝብል፣ ንዘመናት ከብለካ እዩ። ብቐዳማይ ንዕልል ነርና፣ ንዛረብ ነርና ሲ፣ ኖ፣ ጀርመን መዓስ ህዝቢ ጀርመን ተሰኪሙ። ህዝቢ ጀርመን ቀረጽ ዝኸፍል ተኸፊልዎ እምበር ኣብ ልዕሊ ይሁድ ተገብረ። ምሽ ኣብዚ ዓዲ ኣለኹም ንዓመታት ዝኸፍል ነይሩ ጀርመን፣ እንታይ ይበሃል፣ ካሕሳ እያ። ስለዚ ዓበይቲ ገበናት ተፈጸመ ኣሎ። ክሳብ ጀኖሳይድ፣ ክሳብ ጽንተት ዓሌት ይበጽሕ እንተኾይኑ ይበሉ፣ ሽዑ ጥራሕ ስርዓት ኣይኮነን፣ ህዝቢ ኤርትራ እውን ክስከሞ እዩ። ምኽንያቱ ሞራል ብፍላይ ሓላፍነት ኣለና ንሕና። ስለዚ ንሕና ግን ንኽሕዶ የለና፣ ሕጂ ኣይተገብረን ንብል የለና። ኣብ ተጋሩ ከም ተጋሩ መጠን ኣብ ልዕሊኦም ዝተፈጸመ ኣይንቕበሎ፣ እሱ ይንቕበል። ኣብ ልዕሊ ኤርትራዊ ስደተኛታት ኣይንቕበል፣ ኣብ ልዕሊ ዓፋር ተኻየደ ኣይንቕበል። ኣብ ኤርትራ ከምኡ ፈጺሙ ናና ሆምወርክ እዩ ነዚ ጉዳይ እዚ ከነቃልዖ። ኣብነት ይጠቕሰልኩም ነይረ። ኣብ ጅዖት ተፈጸመ። ንዓይ ክራይም ፖለቲካዊ ገበን እዩ። ግን ንሳቶም ሓደ ዓሌት ስለ ዝኾኑ ኣይኮነን ከምኡ ገይሮም። ምኽንያቱ እቲ ሰራዊት ዝመርሕ ነበረ ከምቲ ናቶም ቋንቋ ዝዛረብ እዩ ነይሩ። እቶም ኣብኡ ዝነበሩ ሰራዊት። ብኸምዚ እንተሪእና ፖለቲካሊ ግን እቲ ስርዓት ዝስከሞ ገበናት ኣብ ልዕሊ ህዝብና እዩ ማለት እዩ እቲ ነገር። ስለዚ ንኽሕዶ የለና እዩ መንግስቲ እቲ ጉዳይ። ኣብ ትግራይ ተፈጥረ ገና ዘይተዘረበሉ ነገራት ብዙሕ ነገር ኣሎ። እቲ ዓንተይ ጎዳጉዲ ዝበሃል ነበረ። ባይ ዘ ወይ ኣነ ኢንፎርሜሽን ኣለኒ፣ ክጻረ ዝግብኦ ኣብ ዝሓቱና ግዜ እቶም ነዚ ዘጻቡ ዘቕርብዎ ጉዳያት ክህሉ እዩ። ግን እዞም ዓበይቲ መራሕቲ ናይ ትግራይ ምስ ተተሓዙ ብሰላም ሒዞሞም እዮም ከም ዝቐተልዎም። እቶም ሰለስተ ይኹኑ ዋላ እቶም ገሊኦም እውን ዋላ ኣብ ኤርትራ ወሲዶም መርመራ ኣካይዶም እዮም ዳሕራይ ኣረኪቦሞም ዝብል ሓበሬታታት ኣሎ፣ ጸብጻባት ኣሎ። ስለዚ እዚ ኩሉ ተፈጸመ ገበን ንሕና ካብ ሰብኣውነትን ካብ ሕልናን ተበጊስና ኣሎ ንብሎ ኣይኮነን። ግን ከኣ ከምቲ ሰብ ዝብልዎ ዘሎ ብምሉእ ተቐበሉ፣ ጀኖሳይድ ተፈጺሙ ኢልካ ከማን እዚ መን እዩ ዝውስን? ኣብ ናይ ሩዋንዳ ክንደይ ዓመታት ወሲዱ ነዚ ጉዳይ ከጻርዮ። ስለዚ እዛ ጉዳይ እዚኣ ብኸምዚ ኢና ንሪኣ። ኣሉ ኣይተገብረን፣ ኖ፣ 100 ኣብ 100 ተገይሩ ዘይኮነ፣ ህዝቢ ከም ዝሃለቐ ግን እዚ ዓለም ብምሉኡ ዝፈልጦ ጉዳይ ስለ ዝኾነ፣ ኣብኡ ንሕና ሰራዊት ናይ ኤርትራ ድዩ፣ ሰራዊት ናይ ህወሓት ድዩ፣ እዚ ናይ TDF ዝበሃል ድዩ፣ እቲ ፌደራል መንግስቲ ድዩ፣ እዞም ናይ ፋኖ ድዮም፣ ኩሎም ኣብኡ ኣብዚ ኣካል ዝነበሩ ዝስከምዎ ነገራት ክህልዎም እዩ ማለት እዩ። ንሕና ከም ኤርትራውያን ብዛዕባ ኤርትራ ንዛረብ ስለ ዘለና፣ ኤርትራ ኣብኡ ዝፈጸሞ ገበን ከኣ ብውሕዱ ብሞራሊ ንሕና ሓላፍነት እውን ኣለና ክብል የድሊ። እቲ ካልእ፣ እቲ ዝምድና ከም ዝገለጽካዮ ከኣ ተስፋ ዝህብ እዩ። መንግስት ኣብ በቦታ ዘለና ንድፋእ ኣሎ ንሕና። ምኽንያቱ ብጀካ ሓቢርካ ምስራሕ ተፈቲኑ እዩ። ነናትካ ኣነ ዓቢ፣ ንስኻ ትንእስ፣ ንስኻ ተብል ገለገለ ዝብል ኣይውዕል ኣይሕደር እዩ ዝኸድና። ሕጂ ብውሕዱ ንሕና እንታይ ኢና? ዋላ ነቲ ስርዓት ከነውድቖ እንተዘይክኢልና፣ ብውሕዱ ሰጢምና ንኸይድ ኣለና ብሓባር። ዝኾነ ለውጢ ኣብ ኤርትራ ክመጽእ ከሎ፣ ሓድነትና ዓቂብና ንኸይድ ኣለና። እዚ በበይንኻ ምጉያይ ዘምጽኦ ጸገም ኣብ ምሉእ ኣፍሪቃ ርኢና ኢና። እዚ ስርዓት እዚ ሃበሽ ምስ ወደቐ ኣብ መን ሽሙ እዚ ሲያድ በሪ፣ ሲያድ በሪ ምስ ሞይቱ ከይዱ ካብ 81 ገለባ ክሳብ ሕጂ 30 ዓመት ገለ ኮይኑ፣ ሕጂ እዘን ዝሓለፋ 10 ዓመታት ቁሩብ ተስፋ ዝህብ ግን ፑንትላንድ በይኑ፣ ሶማሊላንድ በይኑ፣ በዓል ኩስማዮ፣ እዚ ገና ብዙሕ ስራሕ ይጽበዮም ኣሎ ሶማላውያን። ስለዚ ንሕና እውን ናይ መላእኽቲ ሕብረተሰብ ኣይኮናን። ነናና ስምዒታት፣ ነናና ድሕረ ባይታታት፣ ነናና ተመክሮ ስለ ዘለና፣ ከምዚ ኢልካ ሓቢርካ ሰጢምካ ምጽናሕ ንገዛእ ርእሱ ገለ ካብ ሽግራትና ፈቲሕና ክጸንሕ እዩ። ኣብዚ ሕጂ ዘሎ መድረኽ ናይ ቃልሲ ናይ ዴሞክራሲያዊ ለውጢ ንረዳዳእ፣ ኣብ መሰጋገሪ መድረኽ ከመይ ጌርና ከዓ ቅዋማዊ ስርዓት ኣብ ኤርትራ ነቕውም፣ እዚኣተን ንረዳዳእ ኣለና። ኣብዚ ሰረት እዚ ብዙሕ ክስታይ ነዊሕ ከይድና ኣለና። ቁሩብ ኣብቲ ኣወኻኽላ ዶ ከመይ ይኹን፣ ምክንያቱ ንሕና ኤርትራዊ ሃገራዊ ባይቶ 21 ፖለቲካዊ ሓይልታት፣ ከምኡ ሲቪካዊ ማሕበራት፣ ሓሙሽተ ሽዱሽተ ዝኾኑ ወከልቲ ናይ ማሕበረ ኮማት ዘለዎ ኣካል እዩ። እቲ ካልእ ከዓ ንፅል ውድባት እዩ። ስለዚ ንዑ ባና እተው ይኮነን፣ ግን እዚ ከዓ ኣብ ግምት ክውሰድ ኣለዎ። ግን ኣብ መስርሕ ንሪኦ ዘለና እዩ። እቲ ናይ ይኣክል እውን ኣብ 11 ሃገራት ከም ስርርዕ ኣሎ። ወፃኢ ካብኡ ኩሉ እዚ ኩሉ GI ዶም ዝበሃሉ ካልኦት ምንቅስቃሳት ከማን እዚኣቶም ኩሉ ንድህስሶ ንሪኦ ኣለና። ሰራሕተን ዳርጋ መዓልቲ መዓልቲ ብኣኼባታት ኢና ዘለና። ተስፋ ዝህብ እዩ፣ ግን ነተባብዓዮ፣ ነድፍኣዮ እዚ ጉዳይ ክብል ይደሊ። እተን ኩለን ነጥብታት ተስፋ ገብር መሊሰየን። መንግስት እቲ ጉዳይ ክኣቱ። ኣነ እንታይ እየ ዝብል መስለኩም? እዚ ጉዳይ፣ እዚ ኣኼባ እዚ ኣኪብና ዘሎ ናይ ኤርትራውያን ኣኼባ እዩ። ጉዳይና ብዛዕባ ኤርትራ ጥራይ ኢና ንዛረብ። ተጋሩ ዝገበርዎ ናቶም ጉዳይ ስለ ዝኾነ ጥራይ እዮም ብናቶም ዝዛረቡ ዘለዉ። ሜድያ ብምሉኡ ተዋሒጡ እዩ ብናይ ተጋሩ ጉዳዮም ከዓ ስለ ዝኾነ፣ ኣነ እቲ ናቶም ዝገብርዎ ዘለዉ ቃልሲ፣ እቲ ካልእ ኩሉ ተገሊጹ እዩ። እቲ ናቶም ዝገብርዎ ቃልሲ የቕንኣኒ እዩ፣ ከምኡ ስለ ዘይገበርና። በዛ ጥራይ ክገልጻ፣ ብኻልእ ክገልጻ ዝኽእል የብለይን። የቕንኣኒ እዩ። እቲ ጉዳይ ኤርትራውያን ግን ብጉዳይና ባዕልና ጥራይ ኢና ክንገብሮ ንኽእል። እቲ ካልእ መግለጺ ገሊጽካዮ ስለ ዝኾንካ ማለት እዩ። ምትሕብባር ድዩ፣ ሓገዝ ድዩ፣ እዚ ንክገብሩልና ዋላ ሓደ ዝጸልኦ ዋላ ሓደ የለን። ቅድሚ ሕጂ ንሰውራ ኤርትራ ብኸምኡ እዩ ኸይዱ። እቲ ጉዳይና ግን ኩሉ ግዜ ንሕና ባዕልና ሒዝናዮ ባዕልና ክንኸይድ ኣለና። ካልኣይ፣ ዝኾነ ይኹን ውሳነታት ንሕና ተቃወምቲ ወከልቲ ህዝቢ ኤርትራ ክንኸውን ኣይንኽእልና፣ ኣይበቃዕናን ኣይበጻሕናን እንተልና ወከልቲ ንክንኸውን ግን ብግደ ሓቂ እንድሕር ኮይኑ ንሕና ኤርትራውያን ደለይቲ ፍትሒ እውን ወይ ተቃወምቲ ሓድነትና መጀመርያ ከነረጋግጽ ክንኽእል ኣለና። ሽዑ ኢና ኣብቲ ገምጋም ናይ ወከልቲ ናይ ኤርትራውያን ህዝቢ ሓዊስና ኢና፣ ህዝቢ ምሳና ቀሪቡ ኣለና፣ ብውክልና ናይ ኤርትራ ክንዛረብ ንኽእል እሞ ብሳልሳይ ደረጃ ምስ ዝኾነ ይኹን ምስ ጎረባብትና ይኹን ምስ ፓርትታት ይኹን ምስ ምንቅስቃሳት ይኹን ክንዘራረብ እንድሕር ኮይንና ንሕና ሓድነትና ኣረጋጊጽና ደልዲልና ክንዛረብ እንከለና እዩ ሚዛን ዘለና። ሓደ ውድብ ንበይኑ፣ ሓደ ጭንጋር ንበይኑ ኮይኑ ክዛረብ እንከሎ ግን መን ከም ምዃኑ ከማን ዝሰምዖ የለን፣ መልሲ ከማን ዝህቦ የለን። ብኻልኣይ ደረጃ ንሓድነትና ከረጋግጸልና ዝኽእል፣ ኣነ ሓንቲ ክዛረብ እንድሕር ኮይነ፣ ብጉዳይ ኤርትራ ጥራይ እንድሕር ተዛሪብና ኢና ሓድነትና ከነረጋግጽ ንኽእል። ብጉዳይ ተጋሩ፣ ብጉዳይ ካልእ እንዳልዓልና ክንዛረብ እንድሕር ኮይንና ግን ሓድነትና ከነረጋግጽ ኣይንኽእልን ኢና። ጉዳይ ብኤርትራውነትና ጥራይ እንድሕር ተዛሪብና ኢና ሓድነት ናይ ኤርትራውያን ክረጋገጽ ዝኽእል። ሽዑ ኢና ስትራተጂና ዋላ እቲ ምስ ጎረባብትና ድዩ ምስ ካልእ ዝበሃል ዘሎ ክንሕንጽጽን ክንእምትን ንኽእል። ሽዑ ከዓ ኣብ ወረቐት ዝቕመጥ ስምምዓትን ውዕላትን ክንኣቱ ንኽእል። ወደሓንኩም። ኦኬ፣ ኣነ ዳነ ክምልስ ኢና ሕራይ። ምኽንያቱ ርእይቶ እዩ እቲ ዘቕረቦ። በስ ሓንቲ ኣገዳሲት ነጥቢ ኣላ። ሓንቲ በይና ትነብር ሃገር ኣይኮነትን ኤርትራ የማነ ደሴት። ምኽንያቱ ባዕላዊ፣ በዓል ቤታውን ወድዓውን ክትብል ከለኻ ከባቢና ዘሎ ፖለቲካ፣ ኣብ ከባቢና ዘሎ ምዕባሌታት ስለ ዝጸልወካ፣ ኣመላኽታና ኣብዚ ጉዳይ እዚ እንታይ ኢልካ ክትዛረብ ኣገዳስነት ኣለዎ። ሕጂ ግን እቲ ቀንዲ ዘድልየና ነቲ ሒዝናዮ ዘለና ሃገራዊ ዕላማ ኦኬ፣ ተወዲእኩም ቀጽል። ነቲ ሒዝናዮ ዘለና ዕላማ ካብቲ መስመሩ ዘይኣሊ እንተዘይኮይኑ፣ ማለት፣ ከምኡ ማለትካ እውን ኣይመስለንን፣ ግን ዝያዳ ኣብቲ ሃገራዊ ጥቕምታት ረብሓታት ሓደ ውሽጣዊ ጉዳይ ኣሎ፣ ከባቢያዊ፣ ኣህጉራዊ፣ እዚ ኩሉ ኣብ ግምት ወሲድካ ኢኻ ፖሊሲታት ትሕንፅፅ ኩሉ ግዜ። ስለዚ ንሕና ኣብቲ ከባቢ ሃገራት ዲፕሎማሲያዊ ምንቅስቃስ ገለ ክንገብር ከለና፣ መመራንዶም ክንፅሕፍ ከለና፣ ናብቲ ምሸት ምሸት ናብ ኩሉ ሃገራት ንፅሕፎ ዘለና ዓብዪ ኣገዳስነት ኣለዎ ኣብቲ ዲፕሎማሲያዊ ምንቅስቃስ። ብፍላይ ድማ ምስ ጎረባብትኻ ክህልወካ ዝኽእል ናይ ዝምድና ኣመላኽታ ከዓ ወሳንነት ኣለዎ። ስለዚ ዘይቀና ይውለድ እቲ ወለድ እሞ እታ ቅንእኻ እውን ኣነ ምሳኻ ሶሊዳሪቲ ዝገብር ክንድቶም ዝገብርዎ ዘለዉ ደገ ብፍላይ ዘርኣይዎ ክንድኡ ክንከውን ንብቃዕ። ሊኣኑ ንሕና ንሳቶም ናይ 2 ዓመት እዩ እዚ ፀገም ኣጋጢሞም፣ ንሕና 30 ዓመት ወፅዓ ዘለና ህዝቢ ስለ ዝኾንና የብላ። እቲ ካልእ ግን ርእይቶኻ እዩ። ፈት መደኒ ወይ? ኦኬ፣ ብርሃነ? ብርሃነ። ኣብ ሳልሳይ ያሲን። ብመጀመርያ እንኳዕ ደሓን መጻኻ። ድሕሪ ነዊሕ ግዜ ከምዚ ምግባርካ ከነመስግነካ ንፈቱ። ብዛዕባ ሃገርናን ኩነታትናን ከዓ ከመይ ጌርና ክንመዝን ከም ዘለና ማለት እዩ። ቀጥታ ናብቲ ሕቶይ ክኣቱ እንድሕር ኮይኑ፣ ብመጀመርታ እዚ ሃገራዊ ባይቶ ዝምድንኡ ምስቲ ኣብቲ ውሽጢ ዘሎ ከመይ ይመስል? እንታይ ከ ዝፀፈዮ ነገራት ኣሎ? ቃልሲ ነዊሕ እዩ ተቓሊሱ። ሓንቲ ነገር ግን ክዝክር ይደሊ። ስዩም ሓረስታይ ዑቕባ ሚካኤል ኣብ 90ታት ዝበሎ፣ ንሕና ምእንቲ መሰል፣ ምእንቲ ናጽነት ተቓሊስና ኢና። እዚ ቃልሲ ግን ተመንጢሉ እዩ። እዚ ተመንጢሉ ዘሎ ከዓኒ ብሓይሊ ተመንዚዑ ጥራሕ እዩ ዝመጽእ ክብል ይዝከረኒ። እዚ ቃልሲ እዚ ነዊሕ ወሲዱ። እዚ ደንበ ተቃውሞ ይኹን ብሓፈሽኡ ባይቶ ዋላ ዘይኣክል ይዕንብብ ኣሎ። ግን እንታይ ኣሎ ደፍረዮ? ሓደ ካልኣይ ኣብዚ ክርኢ ከለኹ እቶም ናይ ቀደም ዝነበሩ ነባራት ብሓንሳብ ንቃለስ ዝነበርና ጥራሕ እየ ዝርኢ ዘለኹ። ውድዕነት ነዚ ይመስል እዩ። ሕጂ እቲ ጀነሬሽን እውን ተቐይሩ እዩ። ዋላ ሓደ መንእሰይ ይርኢ ኣሎ። ዘይሰርሕ ስለ ዘሎ ድዩ? ካልኣይ፣ እዚ ደንበ፣ እዚ ሃገራዊ ባይቶ ጽላል ኣምብሬላ፣ 22 ዝኣክል ውድባት እንተላይ ሲቪካዊ ማሕበር ኣብ ውሽጢ ኣለዋ። ሓደ ሲቪካዊ ማሕበር ምእንቲ መሰሉ ዝቃለስ እዩ፣ ሓደ ፓርቲ ከዓኒ ምእንቲ ስልጣን ዝቃለስ እዩ። እዚ ከመይ ተጣዒሙ ይኸይድ? ከመይ ከተወሃህድዎ? ኣቐድም ኣቢሉ እኳ ተሓቲቱ ጸኒሑ፣ እቲ ዝምድና ብሓፈሻዊ ደንበ ተቃውሞ ኣብ መንጎ ይኣክል፣ ኣብ መንጎ ካልኦት ዘለዋ ፓርታት፣ ኣብ መንጎ እዚ እንታይ እዩ እቲ ክፈላለ ዝኽእል ዘሎ? እዚ ኸ ክጽናዕ ኣይከኣልን እዩ። ስለዚ ንሕና ዕዮ ገዛና ስለ ዘይገበርና ንኢሳያስ ኣፈወርቂ ከምዚ ታሪኽ ኢና ክንብል ጸኒሕና፣ ቅድም ኢና ንፈልጦ። ኣባላት ተጋድሎ ሓርነት ኤርትራ ከለና ኢሳያስ ኣፈወርቂ እንታይ ምዃኑስ ዘይፈልጥ ሰብ የለን። ነዚ ግን ክንቃወሞ ኣይከኣልናን። ብኻልእ እንታይ እዩ እቲ ዕላማ ንሕና ደፍርሓና ዘሎ? እንድሕር ንኽእል ኮይና ደገፍ ኣይንደልን ኢና። ኣብቲ ዝሓለፈ እኮ እቲ ክትጠቕሶ ዝጸናሕካ ኣብ ውሽጢ ናይ ኢትዮጵያ ዝነበራ ፓርትታት ኣቲኻ ነተን ፓርትታት ኣካል ናይቲ ቃልሲ ክትገብረን ሓይሊ ስለ ዘይብልካ እሞ ነቲ ሓይሊ ኣኪብካ ነቲ ጸላኢ ከመይ ጌርካ ክተውድቖ ከም ዘለካ ዝእንፍት መገዲ እዩ ነይሩ። ሕጂ ኸ እንተ ደኣ ሓይሊ ዘይብልካ ኮንካ ሓይልኻ ንኽትድልብ ሓይሊ ወይ ወሰኽ ኣየድልየካን እዩ፣ ኣየድልየናን እዩ ዝበሃል ኣብ ቃልሲ ኣሎ ድዩ? እቲ ርኽክብ እንታይ ዓይነት ርኽክብ እዩ? ንሕና ትግራይ ይኹን ኢትዮጵያ፣ ኤርትራ ነብሰን ዝኸኣላ ሃገራት እየን። እዘን ሃገራት እዚኣተን ግን ዝምድና ክገብራ ዘይክእላሉ ምኽንያት የለን። ሶ ሕጂ እንታይ ድብል ዘለኹ? ናይ ኤርትራ እዚአን ክልቲአን ነብሰን ዝኸኣላ ሃገራት እየን። እዘን ነብሰን ዝኸኣላ ሃገራት ከዓ ከመይ ገይረን እየን ዝምድና ዝፈጥራ? ነቲ ዝመፅእ ዘሎ እዩ ዝምልከት። ሕጂ እንታይ ኣየድልየናን እዩ ሓገዝ። ስለምንታይ ዳ ኣብቲ ቀደም መድልየና ነይሩ? ሕጂ ስለምንታይ ደየድሊ? ሕጂ እቲ ናትና ክትዕወቶ ትኽእል ፖለቲካዊ ፖተንሻል። ኖ፣ ንሕና እንታይ ኢና ንብል ዘለና? ሓፈሻዊ። ሕጂ ንሕና ምእንቲ ሃገር እንተ ደኣ ንዛረብ ኣሊና ኮይንና፣ ኩላህና በቲ ሃገር ጥራሕ ክንሓስብ ኣለና። ኣብ ውሽጢ ፖለቲካዊ ሃውለለ ክንኣቱ እንድሕር ኮይንና ግን፣ 30 ዓመት ተቓሊስና ኢና፣ ሕጂ እውን ክንቃለስ ኢና። ስለዚ እዚ ደንበ እዚ፣ እዚ ጽላል እዚ ከመይ ገይሩ እዩ ኣወሃሂዱ መንእሰያት ጠርኒፉ ንቕድሚት ክስጉም ንኽእል ኣንፈት እንተትበኒ ጽቡቕ ነይሩ። የቐንየለይ። ሕጂ ሓንሳብ መንእሰይ ኮይኑ ተሰሚዕካ ማልያ ገለ ተወፂኡ ኣብቲ ቁሪ፣ ሽዑ ጉንፋን ተሒዝኒ። ንመን ይኸስስ? ነቲ ወይዘሮ ዋላ ነብሰይ? ጎልፎ ገይረ፣ ጃኬት ገይረ ዘይወፅእ። ዝኾነ ሓይሊ ክሕግዘካ ከሎ ሰሚራ ናቱ ኣጀንዳ፣ ናቱ ራእያታት ኣለዎ። እቲ ሽግር ግን ንስኻ ኢኻ ከመይ ጌርካ ተብለሉ። ብዙሕ ጸጋታት ነይሩ። ንኣብነት ሓይልታት ነይሩና፣ ንሕና ወታደራዊ ዓቕምታት ነይሩና፣ ባጀት ነይሩ፣ ብዙሓት ውድባት። ነዚ ኩሉ ተጠቒምና ንምንታይ ሃገራዊ ቃልስና ከነደንፍዕ ኣይከኣልናን? ንሳቶም ናቶም ኣጀንዳ ኣሎ፣ ናቶም ኣገባብ ጉድለት ኣሎ፣ ገለ ዶ ገለ ንበሎ። ብዙሕ መዚንና ኢና፣ ምስኦም ተዘራሪብና ኢና። ኣብ 2000 ክንደይ እዩ ዝገበርናዮ ጉባኤ ነቒፍናዮም፣ ባይዘወይ ብኣዋጅ መልክዕ ንዕኦም። ግን እቲ ዝያዳ ሓላፍነት ዝስከም ሰሚራ ንሕና ኢና እቶም ዋናታት። ንሕና ኢና ባዕልና ኢና እከለ ውድብ ከምዚ፣ እከለ ውድብ ከምዚ፣ እከለ እንዳበልና፣ ጥቆማ ድዩ ዝበሃል ንብሎ። ሕጂ ኣነ ንወይዘር ናይ ሽወደን ኣይከስስን እየ። ነቲ ነጋሽ ማልያ ገይሩ ዋላ ሾርት ገይሩ ዝወፀ፣ ሽዑ ጉንፋን ዝሓመመ ዋላ ኣዝማ ዝሓዘቶ። ስለዚ ኣብ ፖለቲካዊ ስራሕ ኩለን ሃገራት ቅድሚ ሕጂ ክሕግዛና ከለዋ፣ ዋላ ኣብቲ ግዜ ብረታዊ ቃልሲ ነናተን ኣጀንዳ ኣለዎ። ነናተን ናይ እንታይ ዝበሃል፣ ሓንሳብ ፈላሊኻ ግዛእ ንብሎ፣ ንሓደ የቕርቡ፣ ንሓደ የርሕቁ፣ ንሓደ የብሉ እዮም። ላኪን በዓል ቤታዊ ጸገማትና ክንፍትሽ ክንክእል ኣለና። ንሕና ናህና ሕጂ ከማን እንተኾነ፣ ኣነ ኢለኩም እየ፣ ምስ ገለ ዓበይቲ መራሕቲ ኮፍ ኢልካ ትዛረብ ከለኻ፣ ክትብል ከለኻ፣ እቲ ዓበይቲ መትከላት ኣብኡ እዮም ዝዛረቡኻ። ሕጂ እንታይ ኢኻ ትገብር? ኣብዚ ንፈራረም ትብሎ፣ ምሽ? ካብኡ ወጻኢ ከብል ዝደሊ ግን ብዘይካኹም ዝኸውን የለን። ኣታ ገለ መለ እዞም ሓሜት ዝገብርዎ መርዓታት ኣብ ገለ መጺኦም ዝገብርዎ ሻሉ ኣንቱም ገለ ወይ እቲ ሰብኣይ እምኒ ደርቢ ይፈልጥ እቲ ዋና ገዛ ኣንቱም ጅግና ኣንቱም ሓቱም ገለ ገለ ኢሎም ይንእድዎ ሸ ገለ ይህቦ ይኸይድ። ከምኡ ብዙሓት ኢና። ንሕና ከምኡ ኣይንገብርን። ከምኡ ብዕሊ ኸኣ የሎን። ብዕሊ ኣብ ተግባር ግን ንሕና ከማን ናህና ስምዒታት ኣለና ድዩ? ኣብቲ ውድባትና ክንዛረብ ከለና ንብሎ፣ ንመዝኖ፣ ብዛዕባ ጎረባብትና፣ ብዛዕባ ገለ ንብሎ ኣሎ። ንኣብነት ገለ ሓደ ብዛዕባ ሱዳን ክኸውን ከሎ ምናልባት ኣብ ዲቴልስ ክኣቱ ይደሊ። ብዛዕባ ኢትዮጵያ ክኸውን ከሎ ስኽፍ ይብል፣ ከምዚ ካልእ ከይመጻካ። እቲ ጎረቤት እዩ፣ እዚ ጎረቤት እዩ። እዚ ባዕዲ እንታይ ማለት እዩ? ኣጅነቢ እኮ፣ ሃዳ ኣጅነቢ እንታይ ሽሙ? ስለዚ እቲ ተመክሮና ንመሃረሉ እቲ ጉድለታት ነበረ። ንዕኦም እውን ከምዚ ኢልና ንግለጸሎም። ቅስንቲ ትግራይ፣ ቅስንቲ ኢትዮጵያ ምስ ቅስንቲ ኤርትራ ተዛመደ እዩ። ኣብ ውሽጣዊ ጉዳይ ናህና ኣይትእተው ኣብቲ ዲቴይልስ። ኣብ ኤርትራ ፍትሒ ኩሉ ሓግዙና፣ ተደጋገፉና። ንሕና እውን ኣብ ውሽጥኹም ሰላም፣ ቅሳነት ክርከብ ከኣ ዘለና ዓቕሚ ምኽሪ ከኣ ንህበኩም። ኣብ መንጎ ዝምድና መንጎ እዛ ኣህዛብ እዚ ኣብ ሰረት ናይ ምትሕብባርን ምትሕግጋዝን፣ ሕድሕድ ምክብባርን ይኹን ኢልና ነብል ኢና። እቶም ኣብ ዩቱብ ትብልዮም ዘለኹ፣ እቶም መብዛሕትኦም ዝዛረቡ ወሰነ ህግደፍ በዓል ስረ ዝብሉ ነበሩ እዮም። ባይ ዘ ወይ፣ ንሕና ክንጭብጨብ ሰባት ክቕተሉ ከለዉ፣ ሕጂ መጺኻ ብዛዕባ ካልእ ምዝራብ ዘይነበረካ ኣይተምጽእን ኢኻ። ዘይነበረካ ኣይተምጽእን ኢኻ። ሃገራውነት ባይ ዘ ወይ ገዛኻ ኢኻ ትኸስቦ። ምሽ ኣብ ፖለቲካዊ ምልመላ ስለ ዘበልካ ኢኻ። ሃገራውነት ኣብ ገዛ እዩ። እስካ ሓሊማት ስኽን ወዲ ዓብደላ ጽቡቅ ጌርኩም። ኤርትራ እንታይ ማለት እያ? ኤርትራ ነጋሽ ሓውኺ፣ ቶማስ ሓወቦኺ፣ ቶማስ ሓወቦኺ ኢልኩም ተዕቢኹማ፣ ከምኡ ትዓቢ እያ። ኖ፣ ኖ፣ ኒዮ በሎ ነጋሽ ዘመድካ እዚ ግን ኒዮ በሎ ደሓን በስ እንታይ ንገብር እዛ ሕማቕ ኤርትራ ራኺባትና ትብሎም እንተኾይንኩም፣ ኣብ ቅድሚ ሰብ ሽዑ ሃገራውያን ክትኮኑ እንተፈቲንኩም እንታይ ትኸውን ንሳ? እዚኦም ወይ እሶም ሓሰውቲ እዮም ወይ እንተ ደኣ ከመይ ገይሩ ዓሚ ቶማስ ደኣ ዒድ መብሩክ ኢሉ ቦቕሽሽ ይብልኒ ትብል ማለት እዩ። ስለዚ በጃኹም፣ ንሕና፣ ኩሉ እቲ ዝበልናዮ ናህና ሚዛናት እዩ። እንካን ሃባን ስለ ዝኾነ፣ እቲ እንታይ እዩ እቲ ባህታ ዝበሎ ኣብቲ ሜድያ ዝበሃል ሲ ኣብኡ ኣይነትኩር፣ ኣብቲ ዕላዊ መርገጻት ዝያዳ ኣብኡ ነብል፣ ንዕኡ ንስራሓሉ። በቲ በቲ ዝበሃል ክህሉ ስለ ዝኽእል። ኣብ መደምደምታ ዝኸበርኩም ብጾት፣ መቸም ኣብ መንጎ ሓንሳብ ዋዛ ምስ ቁም ነገር ገለ ኣሎ፣ ግን እታ መልእኽቲ ከሕልፋ ዝደለኹ ሎሚ፣ ንሕና ኤርትራውያን ጥቕምና ሓደ፣ ባህግና ሓደ፣ ንደልያ ከነቑሞ ንደሊ ስርዓት ፍትሓዊ፣ ንኹሉ ብማዕረ ዝርኢ፣ ምዕሩይ ዝኾነ፣ ስደተኛታት ኤርትራውያን ናብ ዓዶም ዝመልስ፣ መሬት ናብ ወናታት ዝመልስ፣ ስልጣን ናይ ህዝቢ ስለ ዝኾነ ናብ ህዝቢ ዝመልስ፣ ነዚ ኢና ንቃለስ ዘለና። ነዊሕ ዓመታት ተቓለሱ ብዙሓት ኣብዚ ኣለዉ። እዚ ድኹም ኣተሃላልዋና ፈጺሙ ድንግርግር ከእትወና የብሉን። ምኽንያቱ እቲ ዝመጽእ ዘሎ ጀነሬሽን እንህቦ ነመሓላልፎ ጽኑዓት ነይሮም ኣብ መትከላቶም ክብለና እዩ። ጽባሕ ንግሆ ዘይንሓፍረሉ ታሪክ ገዲፍና ንኺድ። ብጾትና ብዙሓት ብሉጻት ብጾትና ሎሚ ምሳና የለዉ። ብጽቡቕ ንዝክሮም። ግን ኣብዛ ኤርትራውያን ክንደይ ድዮም ዝሞቱ? መዓልቲ መዓልቲ መዓት እዮም ዝሞቱ። መን ይዝክሮም? ሰብ ታሪክ ይዝክር። ንሕና ሓጂ ሙሳ መሓመድ ኑር ንምንታይ ንዝክሮ? እምቢ ኢልዎ። ወዲ 90 ኣቡነ ፓትርያርክ፣ ኣቡነ ኣንቶንዮስ። መቃርዮስ። ኣንቶንዮስ። ኣንቶንዮስ። እንታይ ኢሎም? ቀሊል ነገር እኳ ምስ ስርዓት ምሽ መፂኡ፣ ካበይ መስመፅ፣ ካብ እስራኤል መስቀል ተሳሊሙ ከይዱ፣ ብኣ ዝቐፀሉ፣ "እስኻ ወድና ኢኻ፣ እስኻ ገለ" ምበልዎ። ግን ኖ ኢሎሞ። ኖ ስለ ዝበሉ፣ ክንደይ እዮም ዝሞቱ ዘለዉ? ክሳብ ሕጂ ብሓንሳብ፣ ነዚኦም ክልተ ከም ኣርማ ገይሮም ምስ ናይ ዓዋተ እቲ ህዝቢ ሰላማዊ ሰልፊ ክወፅእ ከሎ ሓበን ኣይኮነን ንዓና ከም ኤርትራውያን? ስለዚ እባይ ነጋሽ ብጣዕሚ ጥዑይ ነይሩ። ኣብታ መትከሉ ከይቀየረ ሞይቱ። መንግስቲ ሰማይ የዋርሶ፣ ረቢ ይርሓመሉ፣ እንሻላ ንጀና ይበሎ። እንታይ ትገብሩሉ ኢኹም ካልእ? እንታይ ትገብሩሉ ኢኹም? ብጀካ ብጽቡቕ ክንጥቀስ ካብዚኣ ትዓቢ ነገር የላን። ታሪኽና ኣይንበልሎ፣ ታሪኽና ኣይነባላሽን። ኣነ እንተደኺመ ገዛይ ኮፍ፣ ያ ጀማ፣ ጻዕዳ መገዲ ገበይ ጻዕዳ ይግበረልኩም፣ ካላስ ኪድዋ። ኣነ ግን ኣይከኣልኩን፣ እዚኣ ክእለተይ ክብል ስለ ዝኽእል። ስለዚ፣ ንዓኹም ለባማት ተቓለስቲ እየ ዝዛረብ ዘለኹ። እዚ ግን ከዘኻኽር ኣለኒ፣ ሓላፍነት እቲ ቦታ ዘለኹዎ ስለ ዝኾነ። ብግዝያዊ ድኻማትና ኣብ ዘየድሊ ፕሮግራማት ኣይንእቶ። ንሕና ሎሚ ድኹም፣ ጽባሕ ትሕይል ትኽእል ኢኻ። ነጥቢ ሓያልነትካ ግን ኣብቲ ድኹም ከለኻ ኣሎ ኣብ ውሽጥኻ። ንዕኡ ምድህሳስ እዩ ዘበለ። ስለዚ እዞም ኩላኩም ኣብ ዘለኹም፣ ኣብ ውድባት ኣለዉ፣ ኣብ ናይ ይኣክል ምንቅስቓስ፣ ኣብ ሲቪካዊ ማሕበራት ዘለኹም፣ ኣብቲ ናብቲ ዘየለኹ፣ ቶማስ ኣሎ፣ እንዳተሓባበርኩም፣ ኣብዚ ብጾት ኣለዉ፣ እዚ ናይ ኤርትራዊ ሃገራዊ ባይቶ፣ እጃምኩም ኣበርክቱ። ስርዓት ጥራሕ ብጸሎት ኣይወድቕን እዩ። ብጸሎት ጥራሕ ኣይወድቕን እዩ እሞ፣ ብፍላይ እዘን ዋዕሮታት ደቂ ኣንስትዮ እጃምክን ኣበርክታ ግበራ። ሕጂ ደሓን እቲ ቁጽሪ ንሪኦ ኣለና፣ ምስቲ ዋሕድና፣ ደሓን፣ ላኪን፣ እዚ ቀጻሊ ደያሚ ቃልሲ እዩ። ናይ ወሉድ ወለዶ ቃልስታት እዩ። ስለዚ ኤርትራ ዘለኣለም ክትነብር እያ እንሻላ። ዝኾነ ጉድለታት ተበለ ናይ ነጋሽ እዩ። እቲ ጸጽቡቑ ኸዓ ናይ ኤርትራዊ ሃገራዊ ባይቶ ዘቕረብኩ። Thank you.